ጉዳይና ወይ ድማ ታሽምና ክንጅምር ኢና። ናይ ሎሚ ኣርእስትና ወይ ሒዝዎ ቀሪቡ ኣብ ኤርትራ ህንጸት ዴሞክራሲ ኣብ ኤርትራ ዝብል እዩ። ቅድሚኡ ግን እቲ ከምቲ ዓንተወይ ዝበልክዎ ኣብ ነፍሲ ወከፍ ሰለስተ ሰሙን ኣብ ርእሲ እቲ ሰሙን ሰሙን እነካይዶ ምስዮት ኩሉ ግዜ ኣብ ሰለስተ ሰሙን ብቐጻሊ ቀጻሊ ኣስተምህሮ ክህልወና እዩ። ስለዚ ኣብዚኣ ኣቲኹም ዘለኹም ኩልኹም ከም ምንታይ ወሲድኩም ንኻልኦት ብጾት እውን ወይ ድማ ኣሕዋት ክትሕብሩ ተስፋ ንብር። ቀጺለ ነዚ ናይ ሎሚ ምሸት እትመርሖ ክብርቲ ሓፍትና ቢተውያ፣ ከምኡ እውን ምናልባት እቲ ናይ ተሻሞ ሩም ብቐጥታ ክሰምዕዎ ክኽእሉ እዮም ተሓቲቶም ኣለዉ። ተስፋ ገብር ክሳተፉ። ብዝተረፈ ሓው ኢምህድር ኢድካ ሓፍ ኣብል እሞ፣ ሓው ኢምህድር ተስፋ ኣለም ኣርኣያ እዩ። ብቐጥታ እኳ ንሱ ባዕሉ ስሙ ከላልየና እዩ። ሒዝዎ ዝመጽእ ዘሎ ኣርእስቲ ድማ እዚ ህንጸት ዴሞክራሲ ኣብ ኤርትራ ብዝብል እዩ። እቲ ኣውራ ህንጸት ናይ ዴሞክራሲ ኣብ ኤርትራ ጥራሕ ዘይኮነስ ኣባና ኣብ ውሽጥና ከም ሰብ፣ ከም ደቂ ሰባት ዴሞክራሲያውነት ክንገብራ እንተዘይክእልና ነፍስና፣ ሃገርና እውን ዴሞክራሲ ክትከውን ስለ ዘይትኽእል፣ እዚ ዓብይን መሃርን ጠቓምን ዝኾነ ኣስተምህሮ ክንረብሓሉ ኣሎና ይብል። ማይክ ንሓፍትና ቢተው፣ ድሕሪ ሓፍትና ቢተው ቀጺሉ ሓው እምህድር 2015 ብቐጥታ ኣብቲ መደርኡ ወይ ኣስተምህርኡ ክኣቱ እዩ ማለት እዩ። ክብርቲ ሓፍቲ ቢተው፣ እንተለኹ ሰማዕክኒ ሓደ ሓደ ኢድካ ሓፍ ኣብሊ። ማይክ ትረክብ እያ። ክብርቲ ሓፍቲ ቢተው ኣለኹ ዶ? ሓደ ሓደ ቢተው የለን ድያ? ስማዕ ዘለኹ ኣነ? ኦኬ፣ ቢተው እንተለኺ ኦኬ፣ ክሳብ ሕራይ እምበኣር፣ ደሓን። እዚ፣ ኦኬ፣ ኣትያ ክትወጽእ እያ። ምእታው ከሊኣታ ኣላ መስለኒ። ሶሪ፣ ሓው እምህድር፣ ሓንሳብ ቁሩብ ተጸበየኒ። ያ፣ ክትኣቱ ኣለዋ ንሳ። ኤነርጂያ ኸኣ የስ ወይ ኖ ዝብል መልሲ ጸሓፈለይ። ኤነርጂያ መስከረም ንቁሩብ ስራሕ ስለ ዘሎ ወጺኡ ኣሎ። ሓው ኤነርጂያ የስ ኦር ኖ ዝብል መልሲ ጥራሕ ሃበኒ። ኣለኻ ዶ ኤነርጂያ? ኦኬ። ኦኬ፣ ኩልኹም ድሒርኩም ዝመጻእኩም ከመይ ኣምሲኹም? ብቐጥታ ማይክ ንሓው እምህድር ከመሓላልፎ እየ። ማይክ ናባኻ ክቡር ሓው እምህድር። ሓው እምህድር ኣለኻ ዶ? ወጺ ድዩ? ሃሎ? ኣው፣ ክትኣብያ ይመስለኒ። ሓው እምህድር። ሽግር መጽኡ ሕጂ። ሓው ዳዕሮ ኣለኻ ዶ? ስካይፕ ክፈት በሎ እስከ ሓው ዳዕሮ እንድሕር ኣሊኻ። ክቡር ሓው ዳዕሮ ኣለኻ ዶ? ሓደ ሓደ። ወይ ኣብያቶም ኣላ ማለት እዩ። ወይ ሳውዝ ኣፍሪካ በወደ ከም ሃሎ፣ እምህድር። ሰብ ዓዲ እንግሊዝ መን ኣለኹም? እስከ ሰብ ዓዲ እንግሊዝ እስከ ሓደ ሓደ በሉ እንደለኹም። ታሕቲ ወሪደ ደኣ ክርኢ። ጀብሃ፣ ኦኬ፣ ጀብሃ ኣለኻ ዶ? ጀብሃ ሓደ ሓደ። ጀብሃ ሓደ ሓደ ጀብሃ። ጀብሃ ትሰምዓኒ ኣለኻ? ሓደ ሓደ። ተኣብዮ ኣላ። ኦኬ፣ እምህድር፣ ማይክ ናባኻ፣ ናይ ማይክ ናባኻ ሓው። ስካይፕ ናትካ ከኣ ክፈቶ ምናልባት። ማይክ ሓዛ እምህድር 2015 ትሰምዓኒ እንተለኻ ክቡር ሓው፣ ሓደ ሓደ መበለኒ፣ ምናልባት ኣብያትካ ከይትህሉ። ትሰምዓኒ ዘለኻ ክቡር ሓው እምህድር? ኦኬ፣ እሞ ማይክ ናባኻ እያ። ስካይፕ እውን ክፈቶ። ጀብሃ ምናልባት ንሓው እምህድር ብቴሌፎን ክትእትዎ ትኽእል ተኾይንካ እስከ፣ ድሕሪ ኣብያቶ። ኦኬ። ተኣብዮ ኣላ ማለት እዩ። ጀብሃ እስከ ትኽእል እንድሕር ኮይንካ፣ ምሳኹም እዩ ዘሎ ኣብ ዓዲ እንግሊዝ፣ ሓደ ሓደ በለኒ እንድሕር ብቴሌፎን ክትእትዎ ትኽእል ተኾይንካ። ጀብሃ፣ ትሰምዓኒ ዘለኻ? ኦኬ፣ እወ፣ ተስፋ ኣለም ኣርኣያ እዩ። ተስፋ ኣለም ትፈልጦ ኢኻ? ስካይፕ ግን ኣይከፈተን ከኣ፣ ስካይፕ ድማ። ኦኬ፣ ክገድፈልካ፣ ሓው እምህድር ክገድፈልካ ዶ? ሓደ ሓደ መበለኒ። ምናልባት ኣብያትካ ከይትኸውን ኣብቲኣ ዳውንወርድ ተመልክት ዘላ ኣሮው ናብኣ ጸቒጥካ ሎክ ማይክ ዝብል ኣሎ። ንኣ ጽቐጥ፣ ኣብኡ ከለኻ ቀጥታ ክትዛረብ ትኽእል ኢኻ ማለት ቅድሚ ሕጂ ፈሊጥካ ኣለኻ። ማይክ ክገድፈልካ ሓደ ሓደ ጸሓፈለይ እሞ፣ ሰምዓኒ ዘለኻ ዘይምህላውካን ከረጋግጽ ምእንቲ። ሓው እምህድር። ኦኬ፣ እምበኣር ማይክ ናባኻ ክቡር ሓው። ኦኬ፣ ኣብያቶ ኣላ ማለት እዩ። ክቡር ሓው እምህድር፣ ቴሌፎንካ ንሓው ጀብሃ ሃቦ። ጀብሃ ጎይትኦም መብራህቱ እዩ፣ ትፋለጡ ኢኹም። ቴሌፎንካ ሃቦ እሞ ብቴሌፎን ገይሩ ከእትወካ ማለት እዩ። ፕራይቨት ኣብቲ ስካይፕ፣ ኣብቲ ናይ ፓልቶክ ክትህቦ ትኽእል ኢኻ። ሰምዓኒ ዘለኻ ሓው እምህድር? ሃሎ፣ ሃሎ እምህድር፣ ትሰምዓኒ እንተሊኻ? ኦኬ፣ ኦኬ፣ ቴክ ዘ ማይክ። ኦኬ፣ ሓው እምህድር፣ ማይክ ኣይሓዝካያን ኣለኻ። እስከ ኣብ ስካይፕ ክፈት እሞ፣ ስካይፕ ክፈት እሞ ብስካይፕ ክንፍትን። ትሰምዓኒ ከለኻ ተስፋ ገብር። ስካይፕ ፈትን እስከ፣ ስካይፕ ክፈት። ትሰምዓኒ ዘለኻ ሓው እምህድር? ሃሎ። ኣብያቶ ኣላ ማለት እዩ። ስካይፕ ክፈት። ሓው ተስፋ ኣለም ስካይፕ ክፈት። ብስካይፕ ክፈት እሞ ሰምዓኒ እንተሊኻ ስካይፕ ክፈተለይ። ኦኬ፣ እሞ፣ ኦኬ፣ ቴክ ዘ ማይክ ዘን። ሃሎ። ሓው ተስፋ ኣለም፣ ሓንሳብ ሃለው ኢልካ ካብኡ ኣይተሰምዐትን። ሕጂ እንታይ ግበር፣ ቴሌፎንካ ምሃበኒ፣ ብፕራይቨት ቴሌፎንካ ሃበኒ፣ ወይ ኣነ ክሰደልካ እያ፣ እቲኣ እንታይ ሽሙ ኣብዚኣ ጽሓፈለይ። ኦኬ፣ ኦኬ፣ ታንክ ዩ። ሃሎ፣ እምህድር። ኦኬ፣ ኦኬ፣ እስከ ሕጂ ፈትና ሓው ተስፋ ኣለም፣ ካብኡ ተረፈት እያ ስካይፕ ክፈታ፣ ቴሌፎን ቁጽርኻ ሃበኒ። ብክልቲኡ እንተ ክንፍትን ምእንቲ። ማይክ ንኣኻ። እንተለኹ፣ ስማዕ እንተለኹ እስከ ሓደ ሓደ ግበሩለይ፣ ወይ ቋረጽ እንተለኹ ክልተ ክልተ ግበሩለይ። ኦኬ። ሕጂ ግርም፣ ግርም፣ በቃ፣ ታንክ ዩ። ይቕሬታ፣ እዚ ዝጥቀመሉ ዘለኹ ሲስተም ማክ ስለ ዝኾነ ከምቲ ሎክ ዝግበር ፊቸርስ የብሉን። ኢንፋክት እቲ ማክ ወፂአ ብኣይፓድ እፍትን ኣለኹ ሕጂ። ሓው ተስፋኣለም ምናልባት ትዛረብ ከይትህሉ ወዲቕካ ኣለኻ። ወዲቕካ ኣለኻ ሓው ተስፋኣለም፣ ሰምዓኒ እንተሊኻ ሓደ ሓደ፣ ሰምዓኒ እንተሊኻ ሓደ ሓደ እዛረብ ከይህሉ። ኦኬ፣ ደሓን ሕጂ ተኣብየካ ስለ ዘላ እንታይ ግበር፣ ስካይፕ ኔም ናትካ ሃበኒ፣ ቴሌፎን ናምበር ናትካ ብኡ ክንፍትን። ቴሌፎን ጸሓፈለይ። ኦኬ፣ ኣይረኸብኳን ኣለኹ ግን። ኦኬ፣ ኣይረኸብኳን ኣለኹ ተስፋኣለም። እስከ ባዕልኻ ጸውዓኒ፣ ምናልባት ኣነ እንታይ እያ ትብል እሞ እታ ሽምካ? ስካይፕ ኔም ናትካ እንታይ እያ? ኦኬ። ኦኬ፣ ተስፋኣለም። ሰምዓኒ ኣለኻ? እወ፣ እወ። ሰላም። በዛ ቀጽል እሞ ሓንሳብ ነዚ ከልግሰልካ እየ። ኦኬ። ክሰደልካ ዶ ቁጽሪ? እስከ ጽናሕ ነዚ፣ ከላስ፣ ከልግሶ እሞ ነዚ ባዕለይ ክጽውዓካ እየ። በዚኣ ክንዛረብ ንኽእል ኢና፣ ድሓራይ እንድሕር ኣብያ ቴሌፎንካ ትበኒ። ኦኬ። ተስፋኣለም። ሕጂ በል በዚኣ ሃበኒ እታ ቁጽሪ። ሰምዓኒ ኣለኻ ሓው ተስፋኣለም? እወ። ኦኬ፣ ቁጽሪ ቴሌፎንካ ሃበኒ እሞ። ሕራይ። ኦኬ። ሶሪ፣ ትማሊ ቸክ ገይረያ ኢለሲ ብኻልእ ሲስተም ኣትየ ኢለ ተዳልየ ኢለ ደሓን፣ ደሓን፣ ሓሳብ ከምኡ የጋጥም እዩ። ያ፣ ናት ሓንሳብ ጥራይ ኣይኮነን ዘሎ ምሳይሲ። ጠዊቐ ክሕዛ ከለኹ ኢኹም ትሰምዑኒ ዘለኹም መስለኒ። I don't know። እወ፣ ሎክ ማይክ ኦን ድሕሪ ባዕልኻ ጸቒጥካያ፣ ካላስ፣ ስቕ ኢላ ክተዛርበካ ትኽእል እያ። እንድሕር ባዕልኻ ጠዊቕካያ ግን ክትወርድ ክትጠፍእ ትኽእል እያ። እወ፣ እታ ክስታይ እንድያ ዘየብላ፣ እታ ፊቸር እኮ እያ ዘላ ኣብዚ ጥቀመሉ። ኣሃ፣ ኦኬ፣ ኦኬ። ንሳ እኮ እያ ዘየላ ኮይና እታ ጸገም። ያ። ኣይ ኖው እንታይ ትዛረብ። ኣብ ደቡብ ኣፍሪቃ እታ ሓንቲ ላፕቶፕ ከላትኒ ዊንዶውስ፣ እወ። ከምኣ እየ ዝገብር ነይረ። ኦኬ። ሓንቲ ተሳትናስ ኣብ ናይ ተሻሙስ ሎክ ትገብራ፣ then you can go ahead። ኦኬ። ሕጂ ቴሌፎንካ ምሃበኒ፣ በዛ ስካይፕ ቀጽል፣ እንድሕሪ ኣብያ እታ ስካይፕ ብቴሌፎን ጀብሃ ታሽሙ ክንፍትን ኢና ማለት እዩ። ኣብኣ ጽሒፈልካ ኣለኹ ቴሌፎነይ እኮ። ኣበይ? ኣብዛ ታሕቲ፣ ኣብኣ፣ ኣብዛ ንዛረበላ ዘለና ኣብታ ስካይፕ ካላ። ኣይ፣ ኦኬ፣ ሕራይ። ኣብ ትሪኣን ኣለኻ? 77፣ ደሓን ከይጽሕፈካ እሞ፣ 44፣ 44፣ 77፣ 77፣ 25፣ 25፣ 94፣ 90፣ 4፣ 94፣ 82፣ 82፣ 76። 76። ያ፣ ኦኬ። ከምኡ ክትገብራ ትኽእል። ኣብኡ ኣብዚ ኦኬ፣ ሕጂ ቀጥታ በዛ ስካይፕ ቀጽል፣ እንድሕሪ ዓኪሳ ኣብቲ ናይ ቴሌፎን ንኣቱ ማለት እዩ። ያ። ቀጽል ሕጂ። ኣራይ። ቀጽል። ኣለኹ ድየ ኦልረዲ ኣትየ እወ፣ እወ፣ ኻላስ ብናተይ ሰምዑኻ ኣለዉ ሕጂ። ኦኬ፣ ይቕሬታ ኣሕዋት፣ ከም ዝበልኩኹም ኣይሰማዕኩምንን። መሃይምነት ናይ ፓልቶክ ብዙሕ ኣየጥፋእኩን እሞ፣ እተን ዝጥቀመለን ዘለኹ ሲስተም ምስ ከኣ እታ ማክ፣ ኣይ ቲንክ፣ ብማክ ዝኣተኹም ሰባት ዘለኹም ክትሕግዙኒ ትኽእሉ ኢኹም። እታ ሎክ ማይክ ትብል ፊቸር የብላን። ሶ፣ ካልእ ሲስተም ኣዳልየ ተባሂለ እየ ኸኣ ከምዚኣ ከይከውን ኢለ ካብ ትማል ሒዘ፣ ግን ኣይሰለጠትንን፣ ይቕሬታ። ከመይ ኣለኹም? ድምፅኹም ክሰምዕ እኳ እንዳፀሓፍኩም ክኸውን ፅቡቕ ምኾነ ነይሩ፣ ግን እንዳሰማዕኩ ክዛረብ ግን ደሓን። ማዕለሽ። ምሳኻትኩም ወይ ምስ ገሌኹም እኳ ቅድሚ ሕጂ እውን ተራኺብና ንኸውን፣ ናብ the same room ኣቲና ኣዕሊልና ነይርና ክንከውን ንኽእል ኢና። ገሌኹም እውን ብኣካል ንፈልጠኩም ክትህልዉ ትኽእሉ ኢኹም። ብዙሓት ኣጋይሽ እውን ክትህልዉ ተስፋ እገብር። ከመይ ኣለኹም? ንዓይ ኩሉ ግዜ ምስ ኤርትራውያን ሓቢርካ ኢህን ምሂን ምባል፣ ክትዘራረብ ምኽኣል፣ እሞ ኣብ ስደት ኮንካ ክትሰማማዕ፣ ክትዘራረብ፣ ክትካታዕ ምኽኣል ጸጋ ገይረ ስለ ዝወስዶ፣ እዚ ሎሚ ምሸት እውን ከምቲ ኩሉ ግዜ ዝብሎ ካልእ ጽቡቕ ኣጋጣሚ፣ ካልእ ጸጋ ገይረ ዝወስዶ፣ የቐንየለይ። ከምቲ ድራር ክብሎ ዝጸንሐ፣ ምስ ሓርነት ሩም፣ ምስ ተሻሞ እውን ንዘራረብ ኣለና። ሆፕፉሊ ስትሪም ድኸውን እንድሕር ኣልዩ እውን፣ እቶም ኣብኡ ዘለኹም እውን እንኳዕ ብደሓን መጻእኩም ሰላም ክብለኩም እደሊ። ሰፊሕ ዝኾነ ሰሚናር ክንገብር ተሰማሚዕና ኣለና። ነዚ 2015 ማለት እዩ። ሎሚ ኣነ ጅምሮ ኣለኹ፣ ካልኦት ኣሕዋት እውን ብተኸታታሊ ዘቕርብሉ ኩነታት ክፍጠር እዩ ማለት እዩ። ስለዚ I think እቲ ኩሉ ግዜ እዚ ከምዚ ዓይነት ኣስተምህሮታት ንፍልጠትና ከደልቦ ከህብትሞ ስለ ዝኽእል ኣገዳሲ እዩ። ህዝብና ወይ ርእስና ንሕና ንባዕልና ሙሉእ ፍልጠት ክህልወና ክኽእል ኣለዎ ብዛዕባ እቲ እንቃለሰሎም መትከላት ወይ ክብርታት ወይ ባህልታት እንብሎም ኣይዲያልስ ወይ ፕሪንሲፕልስ ወይ ቫልዩስ ዝበሃሉ ሙሉእ ፍልጠት ክህልወና ከሎ፣ ንተጻራሪ ነዞም መትከላት ዝጻረር ኣተሓሳስባታት ክንስዕር እንድሕር ኮይንና፣ ብኣተሓሳስባታት ጥራይ ኢና ንስዕሮ። ናይ ዲክታተርሺፕ፣ ናይ ቶታሊታሪያኒዝም፣ ናይ ምልኪ፣ ናይ ኣረሚንነት ኣተሓሳስባታት ኩሎም ኣተሓሳስባታት እውን ስለ ዝኾኑ፣ በተሓሳስባ ጌርካ ስለ ዝስዕሮ፣ ነዚ ኣተሓሳስባ ከዓ ንምህብታም፣ በተሓሳስባኻ ትሕይል ተኾንካ ፍልጠት ክትድልብ ክትክእል ኣለካ። ሓቂ እዩ። I think ኣብዚ ገዛ እዚ ንባዕሉስ ብዙሓት ካባይ ትፈልጡ፣ ካባይ ንላዕሊ ተመክሮ ዘለኩም መራሕቲ ካድረታት ኣብ ቃልሲ ዝነበርኩም ከይተረፈ ኣለኹም። ኣነ ካባኹም ስለ ዝፈልጥ ኣይኮንኩን ነዚ ሰሚናር ክህብ መጽየ፣ ግን እንታይ ደኣ፣ ኩሉ ግዜ በብታ ዘላትና ንእሽተይ ፍልጠት ነንሕድሕድና ፍልጠት እንድሕር ተለዋዊጥና፣ ሓደ እቲ ዘሎ ፍልጠትና ዘሎ ሃጓፍ ክመልእ ይኽእል፣ ንመላላእ ማለት እዩ። ዘለና እንታይ ሽሙ ከዓ ንደጋገፍ ማለት እዩ። ኣብ መወዳእታ ምዕሩይ ዝኾነ ፍልጠት ይህልወና። ብዛዕባ ዲሞክራሲ ንኣብነት እንድሕር ወሲድናስ ኩላትና ምዕሩይ ዝኾነ ፍልጠት ኣለና ድዩ? ከምኡ እንተዝህልወና ነይሩ ተትኸውን ገሊኡ ሰብ ንዲክታተርሽፕ፣ ዲክታተርነት፣ ኣረመንነት፣ ውልቀ መላኽነት ክድግፍ እንድሕር ርኢኻ ምናልባት እቲ ፍልጠትና ምስ ከምዚኦም ዝመሰሉ ሰባት ምዕሩይ ኣይኮነን ማለት እዩ። ብዛዕባ ዲሞክራሲ፣ ብዛዕባ ካልኦት ንቃለሰሎም መትከላት፣ ናጽነታት ድዮም፣ ሰብኣዊ መሰል ድዩ፣ ሓርነታት ድዩ፣ ዋላ ፍትሒ ድዩ፣ ክብረት ወዲ ሰብ ድዩ። ስለዚ ኣብዚኦም መትከላት እዚኦም ምዕሩይ ዝኾነ ኣረዳድኣን ምርዳእን ወይ ክህልወና ኣገዳሲ ስለ ዝኾነ እዩ። ስለዚ ሎሚ ምሸት እንገብሮ እውን ሓደ ሰብ ዝህቦ ኣስተምህሮ ዘይኮነስ፣ እንካን ሃባን ወይ ኢንተርኣክቲቭ ክንገብሮ ጽቡቕ መስለኒ። ንኹላትኩም ግን ሰላም ክብለኩም ደሊ ኣቐዲመ። ምናልባት ዓረብ ጥራይ ትሰምዑ እንተለኹም እውን ኣብቲ እንዳጸሓፍኩም ሲ፣ ነቲ ኣብ ትግርኛ ንዛረቦ እቲ ኣትሊስት ቀንዲ ሓሳባቱ ምንትሳር እንተሓገዝኩምና እውን ጽቡቕ እዩ። ኤኒወይ፣ ብያዘል መናሰባ ንንሽተይ ዓረብ ገይረ ሰላም ክብለኩም እደሊ። እቲ ዓረበይ ኣነ ረሲዐየ፣ ግን مساء الخير، في هذا المساء نحن نناقش بالموضوع المحدد بناء الديمقراطية في الإريتريا أو بناء الدولة الديمقراطية أو بناء الدولة المجتمع الديمقراطية. في هذا المساء نناقش في الجزاء الأول، ومرة أخرى بعد أسبوعين، إن شاء الله، نأصل هذا النقاش. وفي هذا المساء نحن نركز بالموضوع الديمقراطية، مفهومة أو النظرية الديمقراطية وتنمويتها في التاريخ، ومشاركة الشعب في العمل الديمقراطية وفي تأسيس الديمقراطية، والمشاركة الشعب في كل مجالات الدولة. وإن شاء الله، مرة أخرى نناقش بالموضوع تأسيس المؤسسات الديمقراطية والمشاركة الشعب في هذه التأسيس، وكل المؤسسات الديمقراطية. ኣብ ክልተ ክፋል ገይረ ከቕርቦ እየ ዝደሊ። እቲ ኣርእስቲ ህንጸት ዲሞክራሲ ኣብ ኤርትራ፣ ኣብዚ ናይ ሎሚ ምሸት ናይ እቲ ሓሳባት ወይ ስነ ሓሳብ ዲሞክራሲ፣ ኣመዓባብልኡ ኣብ ታሪኽ ክንርኢ ኢና። እንታይ ዓይነት ዲሞክራሲ እንታይ እዩ? እንታይ ዓይነት ኣገባባት ተጠቂምካ ኢኻ ክትሃንጾ ዘለካ? እቶም ፒላርስ ወይ ድማ ኣዕኑድ ናይ ዲሞክራሲ ዝበሃሉ ኸ እንታይ እዮም? እቶም ትካላት ናይ ዲሞክራሲ ወይ ድማ ዲሞክራቲክ ኢንስቲቱሽንስ ዝበሃሉ ኸ እንታይ እዮም ንዝብል ድማ ኣብ ካልኣይ ክፋል፣ ኢንሻላህ፣ ከምዚ ተራኺብና ንመያየጠሉ ኣጋጣሚ ስለ ዝፍጠር ኣብ ከምኡ ከቕርቦ መዲበ ኣለኹ። ንሎሚ ግን ኣብቲ መሰረታዊ ዝኾነ ሓሳብ ወይ ምርዳእ ናይ ዲሞክራሲ ከምኡ እውን ምህናፅ ዲሞክራሲ ከነተኩር እደሊ። እቲ ኣርእስቲ ገፊሕ እዩ። ብዙሕ ምርምር፣ ብዙሕ መጽናዕቲ ዝተገብረሉን ዝግበረሉ ዘሎን ገና ቅጽታት መጻሕፍቲ ወይ ቮሊዩማት ናይ መጻሕፍቲ ክውድኦ ዘይክእል ኣርእስቲ ንባዕሉ እዩ። ኣብ ኣካዳሚ ክትኣቱ ከለኻስ መዓት መጻሕፍቲ ዝተጻሕፎን ዝጸሓፎን ዘሎ ኣርእስቲ እዩ። ግን ንሕና እቲ ሎሚ ንዛረበሉ ሓፈሻዊ ዝኾነ መረዳእታ ወይ እቲ መሰረታዊ ትሕዝቶ ናይቲ ሓሳብ ወይ ድማ ናይ ዲሞክራሲ ክኸውን እዩ። ኣብኡ ኣተኲርና ድማ ምሳና ከም ህዝቢ፣ ከም ውልቀ ሰባት፣ ከም ውድባት፣ ከም ህዝብን ከም ሃገር ከመይ ጌርና፣ እዚ ይጠቕመና እንድሕር ኮይኑ ከመይ ጌርና ንሃንጾ ድማ ኢልና ቁሩብ ክንትንክፍ ኢና። ቅድሚ ኩሉ ግዜ ኣብዚ ቃልሲ ብፍላይ ስለ ዘለና፣ መብዛሕትና ኣብዚ ቃልሲ ዘለና፣ ንዛረብ ከለና፣ ለውጢ ንደሊ ኣለና ኢና ንብል። እንታይ ዓይነት ገሌና ሕጂ፣ እንታይ ዓይነት ለውጢ ከኣ ንብል ማለት እዩ። ክልተ ነገር ክኸውን ይኽእል። ሓደ ለውጢ ጥራይ፣ እዚ ስርዓት ዘሎ ክወድቕ እሞ፣ እሱ እዩ እቲ ለውጢ። ገሊኡ ኸኣ፣ እቲ ለውጢ ሲ የገድሰኒ እዩ፣ እንታይ ዓይነት ለውጢ ክህሉ ምዃኑ ሲ የገድሰኒ እዩ ኢሉ ዝሓስብ ኣሎ። መብዛሕትና ግን፣ ከም ዝመስለኒ፣ I think እተኣማመን እየ በዚ እውን፣ እንደልዮ ለውጢ ዴሞክራሲያዊ ለውጢ እዩ። እዚኣ ንባዕላ፣ ብዙሕ ሰብ ዲሞክራሲያዊ ለውጢ፣ ዲሞክራሲ፣ ዲሞክራሲ ኣብ ዝተፈላለየ ኣጋጣሚታት፣ ዲሞክራሲ ትበሃል ቃል ንባዕላ ኣብዚ ዓለም እዚ ሓንቲ ካብተን ህቡባት ቃላት እያ። ኣባና፣ ኣብ መንጎ ኤርትራውያን ጥራይ ዘይኮነስ ኣብ ሙሉእ ዓለም ማለት እዩ። ስለዚ መብዛሕትኡ ሰብ ነዚኣ ኣልዒሉ ይዛረብ እዩ። ትሕዝቶኣ ግን እንታይ ማለት ምዃና ግን ክንፈልጥ ከኣ ኣገዳስነት ኣለዎ ማለት እዩ። እዚ ዲሞክራሲ ማለት ሓደ ዓይነት መንግስቲ ማለት እዩ። ኢንፋክት ዲሞክራሲ ማለት መንግስቲ ማለት እዩ። እቲ ስነ ሓሳብ ሓደ ዓይነት መንግስቲ ማለት እዩ። እንታይ ዓይነት መንግስቲ እዩ? ብኣመፃፅኡ ብታሪክ ዋላ እቲ ቃል እውን ክንሪኦ ኢና፣ ከመይ ኢሉ ክልተ ቃላት ተቋሪኑ፣ ሓደ ሕጂ ሎሚ ከምዚ ንፅውዖ ዘለና ዲሞክራሲ ሓደ ቃል ክኸውን ከም ዝኸኣለን፣ ምስኡ ዝተኣሳሰሩ ካልኣት ዓይነታት መንግስታት እውን ከም ዘለዉ ክንርኢ ኢና። ንባዕሉ ዲሞክራሲ ከመይ ኢሉ ኣብ ሓደ ፖለቲካዊ ስርዓት ከመይ ገይሩ ይሰርሕ እውን ክንርኢ ኢና። እንታይ ክብል ደሊ፣ ዝተፈላለዩ ዓይነታት መንግስታት ኣለዉ። ኣይ ቲንክ እንተፀሓፍኩሞም ፅቡቕ እዩ። እንታይ ሓደ ዲሞክራሲያዊ ወይ ዲሞክራሲ ሓደ መንግስቲ እንድሕር ኮይኑ ካልኦት ዓይነት መንግስታት እውን ኣለዉ። ስለዚ እቶም ዓይነት መንግስታት እንዳሪኹም ክትፅሕፉ እሞ ኢንተርኣክቲቭ ክንገብሮ እንካን ሃባን ብዘለዎ እናተቐባበልና እውን ክንተሓጋገዘሉ እውን ስለ ዘለና ኩላትና ከዓ ኣብዚ ናይ ሎም ምሸት ሰሚናር ሲ ኩላትና ንሳተፍ ማለት እዩ። ግን ምእንቲ ግዜ ከይነጥፍእ ግዜ እውን ቁሩብ ስለ ዘጥፋእ ናብቲ መጀመርታ እንዳቐፀልኩ ክኸይድ እየ ማለት እዩ። ካልኦት ዓይነት መንግስታት እውን ኣለዉ። ዲሞክራሲያዊ ጥራይ ኣይኮነን። ንኣብነት ሞናርኪ እንድሕር ወሲድናዮ ወይ ንግስነት ሓደ ዓይነት መንግስቲ እዩ። ኣውቶክራሲ ሓደ ናይ ሓደ ሰብ ጥራይ ዝውንኖ ኩሉ ስልጣን ኣብ ኢድ ሓደ ሰብ ዝውነን ልክዕ ከምዚ ኣብ ሃገርና ኣጋጢሙ ዘሎ ክንብሎ እውን ንኽእል ኢና። ካብ ናብኡ ፍልልያት ክህልዎ ይኽእል እዩ። ኣካዳሚክ ዝኾነ ኣካዳሚያዊ ዝኾነ ፍልልያት ወይ ክትዓት ክግበረሎም ይኽእል እዩ ኣብ ባህርያት ናይ ነፍሲ ወከፍ ናይቶም ዓይነታት መንግስታት ዝበሃሉ ማለት እዩ። ሞናርኪ፣ ኦቶክራሲ፣ ፕሉቶክራሲ ዝበሃል እውን ኣሎ። ሃብታማት ጥራይ ዘቑምዎ መንግስቲ ማለት እዩ። እዚ ብዙሕ ኣይረአን እዩ። ኣብ ገለ ኣብዚ ምዕራብ ንርእዮ ሕጂ ሃብታማት ዝጸልውዎ ወይ ድማ ካምፓኒታት ድዩ ማልታይ ኮርፖሬሽን ዝበሃላ እዘን ዓበይቲ ካምፓኒታት ብዘለዎን ገንዘብ እሞ እሳቶም ካብ ውሕዳት እንድሕር ሃብታማት ዝውነና ኮይነን ዝጸልውዎ ገለ ዓይነት ገለ ባህርያት ናቱ ወይ ድማ ናቱ ጽልዋ ዘለዎ ክህሉ ክእል እዩ። ግን ብዕሊ ግን ፕሉቶክራሲ ዝበሃል መንግስቲ ኣብዚ እዋን እዚ ዳርጋ የለን። ኣብቲ ናይ ቀደም ዝነበረ እንታይ ሽሙ ስርዓታት ግን ነይሩ ክኸውን ይኽእል እዩ፣ ብርግጽ ከዓ ነይሩ ማለት እዩ። ቴዎክራሲ ዝበሃል መንግስቲ እውን ኣሎ። እዚ ምንጪ ናይቲ ስልጣን መን እዩ? ወይ ፈጣሪ እዩ ወይ ኣምላኽ እዩ ወይ ረቢ እዩ ወይ ዲቫይን ዳይቲ ላዕሊ ዝኾነ እሞ ዘይረአ ናይቲ ፖለቲካዊ ስልጣን ካብኡ እዩ ዝምንጩ ዝብል እንታይ ሽሙ እዩ ማለት እዩ። ስለዚ ብሃይማኖት ናይ ሃይማኖት ስርዓት እዩ ክትብሎ ትኽእል በቲ ሓደ ኣገላልፃ ማለት እዩ። ከም ኣብነት ኣብዚ ሎሚ ናይ ቴዎክራሲ ዓይነት መንግስታት ዘለዎም ቫቲካን እንድሕር ወሲድካዮ ሕጂ ቴዎክራቲክ መንግስቲ እዩ፣ ናይ ሃይማኖታዊ መንግስቲ እዩ። ኩሉ ኣቃውምኡ መንግስቲ እዩ። ሚኒስተራት ኣለዎ፣ ኣምባሳደራት ኣለዎ፣ ትካላት ኣለዎ። ከም ሓደ ርእሱ ዝኸኣለ መንግስቲ ክሰርሕ ክእል እዩ፣ ግን ናይ ሃይማኖት መንግስቲ እዩ ብሓደ ቴዎሎጂ ማለት እዩ። ብሓደ ቴዎሎጂካዊ ኣተሓሳስባ ዝምራሕ መንግስቲ እዩ ማለት እዩ። ቁሩብ ናይ ኢራን ካልእ ናይ ዲሞክራሲ ናይ ካልእ ዓይነት ባህሪ ናይ ካልእ ዓይነት ስርዓታት ባህሪ እውን ስለ ዘለዎ ግን ናይ ቴዎክራሲ ባህሪ ከዓ ስለ ዘለዎ ከም ኣብነት ክጥቀሱ ክእሉ ማለት እዩ። ኣሪስቶክራሲ እንድሕር ርኢኻ ቅድሚ ሕጂ ኣይትሓዙለይ እዞም ደቂ ቀኛዝማች ደቂ ግራዝማች ዝነበርኩም ደቂ ወይ ደቂ ልቑባሽ እንድሕር ነይርኩም ኮንኩም ካብ ወለዶ ናብ ወለዶ እናተሰገረ ዝኸይድ ናይ ፊውዳላዊ ስርዓት እሞ ኣብ ፊውዳል ፋሚሊስ ዝተወልዱ ጥራይ ዝሕዝዎ መንግስቲ ዝውነን ማለት እዩ። እቲ ስልጣን ንባዕሉስ ኣብ ውሽጢ እዞም ውሑዳት ፋሚሊታት ወይ ድማ ኖብልስ ንብሎ፣ ብፍላይ ኣብዚ ኣውሮጳ ዝነበረ ግኑን ስለ ዝነበረ፣ ኣባና እውን ግኑን እዩ ነይሩ። እቲ እዋን እቲ፣ እቲ ናይ ፊውዳል እዋን ማለት እዩ። ዝገዝኡሉ ዝነበሩ ኣገባብ፣ ወይ ድማ፣ ዓይነት መንግስቲ ክንብሎ ንኽእል። ኦሊጋርኪ እውን ከምኡ። ብውሑዳት፣ ዘቕምዎ ውሑዳት ሰባት ወይ ሃብታማት ድዮም ወይ ደቂ መሳፍንቲ ድዮም ወይ ብትምህርቲ ጥራይ፣ ትምህርቲ ዝወነኑ ኤሊቲስት ወይ በቲ ናይ ቀደም ናይ ግሪክ ሶፊስትስ ድዮም ትብሎም፣ ዝውነን መንግስቲ ማለት እዩ። ሓደ ሓደ እዋን ኣብ ራሻ ዘሎ ብፍላይ ድሕሪ ሶቪየት ሕብረት ምውዳቓ ዝነበረ ኩነታት፣ ውሑዳት፣ ቢልዮነራት ዝኾኑ ነቲ ኣጋጣሚ ተጠቂሞም ሃብቲ ክውንኑ ዝኸኣሉ ብኦኦም ዝዝወር ፖለቲካ እዩ ዘሎ። ንፑቲን ንባዕሉ እሳቶም እዮም፣ ብርግጽ ከኣ እሳቶም እዮም ኣምጺኦሞ። ኣብ ስልጣን ከምጽዎ ከለዉ ዘይፍለጥ ዝነበረ ሰብ፣ ኣምጺኦም ኣብ ስልጣን ገይሮሞ። ስለዚ እዚኣቶም ዘቕምዎ መንግስቲ ወይ ዝቆጻጸርዎ መንግስቲ ከኣ ኦሊጋርኪ ክንብሎ ንኽእል ማለት እዩ። ግድን ኣይኮነን ካብ ሓደ ካብዚኦም፣ ፕሬዚደንት ክኸውን፣ ግን ስለ ዝቆጻጸርዎ ሓደ ሰብ፣ ንዓቶም፣ ንናቶም፣ ረብሓ ከገልግል ዝኽእል ፖሊሲ ክነድፈሎምን፣ ክስታይ ክገብረሎም፣ ክተኽለሎም ዝኽእል፣ ሰብ ኣምጺኦም እገብሩ ማለት እዩ። ከምኡ እውን ዲሞክራሲ፣ ኣኖክራሲ ዝበሃሉ ዝተፈላለዩ ዓይነታት መንግስታት ኣለዉ ማለት እዩ። ስለዚ እቲ ቀንዲ ትሕዝቶ ናይ ዓይነት መንግስታት እቲ ፖለቲካዊ ስልጣን ወይ ፓወር ወይ ኦቶሪቲ ንብሎ ካበይ እዩ ዝመጽእ ወይ ብመን እውን። ኣብ ቲዮክራሲ ንኣብነት ተወሲድና፣ ብፈጣሪ ወይ ብኣምላኽ፣ ዝኾነ ኣምላኽ ዘየገድስ እንታይ ዓይነት ኣምላኽ፣ ካብኡ እዩ ዝመጽእ። ኣብ እቶም ካልኦት ክንጠቕሶም ጸናሕና እንድሕር ርኢና፣ ብውሑዳት እዩ ዝውነን እቲ ስልጣን ማለት እዩ። ካብኦም እዩ ዝመጽእ። ስለዚ ከም ድሌቶም ይገብሩ። ገሊኡ ከኣኒ ከም በዓል ኦቶክራሲ፣ ኣብ ኦቶሪታሪያኒዝም ንብሎ፣ ኣብዚ ቶታሊታሪያኒዝም፣ ቶታሊታሪያን ወይ፣ እንታይ፣ ሕኩመት ሽሙልያ ድዩ ዝበሃል ብዓረብ? ኣብ ከምኦም፣ ኣብ ዲክታተርሺፕ ንባዕሉ፣ ከምዚ ናትና ዘሎ፣ ኣብ ሞናርኪ እውን፣ ብፍላይ ኣብሶሉት ሞናርኪ እንድሕር ኮይኑ፣ ወይ ድማ ፍጹም ዝኾነ፣ ንጉስ ከምዚ ናይ ስዑዲ ዓረብ ወይ ናይ ስዋዚላንድ ወይ ካልኦት፣ ነገስታት፣ ናይ ብሓቂ፣ እቲ ስልጣን፣ ፖለቲካዊ ስልጣን ጨቢጦም ከም ደስ ዘበሎም ክገዝኡ ዘኽእሎም ስልጣን ዘለዎ ኩነታት እንድሕር ኣልዩ፣ እንድሕር ሪኢኹሞ፣ እቲ ስልጣን፣ ፖለቲካዊ ስልጣን፣ ኣብ ኢድ ሓደ ሰብ ወይ ብሓደ ሰብ እዩ ዝውነን ማለት እዩ። ስለዚ ንሳቶም ደስ ከም ዝበሎም ገይሮም ክገዝኡ ይኽእሎም። ብኣንጻሩ ዲሞክራሲ እቲ ስልጣን፣ ብህዝቢ እዩ ዝውነን፣ ብነፍሲ ወከፍ፣ ዜጋ ይውነን ማለት እዩ። ኣብ ዲሞክራሲያዊ መንግስቲ ወይ እንታይ ኢና ኢልናሲ ቃል ብቓሉ ዴሞ ዝብል፣ ህዝቢ እዩ ብግሪክ እንድሕር ተርጒምናዮ ማለት እዩ። ክራሲ ዝብል ከዓ ሩል እዩ። ስለዚ ዲሞክራሲ እንድሕር ኢልካ ሩል ኦፍ ዘ ፒፕል ወይ፣ ናይ ህዝቢ፣ መንግስቲ ማለት እዩ። ያ፣ ወይ ናይ ህዝባዊ ስልጣን እውን ክንብሎ ንኽእል። እቲ ትግርኛ እንደ ጽቡቅ ገይረ ከይትርጉሞ ይኽእል። ወይ፣ ሕኩመተ ሸዓብ ክንብሎ ንኽእል ብዓረብ ማለት እዩ፣ if I am correct። ያ፣ ስለዚ እቲ ስልጣን እቲ ብህዝቢ ዝውነን ስለ ዝኾነ ህዝባዊ መንግስቲ ማለት እዩ ዲሞክራሲ ማለት እዩ። ካልእ፣ እቲ፣ ኣባያታ መሰረታዊት፣ እንታሹ ዲሞክራሲ ክበሃል ከሎ ዋላ ክንገብሮ ከለና ሕጂ ከም ውልቀ ሰባት፣ ከምቲ ዓንቶ ይድራር ዝብሎ ዝነበረ፣ ከም ውልቀ ሰባት፣ ከም ውድባት፣ ከም ሃገር ክንሓስብ ከለና ኩሉ ግዜ እንድሕር ደኣ ዲሞክራሲያውያን፣ ሰባት ኮይንና፣ እንድሕር ደኣ ዲሞክራሲያውያን ውድባት ኮይንና፣ እሞ ዲሞክራሲያዊት ሃገር፣ ዲሞክራሲያዊ ህዝቢ እንድሕር ደኣ ክህልወና እንድሕር ኮይኑ፣ እቲ ስልጣን ናይ ህዝቢ ምዃኑ ክንኣምን የድልየና ማለት እዩ። ኦኬ፣ ከም ዜጋታት ንሕና ክፋል ናይዚ ስልጣን እዚ ወይ ፓወር ኣለና ማለት እዩ። ተኣኪብና ከዓኒ ዲሞክራሲያዊ መንግስቲ ንምስርት። ምክንያቱ ከምቲ እቲ ቃል ዝብሎ እቲ ስልጣን ናይ ህዝቢ ስለ ዝኾነ። ኣብቲ ሕጂ ነዛ ቃል እዚኣ፣ ነዛ ስነ ሓሳብ እዚኣ እንድሕር ኣብ ግብሪ ክንትርጉማ ኮይንና ግን ክልተ ዓይነት ኣገባባት ናይ ምጥቃም እንታይ ሽሙ ኣለና ማለት እዩ። ኣብቲ ጥንታዊ ኣተገባብራ ናይ ዲሞክራሲያዊ መንግስቲ ከመይ ነይሩ? ብፍላይ ከም ኣብነት ዝጥቀስ ናይ ኣቴንስ እንድሕር ወሲድናያ ማለት እዩ። ከምኡ እውን ካልኦት ንኣሽቱ ከተማታት ነናተን መንግስቲ ዝነበረን ኣብቲ እዋን እቲ ነናቱ ዝኾነ ቁሩብ እቲ ሓደ ካብቲ ሓደ ፍልይ ብዝበለ ኣገባባት ትኸውን እምበር ዲሞክራቲክ ስቴትስ ወይ ዲሞክራሲያውያን ሲቲ ስቴትስ ወይ ከተማታት ነይረን፣ ከም ሃገራት እየን ግን ነይረን ኣብቲ እዋን ማለት እዩ። ስለዚ ሕጂ እንድሕር ደኣ መንግስቲ ትዛረብ ኣለኻ እውን፣ ዋላ እውን ህዝባዊ መንግስቲ እንድሕር ተዛሪብካ፣ እንድሕር መንግስቲ ክትዛረብ ኮንካ ሃገር ክትዛረብ ኣለካ ማለት እዩ። ወይ ብእንግሊሽ ምናልባት ካንትሪ፣ ኔሽን፣ ስቴት ኢልካ እውን ክትገልጾ ትኽእል ኢኻ፣ ግን ሃገር ክህልወካ ኣለዎ። ሃገር ከኣ ንባዕሉ እዚ ብፍላይ ኣብ እቲ ኣካዳሚካዊ ክትዕ ከይከድና ከለና፣ ኣብ ኣፍሪቃ ንኣብነት እንድሕር ርኢናዮ፣ ምፍጣር ሃገራት ኣፍሪቃ ኣክሲደንት እዩ። ብኣክሲደንት፣ ብሓደጋ ዝተፈጥራ ሃገራት እየን። ምክንያቱ መግዛእቲ መጺኡ፣ እቲ መግዛእቲ ባዕሉ ደስ ደብሎ ትም ኢሉ ዶባት ሓንጺጹ፣ በቲ ክጥዕሞም ብዝኽእል፣ ንዓቶም ብዝጥዕሞም፣ ንዓቶም ብዘርብሖም ኣገባብ እቲ ዶባት፣ መግዛእታዊ ዶባት ምስ ተሓንጸጸ እሞ፣ ኣፍሪቃ ናጽነት ዝወጸሉ ብዙሓት ሃገራት ሽዑ ኮሎንያል ናይ መግዛእቲ እንታይ ሽሙ ግዝኣታት ናይ ዝተፈላለዩ ናይ ኣውሮጳ ሃገራት ዝነበራ ኣብ ኣፍሪቃ ናጽነተን ክወስዳ ከለዋ ካብ መግዛእቲ ናይ ኣውሮጳ፣ ኣብ ሱሳታት እዩ ነይሩ ሽዑ ግዜ፣ ብፍላይ ኣብ 63 ናይ ሽዑ መራሕቲ ኣፍሪቃ ነዚ ዝነበረ ናይ መግዛእቲ ዶብ ካንስል ዶ ንግበሮ፣ ንሰርዞ ዶ ወይስ ከም ዘለዎ ንቀበሎ ዝብል ከቢድ ሕቶ ገጢምዎም። እንድሕር ከም ዘለዎ ዘይተቐበልዎ መሊሶም ፋሕፋሕ ክብሉ እዮም። ምትንኻፋት ስለ ዝነበረ ኦረዲ መግዛእቲ ከዓ ከምኡ ስለ ዝኾነ ዝገብር፣ ኣብ ዝኸፍአ ናይ ሕንፍሽፍሽ ኩነታት ከይኣትዉ ከይፈተዉ ተቐቢሎሞ ማለት እዩ። ስለዚ እቲ ዝጸበቐ ክኸውን ባዕልኻ ዝሰራሕካዮ ሃገር ክፍጠር፣ ግን ኩሉ ግዜ ብሓደጋታት ብዝተፈላለየ ምኽንያታት እቲ ኩነታት ናይ ባዕሉ ክውንነት ናይ ባዕሉ ውሁብ ዝኾነ ኩነታት ስለ ዝፈጥር፣ ዋላ ብኣይዲያል ዝኾነ በቲ ዝሓሸ ዝበሃል ዝጸበቐ ዝበሃል ኩነታት እኳ ትሓስብ ተኾንካ፣ ግን ኩሉ ግዜ እቲ ውሁብ ኩነታት ወይ ውድዓዊ ኩነታት ንሱ ስለ ዝኾና ዝገዝእ፣ ብውድዓውነት ተመርኪሶም ነቲ ኩነታት ተቐቢሎሞ። ስለዚ ኩሉ ግዜ ዲሞክራሲያዊ መንግስቲ እንድሕር ክህልወካ ኮይኑ ሃገር ክህልወካ ኣለዎ ማለት እዩ። ኣማጻጽኡ ካብ ጥንቲ ናይ መወዳእታ ዓላማ ስለ ዝኾነ ኣይኮነን። ዋላ ሃገር ዋላ መንግስቲ እቲ ናይ መወዳእታ ዓላማ ናይ ደቂ ሰባት ከም ዘይኮነ እውን ኣብዚኣ ክትርድኣና ኣለዋ። ደቂ ሰባት ወይ ድማ ሕብረተሰብ፣ ሕብረተሰብ ከም ሽሙ ናይ ሰብ ሕብረት ስለ ዝኾነ ንኽነብር ህይወቱ ብዝተረጋግአ ኩነታት ብሰላም ክመርሕ ክምዕብል እንድሕር ኮይኑ ነንሕድሕዱ ክደጋገፍ ግድን። እዚ ባህርያዊ መስርሕ ናይ ደቂ ሰባት እዩ። ስለዚ ገለ ዓይነት ወይ ኣወዳድባ ክፈጥር ከዓ ግድን እዩ። ስለዚ ተሓባቢርካ ክትሰርሕ፣ ድሕሪ ሓቢርካ ከዓ ክትሰርሕ ኮንካ ዘወሃህደካ ኣካላት ትፈጥር ማለት እዩ። ዘወሃህደካ ኣካላት ነቲ እትገብሮ ስራሓት ኣድማዒ ንምግባር እዩ ማለት እዩ። ስለዚ ንዕኡ ንምግባር ክትወሃሃድ ክትክእል ኣለካ። እንድሕር ከምኡ ትገብር ኮንካ ግን እቲ ስራሕ ማዕረ ይብፅሓካ፣ እቲ ምውሃሃድ እውን ናይ ምውሃሃድ ሓላፍነቱ ማዕረ ይብፅሓካ። ምክንያቱ ወዲ ሰብ ኩሉ እዚ ኣብ ማዕርነት ንኣምነሉ ኢኳሊቲ ወይ ማዕርነት ኢልና እንዛረበሉ ኩሉ ነፍሲ ወከፍ ሰብ ዓሌቱ ብዘየገድስ፣ ሃይማኖቱ ብዘየገድስ፣ ታሪኹ ብዘየገድስ ሰብ ጥራይ ብምዃኑ ማዕረ እዩ። እቲ ሓደ ሰብ ብፍላይ ኣብ ቅድሚ ሕጊ ማዕረ እዩ። እቲ ማዕርነት ምናልባት ክራይም እንድሕር ፈፂምካ ትእስር ትኸውን። ስለዚ ማዕረ እቲ ሰብ እንታይ ሽሙ ከይትገብር ትኽእል ማለት እዩ። ጌጋ በደል ስለ ዝፈፀምካ ወይ ናይ ካልእ ንብረት ስለ ዘዕነኻ ወይ ናይ ካልእ ህይወት ስለ ዘጥፋእኻ መሰል ናይ ካልኦት ስለ ዝግሃስካ ኣብኡ ከም መቕፃዕቲ ዝቕበል ኣሎ እንድሕር እቲ ገበን ዝፈፀመ ሰብ። እንተዘይኮይኑ ግን ካልእ ነቲ ናይ ማዕርነት ኩነታት ክቕይሮ ዝኽእል ዝኾነ ይኹን ሎጂክ ወይ ድማ ውድዓዊ እያ። ስለዚ እንድሕር ኣብ ማዕርነት ተኣምን ኮንካ ማለት እዩ። ኣብ ማዕርነት እንድሕር ተኣምን ኮንካ እቲ ፖለቲካዊ ስልጣን ንባዕሉ ብማዕረ ኣብቲ ህዝቢ ይዝርጋሕ ማለት እዩ። ምስ ተኣከበ ከዓ ናይ ኩላትካ ፖለቲካዊ ሓይሊ ብኣገባብ ብምርጫኻ ብከምቲ ትደልዮ ብጥዕመካ ኣገባባት እንዳመሃዝካ ክትጥቀመሉ ትኽእል ማለት እዩ። ሕጂ ዲሞክራሲ ህዝባዊ መንግስቲ ማለት እዩ እንድሕር ኢልና እሞ ፖለቲካዊ ስልጣን ናይ ህዝቢ እዩ። ብህዝቢ ዝመፀ ዲሞክራሲ እውን እዩ እንድሕር ኢልና እንታይ ሕቶ እዩ ዝመፅእ? ከመይ ጌርና ብኸመይ ኣገባብ ኢና ነዚ ዲሞክራሲ ኣብ መዓላ ነውዕሎ ወይ ንጥቀመሉ? ነዛ ዓይነት ስርዓት እዚ ነዛ ዓይነት ፍትሓዊ ኣገባብ ኣጠቃቅማ ናይ ስልጣን ከመይ ጌርና ኢና ንጥቀመሉ ንብል ማለት እዩ። ያ? ኣብዚ ሕጂ እዛ ኣይዲያል ትበሃል ብትግርኛ እንድሕር ሓጊዝኩም ፅቡቅ ነይሩ። እቲ ክኸውን ኣለዎ ንብሎ ቃል ብቃል እንድሕር ኩላትና እንድሕር ማዕረ ስልጣን ኣለና ኮይኑ ብማዕረ ከነድምፅ ኢና ማለት እዩ። ሕጂ ክንጥቀመሉ እንድሕር ኮይና ኣብ መንግስቲ መፂኻ ትጥቀመሉ ከለኻ ዲሞክራሲ ግን ብክልተ ኣገባብ ትጥቀመሉ ትኽእል። ሓደ ብቐጥታ ብዛዕባ ጉዳይ ሃገርካ፣ ብዛዕባ ጉዳይካ ማሕበራዊ፣ ፖለቲካዊ፣ ቁጠባዊ፣ ባህላዊ፣ ካልእ ወይ ኣህጉራዊ ዝተፈላለየ ጉዳያት ናይ ሃገርካ ከም ዜጋ ኣብ ኩሉ ኣብቲ ዝውሰድ ውሳኔታት ድምፂ ክህልወካ ትደሊ ማለት እዩ። ስለዚ ከተድምፅ ዳይሬክት ዝኾነ ወይ ቀጥታዊ ዝኾነ ተሳታፋነት ትገብር ማለት እዩ። ሕጂ እታ ቁልፊ ቃል ኣብዚ እንታይ እያ? እታ ተሳታፍነት እያ። ብኸመይ ተሳታፍነት ነፍሲ ወከፍ ዜጋ ይረጋገፅ ኣብ ዲሞክራሲ? ብቐጥታ ወይ ብተዘዋዋሪ? ብቐጥታ ኩሉ ሰብ ኣብዚ ኩሉ ፖሊሲታት ዝግበር፣ ዝሕንፀፅ፣ ዝውሰድ ውሳኔታት እቲ ኩሉ ሰብ መዓልታዊ ድዩ ወላ ኣብ ክልተ መዓልቲ ድዩ ወላ ኣብ ሰሙን ድዩ ይሳተፍ። እቲ ቀንዲ ቁም ነገር ግን ኣብ ኩሉ እቲ ውሳኔታት ነፍሲ ወከፍ ዜጋ እቲ ኣዳልት ወይ ድማ ዓቕሚ ኣዳም ዝበፅሐ ዜጋ ይሳተፍ ማለት እዩ። እዚ እንድሕር ኮይኑ እንታይ ክፈጥር እዩ ማለት እዩ? ኩሉ ሰብ ስርሑ ገዲፉ ውሳኔታት ጥራይ ክሕልፍ እዩ ማለት እዩ። እንድሕር ኩሉ ሰብ ስርሑ ገዲፉ ከዓ ክውስን ኣይክእልን እዩ ማለት እዩ። ስለዚ እቲ ብቐጥታ ኣገባብ እቲ ህዝቢ ክሳተፍ ኣጸጋሚ እዩ። ኣብ ኣቴንስ ኣብቲ ናይ ቅድሚ ልደተ ክርስቶስ ቅድሚ 400 ገለ ኣቢሉ፣ ከምዚ ዓይነት ዲሞክራሲ ይጥቀሙ ነይሮም። ኦፍ ኮርስ ኣብቲ ግዜ እቲ፣ እቲ ዘድምጽ ዝነበረ ዜጋ ናይ ኣቴንስ ሰብኣይ ክኸውን ኣለዎ። ዓቕሚ ኣዳም ዝበጽሐ ሰብኣይ ጥራይ እዩ ዘድምጽ ነይሩ። ሕጂ ኦፍ ኮርስ ኣብኡ ዝነበረ ኣድልዎ፣ መሰል ደቂ ኣንስትዮ ዝግህዝ ዝነበረ ኣገባብ ዲሞክራሲ እዩ ነይሩ። ስለዚ ዲሞክራሲ ንባዕሉስ እንዳማዕበለ እዩ መጺኡ። እዚ ናይ ዩኒቨርሳል ሳፍሬጅ ዝበሃል ኩሉ ሰብ ዓቕሚ ኣዳም ዝበጽሐ ወድን ጓልን ብዘይ ኣፋለዎ ዝብል ዋላ ኣብ ኣውሮፓ፣ ዋላ ኣብ ኣሜሪካ ኣብ እዚ መበል 20 ዓመት መበል 20 ክፍለ ዘመን እዩ ዳርጋ ተኻይዱ ማለት እዩ። እዚ ክሳብ ሽዑ ዝነበረ ኣብ ዝተፈላለየ ኣገባብ ክትገልጾ ትኽእል። ዋላ ኣብ ዞባና እንድሕር ርኢኻ ቅድሚ መግዛእቲ ናይ ኦሮሞ ጋዳ ሲስተም፣ ናይ ኤርትራ እውን ዝነበረ ህዝባዊ ባይቶታት በብናቱ ዝገብሮ ዝነበረ ናይ ዲሞክራሲነት፣ ኣብ ገሊኡ ብቐጥታ እቶም ኣሰብኡት ብቐጥታ ዝሳተፍሉ ኩነታት ነይሩ ክኸውን ይኽእል እዩ። ኣብ ገሊኡ ብተዘዋዋሪ መገዲ ብውክልና ዝሳተፍሉ ነገራት ነይሩ ክኸውን ይኽእል እዩ። ግን ኣብ መብዛሕትኡ ግን ንመሰላት ደቂ ኣንስትዮ ዝጓዕጸጸ ስለ ዝነበረ ምሉእነት ዘይነበሮ ኣገባብ ወይ ድማ ዲሞክራሲ ነይሩ ንብል ንኽእል ኢና። ንሱ ግን ሕጂ ኣብዚ በጺሕናዮ ዘለና ዓለም ተቐባልነት ስለ ዘይብሉ ብዙሕ እነተኩረሉ ጉዳይ እውን ኣይኮነን። ንእግረ መገድና ንምጥቃስ ዝኣክል እዩ እምበር። ስለዚ እቲ ቀጥታዊ ዲሞክራሲ ንኣብነት ቀጥታዊ ዲሞክራሲ ወይ ድማ ቀጥታዊ ተሳታፍነት ናይ ህዝቢ ኣብ ዲሞክራሲያዊ መንግስቲ መብዛሕትኡ ግዜ ንሪኦ ኣብዚ ዘመን እዚ ብምንታይ እዩ? ረፈረንደም ክግበር ከሎ። ምክንያቱ ነቲ ኩሉ ህዝቢ ኣብ ሓደ ባይቶ ኣኪብካ ውሳኔታት ከተሕልፍ ስለ ዘይከኣል፣ ግን ኣብ ገለ ኣገደስቲ ጉዳያት ናይ ሃገር እሞ ኸዓ ኩሉ ሰብ ክሳተፈሉ እዩ ትብሎ ማለት እዩ። ንኣብነት ናጽነት ኤርትራ 93 ረፈረንደም ዝተገብረሉ ግድን ኩሉ ህዝቢ ኣድሚጹሉ እዩ ክትብል ስለ ዘለካ ትገብር ማለት እዩ። ሃገራዊ ምርጫ ክግበር ከሎ፣ ሃገራዊ ምርጫ ክግበር ከሎ ዋንስ ኣብ እቲ ዝተመደበሉ በቲ ቅዋም፣ ከምዚ ንሪኦ ማለት እዩ፣ ኣብቲ ዝተመደበሉ እዋን ክግበር ከሎ ህዝቢ ክሳተፍ ይኽእል ማለት እዩ። ኣትሊስት እቲ ዕድል ይኽፈተሉ። ብረፈረንደም ጥራይ ግን ሃገር ከተመሓድር ከዓ ኣይትኽእልን ኢኻ። ምክንያቱ ረፈረንደም ወይ ድማ ረፈረንደም ኩሉ ግዜ ገንዘብ ሓተካ፣ ግዜ ሓተካ፣ ንኩሉ ካልእ ስራሓትካ ደው ከተብል ኢኻ ማለት እዩ። እሞ ሓደ ሃገር፣ ሓደ ህዝቢ ኸ ክንደይ ጉዳያት እዮም ዘለዎ? ከምዚ ንሪኦ ካልእ ዲሞክራሲያውያን ሃገራት ባይቶታት ንባዕሎም ኮፍ ኢሎም እዮም ዝውዕሉ። ስርሖም እዩ፣ ሙሉእ ግዜኦም ሂቦም እዮም ኣብ መናብር ተቐሚጦም ንነፍሲ ወከፍ ጉዳይ እታ ሃገር፣ ማሕበራዊ፣ ቁጠባዊ፣ ፖለቲካዊ፣ ባህላዊ፣ ዝተርፍ ዘየለ ጉዳይ ሪኦም ሕግታት ነድፉ ዝኽእሉ ማለት እዩ። ስለዚ ብቐጥታ ከምኡ ክትገብር ትኽእል ኢኻ ብምሉእ ህዝቢ። ኣባና 5 ሚልዮን፣ ኣብ ካልኦት 60 ሚልዮን ወይ ቻይና እንድሕር ወሲድካ 1 ቢልዮን ህዝቢ ምጺኻ ቀጥታዊ ዲሞክራሲ ከተካይድ ትኽእል ዲኻ? ስለ ዘይከኣል ሕጂ እቲ መብዛሕትኡ ዝጥቀመሉ ኣገባብ ተሳታፍነት እንታይ እዩ? ዘይቀጥታዊ ወይ ብውክልና ዝካየድ ዲሞክራሲ እዩ ማለት እዩ። ሪፕሬዘንታቲቭ ዲሞክራሲ ዝብልዎ ማለት እዩ። እዚ እንታይ እዩ? ዝውክሉኻ ትሰድድ ወይ ድማ ኣብ ባይቶ፣ ኣባላት ባይቶ በብዘብኡ ከምቲ በቲ ናይ ምርጫ ሕጊ ዝውሰን ናይ ምርጫ ከባቢ ተባሂሉ ዝቐውም፣ እንታይ ሽሙ፣ ካርታ፣ እሞ ንሓደ ከባቢ፣ ናይ ሓደ ከባቢ ህዝቢ ወኪሉ ኣብ ባይቶ ከም ዝሳተፍ ይግበር ማለት እዩ። ስለዚ ኩሉ እቲ ከባቢታት፣ ብዲሞክራሲያዊ ኣገባብ፣ ተወዳዲሩ፣ ኣነ ክውክለኩም ክእል እየ ወይ እቲ ህዝቢ እውን እዚ ክውክል ክእል እዩ ተባሂሉ ይስደድ። ስለዚ ክንዲ እቲ ኩሉ ህዝቢ ኮይኑ ዝወሓደ ቁፅሪ ሰብ ከይዱ ብዛዕባ ጉዳያት ናይቲ ህዝብን ናይቲ ሃገርን ብፍላይ ድማ ናይቲ ዝወከሎ ከባቢ ህዝብን፣ ረብሓታትን ጉዳያትን ከሳልጥ፣ ይውከል ማለት እዩ። እዚ ዘይቀጥታዊ ኣገባብ፣ ተሳታፍነት፣ ኣብ መስርሕ ዲሞክራሲ ማለት እዩ። ስለዚ፣ እቲ ታሪኻዊ ኣመዓባብልኡ፣ ትፈልጥዎ ኢኹም፣ ብዙሕ ሓጎፅጎፅ እንዳበለ ዝመፀ ክኸውን ከሎ፣ ግን ከም ስነ ሓሳብ ሓደ፣ ርትዓዊ ዝኾነ ስነ ሓሳብ እዩ። ከምኡ ስለ ዝኾነ ከዓኒ ኩሎም እቶም ካልኦት ስነ ሓሳባውያን ወይ ካልኦት ዓይነታት መንግስታት እንዳተረፉ ወይ እንዳተዳኸሙ ወይ እንዳተሳዕሩ ክኸዱ ከለዉ፣ ብኣንጻሩ፣ እዚ ዓይነት መንግስቲ ወይ ድማ ስነ ሓሳብ እዚ ግን እንዳዓንበበ፣ መፂኡ፣ ዳርጋ እዚ ዓለም፣ ዝበዝሕ ዓለም ክጥቀመሉ፣ ንሪኦ ኣለና ማለት እዩ። እቶም ዘይንጥቀመሉ ዘለና ከም ሃገር ከዓ ናብኡ ገጽና ክንደፍእ፣ ንዕኡ ከነረጋግጽ ድማ ንቃለስ ምህላውና እቲ ህቡብነት፣ ርትዓውነት፣ ፍትሓውነት ናይዚ ኣገባብ፣ ወይ ድማ ዓይነት፣ መንግስቲ ዘርኢ እዩ ማለት እዩ። ስለዚ፣ እቲ ኣብዚ ሎሚ ብህቡብነት ዝጥቀመሉ ዘሎ ዓለም እንታይ እዩ? ዘይቀጥታዊ ዲሞክራሲ ማለት እዩ። ብባይቶ ወይ ብዝተመርፁ፣ ሰባት ወይ ብውክልና ዝካየድ፣ ዲሞክራሲ እዩ። ኦፍ ኮርስ ኣብዚ ከዓ ዝተፈላለዩ ዓይነት ዘይቀጥታዊ ዲሞክራሲ ወይ ድማ ዓይነት እኳ እንተዘይኮነሲ ከምዚ ጫለይዳታት ዶ ክንብሎ፣ ጫለይዳታት ናይ ዘይቀጥታዊ ዲሞክራሲ እውን ኣለዉ እዮም። ሪፓብሊካን ዲሞክራሲ ተባሂሉ ዝፅዋዕ ኣሎ። እዚ እኳ ንባዕሉ፣ ንእግረ መገደይ ሪፓብሊክ ዝብል ሓሳብ ንባዕሉ ምስቲ ቅድሚ ሕጂ ዝነበረ ብፍላይ ኣብ ኣውሮፓ፣ ኢንፋክት ኣብ ሙሉእ ዓለም ዝነበረ እንታይ ሽሙ እዩ፣ ንግስነታት ጥራይ ስለ ዝነበረ እሞ ንግስነታት ዝዕብልልዎ ኩነታት ስለ ዝነበረ ኣንጻር እዚ ማለት እዩ። ሪፓብሊክ ማለት እዚ፣ ህዝባዊት ድያ ትበሃል ብትግርኛ? ስለዚ ክንዲ ንግስነታዊ ዝኸውን ሲ ህዝባዊ ይኸውን ማለት እዩ። ስለዚ ኣብ ኣውሮጳ እኳ ከም በዓል ፍራንስ እንድሕር ወሲድኩመን ሕጂ ሪፓብሊክ ኢሎም ዝፅውዕዋ፣ ምክንያቱ ኣብኡ ንግስነት ዝበሃል የብላን። ዓዲ እንግሊዝ ዋላ እኳ፣ ኮንስቲቱሽናል ይኹን ቅዋማዊ ዝኾነ ንግስነት ሃልዋ፣ እቲ ንግስነት ዝበሃል ስለ ዘይተረፈ ሪፓብሊክ ኣይኮነትን። ከምኡ እውን፣ ስካንዲናቪያ ዝበሃላ ሃገራት እንድሕር ሪኢኹመን፣ እተን ዋላ ንሽሙ ብዙሕ ስልጣን ዘይብሎም ንሽሙ ዘለወን፣ ነገስታት ዘለወን ሃገራት ሪፓብሊክስ ኣይኮናን። ስለዚ እቲ ሪፓብሊካን ዲሞክራሲ ዝበሃል ብህዝቢ ዝማእከሉ፣ ህዝቢ ዝመሰረቱ፣ መንግስቲ ማለት እዩ። ግን ምስ ንግስነት ብምንፅፃር እዩ መብዛሕትኡ ግዜ ዝቐርብ ማለት እዩ። ግን እቲ ንግስነታት መብዛሕትኡ ከዓ ሎሚ፣ ቅዋማዊ እንዳኾነ እዩ ዝኸይድ ዘሎ፣ ወይ ድማ ኮንስቲቱሽናል ሞናርኪ ኢሎም ይፅውዕዎ ማለት እዩ። እቲ ካልእ፣ ቅድሚ ሕጂ ዝነበረ ኣብሶሉት ሞናርኪ፣ ፍፁም ዝነበረ ንግስነት፣ ኩሉ ሙሉእ ስልጣን ዘለዎ ማለት እዩ። እዚ ኣብ በዓል ስዑዲ ዓረብ፣ ኣብ በዓል ስዋዚላንድ፣ ኣብ ኣፍሪቃ ትሪኦ፣ ኣብ ካልእ ሓደ ሓደ እውን፣ ህሉ ኸውን ኣብ ኤዥያ፣ ትሪኦ ሙሉእ ስልጣን ክህልዎም ከሎ ማለት እዩ። ግን መብዛሕትኦም እቶም ንግስነታት ሎሚ ብቅዋም ስለ ዝግዝኡ ብዘይካ ንሽሙ እምበር፣ ናይ ብሓቂ ፖለቲካዊ ስልጣን፣ የብሎምን፣ ፅልዋ የብሎምን ኣብቲ ፖለቲካ ናይታ ሃገር ማለት እዩ። ዳርጋ ናይ ቱሪዝም መዋዓውዒ እዮም ኮይኖም ተሪፎም ዘለዉ ማለት እዩ። ካልእ እውን ሶሻሊስት ዲሞክራሲ ዝበሃል ኣሎ። እዚ ሶሻሊስት ዲሞክራሲ ንባዕሉ ኣብ ተሳታፍነት ዝኣምን፣ ምክንያቱ እዚ ንባዕሉ እዚ ኣብዚ ሎሚ መብዛሕተን ሃገራት ዝጥቀማሉ ዘለዋ ሪፕሬዘንታቲቭ ወይ ዘይቀጥታዊ ዲሞክራሲ ወይ ብውክልና ዝካየድ ዲሞክራሲ ፀገማት ስለ ዘለዎ፣ ሪል ናይ ብሓቂ እቲ ሰብ እንድሕር ክሳተፍ ኮይኑ እቲ ዲሞክራሲ እቲ ውሳኔታት ኣብ ከባቢያዊ ኣብ ካውንስልስ ወይ እዚ ማሕበረ ኮማት ኣብኡታት እቲ ስልጣን ኣብኡታት ዝተዘርግሐ ክኸውን ኣለዎ፣ ምእንቲ እቲ ህዝቢ ትርጉም ዘለዎ ተሳታፍነት ክህልዎ ኢሎም ዝካትዕሉ ዓይነት ዲሞክራሲ ወይ ድማ ጫሌላ ናይ ዲሞክራሲ ኢሎም ዝዛረብሉ ማለት እዩ። ሊበራል ዲሞክራሲ ዝበሃል እውን ኣሎ። ኣብዚ ሊበራል ዲሞክራሲ እቲ ገዛኢ እቲ ኣብቲ ሃገር ዘሎ ሕግታት እዩ። ስለዚ እቶም ሰባት ብቅዋም ይኹን ወይ ካልእ ኣዋጃት ወይ ሕግታት ናይቲ ሃገር ተገዛእቲ ዝኾኑሉ ኩነታት እዩ ማለት እዩ። ስለዚ ኣብዚ ውልቀ ሰባት ብዙሕ ስልጣን ከም ዘይህልዎም ብምግባር ናይ ናፅነታትን ሓርነታትን ዜጋታት ብሕጊን ብቅዋምን ዝወሓሰሉ ኩነታት ዝፈጥር ኣገባብ እዩ ዝበሃል ጫሌላ ናይቲ ዘይቀጥታዊ ዲሞክራሲ እውን እዩ። ኣናርኪስት እውን ዝበሃል ኣሎ፣ ወይ ድማ እንታይ ንበሎ ናይ ሕንፍሽፍሽ ማለት እዩ። እዚ ቅድሚ ሕጂ ብፍላይ ኣብ ዝሑል ኩናት ዝነበረሉ እዋን ቅድሚኡ እውን ሒዝካ ኣብ ዋላ ብኣካዳሚክ ኣብ ዩኒቨርሲታት ድዩ ዝተፈላለዩ ናይ ማሕበራዊ ስነ ፍልጠት ተመራመርቲ ዝካትዕሉ ዝነበሩ ጉዳይ እዩ። ምክንያቱ ሶሻሊዝም፣ ኮሚኒዝም፣ ማርክሲዝም ወረቨር ተባሂሉ ከይዱ ኣብ መወዳእታ ናብ ኢጋሊታርያን ሶሳይቲ ወይ ድማ ማዕረ ዝኾነ ሶሳይቲ ሕብረተሰብ ገፁ ዝኸይድ እዩ ማለት እዩ። ስለዚ ወዲ ሰብስ መንግስቲ ኣየድልዮን እዩ። ምክንያቱ መንግስቲ ኣብ ትሕቲ ዝኾነ ይኹን ኩነታት ንናይ ዜጋታት መሰላት ክግህስ ብባህሪኡ ንኸምኡ ዝዘንበለ ስለ ዝኾነ፣ ናይ ከምኡ ዝንባለ ብባህሪኡ ስለ ዘለዎ፣ መንግስቲ የድልየና፣ ስትራክቸርስ ወይ ድማ ዝኾነ ይኹን ትካላት እውን ኣየድልየናን እዩ። ሰብ በቲ ዘለዎ ክነብር ይኽእል እዩ ማለት እዩ። እዚ ካብኡ ዝመፅእ እቲ ኣናርኪስት ዝበሃል ወይ ናይ ሕንፍሽፍሽ ተባሂሉ ዝፅዋዕ ማለት እዩ። ግን እንታይ ኣብዚ ዘመን እዚ ዘለዉ ኣናርኪስትስ ግን እንታይ በሃልቲ እዮም? እቲ ትኽክለኛ ዴሞክራሲ፣ እቲ ኣናርኪዝም ሕንፍሽፍሽ ክኸውን ከሎ፣ እቲ በቲ ናይ ስነ ሓሳብ ኣብ መንጎ ካፒታሊዝም ሶሻሊዝም ዝነበረ ክትዓት፣ ካብ ኢጋሊታርያን እንድሕር ንንዮ ኬድካሲ ሕንፍሽፍሽ ክኸውን እዩ። ስለዚ ኣናርኪስት ኢኻ ትበሃል ነርካ። ግን ኣብዚ እዋን እዚ ግን እቲ ኣናርኪስት ዲሞክራሲ ዝበሃል ኣብ ምንታይ እዩ ዝፀቅጥ? ኣብቲ ቀጥታዊ ዲሞክራሲ። እቲ ናይ ብሓቂ ዲሞክራሲ ዘይቀጥታዊ ወይ ብውክልና ዝካየድ ዘይኮነስ፣ እቲ ብቐጥታ ዝካየድ ዲሞክራሲ ኢሎም ዝኣምኑ፣ ዝካትዕሉ ወይ ድማ ዝደፍእሉ ዓይነት ወይ ኣገባብ ናይ ዲሞክራሲ ክንብሎ ንኽእል ማለት እዩ። ካብኡ ሓሊፍካ እውን ኮንሰንሰስ ዲሞክራሲ ዝበሃል እውን ኣሎ። እዚ ኮንሰንሰስ ዲሞክራሲ ምርጫታት ኣይካየደሉን እዩ፣ ብስምምዕ እዩ ማለት እዩ። እዚ መብዛሕትና ንጠቕሶ ኢና ኣብዚ ኣብ ውድባት ክንሰርሕ ከለና፣ ክንዲ ብምርጫ ንገብሮ እሞ እቲ ሓደ ብምርጫ ጥራይ ስለ ዝተሳዕረ ኣይስማዕን እዩ ማለት እዩ። ንኣብነት 51 እንድሕር ሓደ ነገር ኢሉ ዓትን ኣይስምዑን እዮም ማለት እዩ። ስለዚ እዚ ነቲ ክትገብሮ ትደሊ ፅቡቕ ስለ ዘይኮነ ንመሰል ወይ ድማ ነቲ ኣተሓሳስባ ነቲ ናይቶም ካልእ ርእይቶታት እውን ስለ ዝጎሲ ክንዲ ከምኡ ዝኸውን፣ እቲ ዝበዝሐ ሰብ ብሓንሳብ ክሰማማዓሉ ክኽእል ኣለዎ። ብስምምዕ ውሳኔታት ክሓልፍ ኣለዎ። ስለዚ እቲ ዝግበር ውሳኔታት ንናይ ኩሉ ሰብ ህይወት ስለ ዝትንክፍ፣ ውሳኔታት ክሓልፍ ከሎ ኣትሊስት እኹል ዝኾነ ስምምዕ ተገይሩሉ እዩ ክሓልፍ ዘለዎ ዝብሉ እውን ኮንሰንሰስ ዲሞክራሲ ይብልዎ ወይ ናይ ስምምዕ ዲሞክራሲ ይብልዎ ማለት እዩ። ዴማርኪ ዝበሃል እውን ኣሎ። ኢንፋክት እዛ ዴማርኪ ትበሃል ብጣዕሚ እንታይ ሽሙ እያ መስሓቕ ዓይነት እያ፣ ግን ኣብ ሳይንስ ዳርጋ ኩላትኩም ትጥቀምሉ ወይ ተማሂርኩም ኣለኹም ወይ ሰሪሕኩምሉ ኣለኹም ወይ ትፈልጥዎ ኢኹም ክብል ይኽእል። ኣብ ሳይንስ ብፍላይ ኣብ ሰርቨይ ክትገብር ከለኻ ሲ ኣብ ቆፀራ ናይ ህዝቢ ድዩ ወይ ካልእ ነገር ከምኡ ዓይነት ዝመሳሰል ሰርቨይ በበይኑ ዓይነቱ ከከምቲ ዕላማ ናይቲ ዝግበር መፅናዕቲ ሰርቨይ ክትገብር ከለኻስ ንኩሉ ሰብ ቃለ መጠይቅ ክትገብረሉ ንኩሉ ሰብ ረኺብካ ሓበሬታ ክትእክብ ስለ ዘይትኽእል ራንደም ሳምፕሊንግ ብዝበሃል ኣገባብ ወይ ድማ ብዕጫ ዶ ንበሎ፣ ብዕጫ ንዚኦም ኣብዚኦም ኣብዚኦም ክገብር እየ እንድሕር ኢልካሲ ወካሊ ናይ ኩሉ ክኸውን ይኽእል እዩ። ምክንያቱ እስኻ ኣይትፈልጦምን ኢኻ እቶም ብዕጫ ዝበፅሖም ኣይትፈልጦምን ኢኻ፣ ጥራይ ዕጫ ስለ ዝበፅሖም ኢኻ ተዛርቦም ዘለኻ። ስለዚ እዚ ነቲ ኩሉ ሰብ ክውክል ይኽእል እዩ ዝብል ኣገባብ እዩ ራንደም ሳምፕሊንግ። ስለዚ እንታይ እዩ እቶም ክመርሑ ዝኽእሉ መራሕቲ ንኣብነት እቶም ክመርሑ ዝኽእሉ መራሕቲ ሲ ብራንደም ሳምፕሊንግ እንተመሪፅካዮም ካብቲ ህዝቢ ወከልቲ እዮም ማለት እዩ። እዚ እንታይ እዩ? ወይ እቲ ሓደ መምህር ክኸውን ወይ እቲ ሓደ ሓረስታይ ክኸውን ክእል እዩ ወይ እንታይ ሽሙ ወይ እውን ብፕሮባቢሊቲ በቲ ክውንነት እንድሕር ሪኢኻ ከዓ ኩሎም ሓረስቶት እውን ጥራይ ክኾኑ ይኽእሉ እዮም። ዋላ ዘይተማሃሩ እውን ክኾኑ ይኽእሉ እዮም። ወይ ኩሎም እውን ዝተማሃሩ ክኾኑ ይኽእሉ እዮም። እዚ ግን እንታይ ንምባል እዩ? ሓቀኛ ውክልና ክህሉ ኣለዎ ማለት እዩ። ንምንታይ እዩ ከምዚ ዓይነታት ዝተፈላለየ ጫሌዳታት ዝወፅእ ዘሎ ክንብል ንኽእል ኢና። እዚኣ ፅንሕ ኢልና ኢንፋክት ከነልዕላ ኣለና። ካልእ እውን ኣሎ፣ ሱፐር ናሽናል፣ ኢንክሉሲቭ፣ ፓርቲሲፓቶሪ ፖለቲክስ፣ ኮዝሞፖሊታን ገለንገለ ዝበሃል እውን ኣሎ። ንባዕሉ እቲ ዲሞክራሲ ዝበሃል ዓይነት መንግስቲ እዩ እኳ እንተበልና፣ ዓይነት መንግስቲ እዩ ዋላ እናበልናስ፣ ኣብ ዝኾነ ህይወትና ኣብ ውድባት ድዩ ገለ ምርጫ ክንገብር ከለና ከዓ ማጆሪቲ ሩል ኢልና እውን ንጥቀመሉ ኢና ኣብ ኦርጋናይዜሽናት ወይ ኣብ ውድባት ማለት እዩ። ስለዚ እዚ ኩሉ ጫሌዳታት ስለምንታይ እዩ ዝወፅእ ዘሎ እንድሕር ኢልና፣ ሓደ ኣገባብ ናይ ርእሱ ዝኾነ ድኻማት ስለ ዘለዎ ወይ ኣብ ዝተናውሐ ዓመታት እቲ ህዝቢ ኮንፊደንሱ እናጥፈየ ወይ እቲ ተኣማንነት ናይቲ ዲሞክራሲ እናጥፈየ ስለ ዝኸደ፣ ውሑዳት ዝጥቀሙሉ ኣገባብ እናኾነ ስለ ዝኸይድ፣ እዞም ዝተፈላለዩ ጫላዳታት እንድሕር ትጥቀም ኮንካ፣ ነቲ ህዝቢ ወይ ድማ ነቲ ፖለቲካዊ ስልጣን ከተመቓርሓሉ እትኽእለሉ ኩነታት ይፍጠረልካ ማለት እዩ። እዚ እቲ ዳርጋ እቲ ምጉት እንታይ እዩ? ሓደ ወገን፣ ሓደ ሰብ፣ ውሑዳት ጉጅለታት ሰባት፣ ምሁራት ክኾኑ ይኽእሉ፣ ደቂ ደጀዝማቲ ወይ ናይ ፊውዳል እንታይ ሽሙ ክኾኑ ይኽእሉ፣ ወይ ድማ ናይ ንግስነት ዝነበሮም ክኾኑ ይኽእሉ፣ ወይ ካልእ፣ ወይ እቲ ሰራዊት፣ ወይ ኣብ ሰራዊት ስልጣን ዝነበሮም ክኾኑ ይኽእሉ፣ ወይ ሃብታማት ክኾኑ ይኽእሉ። እዚኣቶም እንተኸይቋፃፀርዎ ብዝብል ኣገባብ እዩ ዝተፈላለየ ጫሌዳታት ናይ ዘይቀጥታዊ ዲሞክራሲ ዝተፈላለዩ ሰባት ዝምጉትሉ ክኸውን ኣለዎ ዝብልዎ ማለት እዩ። ስለዚ ኩሉ ግዜ ኣብ ምህናፅ ዲሞክራሲ እዚ ዓይነት ኣፍልጦ ክህልወና ክኽእል ኣለዎ ካብ ሕጂ ጀሚሩ ማለት እዩ። ፐርከ ንሕና ከም ተቓለስቲ፣ ከም ዜጋታት ኣፍልጦ እንድሕር ዘይብልና፣ ክንዲ ናይ ብሓቂ ዲሞክራሲ ከይተፈለጠና ከሎ፣ ንኣብነት ህዝብና ሎሚ ዋላ መንእሰያት ከይተረፉ እሞ ተሳተፉ ኣብ ፖለቲካ፣ ፖለቲካ ነይበልና። እዚ ኩሉ ንዛረበሉ ዘለና መዓት ጫሌዳታት፣ ሜዳታት መዓት ሰባት መፅሓፍቲ ዝፅሕፉሉ፣ ጎስጓስ ዘካይድሉ ዘለዉ ነገራት ፖለቲካ ስለ ዝኾነ ጥራይ ኣይኮነን። ህይወት ነፍሲ ወከፍ ዜጋ ስለ ዝትንክፍ እዩ። ማሕበራዊ ህይወቱ፣ ቁጠባዊ ህይወቱ፣ ባህላዊ ህይወቱ፣ ስምዒታዊ ህይወቱ ከይተረፈ ስለ ዝትንክፍ እዩ እቲ ኣገዳስነት ናይዚ። And then እንድሕር ከምኡ ኮይኑ፣ ንህይወትና ዝትንክፍ እንድሕር ኮይኑ፣ ተሳታፍነትና ኣገዳሲ እዩ ማለት እዩ። እንተዘይኮነ ካልኦት ክውስኑልና እዮም። ካልኦት እናወሰኑልና እንድሕር ከይዶም ከዓ፣ ኣብቲ መወዳእታ ኣብቲ ሃገር ዝምስረት ፖለቲካዊ ስርዓት እንታይ ክኸውን ይኽእል እዩ? ኦቶሪታርያኒዝም ወይ ድማ ኦቶክራሲ፣ ሞናርኪ፣ ፕሎቶክራሲ፣ ቲዮክራሲ፣ ኣሪስቶክራሲ፣ ኦሊጋርኪ፣ ዲሞክራሲ፣ ኣኖክራሲ ወይ ካልእ ካልኦት እውን ክኸውን ይኽእል እዩ ማለት እዩ። ስለዚ ኣንጻር ኩሉ ጉዳያት፣ ኩሉ ሕግታት ዝወፅእ ኣንጻር ረብሓ ናይቲ ሓፋሽ ህዝቢ ክኸውን ስለ ዝኽእል። ስለዚ ተሳታፍነትና ኣገዳሲ እዩ። ተሳታፍነትና ጥራይ ከዓ ዘይኮነ እኹል ፍልጠት ክህልወና ክኽእል ኣለዎ ከም ዜጋታት። ከምዚ ዓይነት ኣጋጣሚታት ከዓ ዝፈጥረልካ እኹል ፍልጠት ክህልወካ ጥራይ ዘይኮነ ምዕሩይ ፍልጠት ክህልወካ። እንታይ እቲ ኣማራፂታትና ዘሎ? ከመይ እዩ ኩነታትና? ኣየናይ እቲ መሰረታዊ ነገር ኢልና ኣብቲ መሰረታዊ ነገር ንህዝብና ወይ ድማ ዜጋታት እታ ሃገር ከርብሓሉ ዝኽእል ፖለቲካዊ ስርዓት ኣብ ምህናፅ እጃምና ነበርክት ማለት እዩ። እንድሕር ዳ እኹል ፍልጠት ዘይብልና ከነበርክት ስለ ዘይንኽእል። ዲሞክራሲ ብመሰረቱ ረብሓታት ከምቲ ኣንተይ ዝበልኩኹም እቶም ኩሎም ብፍትሒ መፂኻ፣ ብርትዒ መፂኻስ፣ ብሞራል እውን ከይተረፈ መፂኻስ፣ እቶም ኩሎም እቲኦም ካልኦት ዓይነታት ፖለቲካውያን ስርዓታት ወይ መንግስታት ኩሉ ግዜ ዘይርትዓውያን እዮም፣ ዘይፍትሓውያን እዮም። ብሞራል እውን ቅቡላት ስለ ዘይኮኑ እናተረፉ እናተበድሁ ኸዱ ማለት እዩ። እንድሕር እቲ ህዝቢ ዘይተሳተፈ ግን ዝመፅሉ ኩነታት ክፍጠር ይኽእል። ዲሞክራሲ ካብኦም ንላዕሊ ህቡብነት ረኺቡ ዘሎ፣ ህቡብነት ጥራይ ዘይኮነስ ዳርጋ እቲ ዝበዝሕ ዓለም ዝጥቀመሉ ዘሎ ሓደ ብተዛማዲ፣ ብዝሓየለ ተዛማዲ ክንብሎ ንኽእል ኢና። ነቲ ምርጫ ናይ ዜጋታት ስለ ዘኽብር እዩ። ምኽንያቱ ከም ኮንሰፕት እውን እንድሕር ርኢናዮ፣ rule of the people እንድሕር ኢልካስ፣ ስልጣን ናይ ህዝቢ እንተኢልካሲ፣ እቲ ህዝቢ ወሳኒ ይኸውን ስለ ዘሎ። እዚ ሎሚ ንዛረቦ ዘለና ዋላ ፎርቶ 2013 ዝተባህለ ስልጣን ንህዝቢ ክርከብ ኣለዎ ማለት ከዓ እሱ ስለ ዝኾነ እቲ መሰረታዊ ሓቂ ማለት እዩ። መሰረታዊ ርትዒ፣ መሰረታዊ ፍትሒ እሱ ስለ ዝኾነ እዩ። እዚ ፃውዒታት ንገብር ዘለና ወይ እንቃለሰሉ ዘለና ዕላማ ማለት እዩ። ድሓር ዲሞክራሲ እንታይ ኣለዎ? እቲ ካልእ ረብሓ ሌጂቲማሲ ወይ ድማ ተቐባልነት ይረክብ ኣብ ህዝቢ። ምኽንያቱ እንተወሓደ ህዝቢ ብዝተፈላለየ ኣገባባት ብቐጥታዊ እንድሕር ኮይኑ ከምቲ ኣይዲያል ንብሎ ዝነበርና ዓንቶይ እሱ እኳ መብዛሕትኡ ዓለም ክጥቀመሉ ስለ ዘይክእል እናተረፈ ዝኸደ እዩ ማለት እዩ። ኣብ ውሑድ ቁፅሪ ክትጥቀመሉ ትኽእል ኢኻ፣ ብዙሕ ቁፅሪ ግን ኣሸጋሪ ስለ ዝኾነ ብምምሕዳር ደረጃ ሲ ግዜኻ ጥፍኣልካ፣ ገንዘብካ ስለ ዘጥፍኣልካ ይጥቀመሉን። ግን ዲሞክራሲ ብባህሪኡ ክትዕ ዘተባብዕ፣ ምምይያጥ ዘተባብዕ፣ እንካን ሃባን ምባል ዘተባብዕ እዩ። ኣብ ባይቶታት ናይዘን ዲሞክራሲያውያን ዝበሃላ ሃገራት እንድሕር ርኢኹም ዘሎ ሓያል ክትዓት፣ ኢንፋክት ኣብ ኤርትራውያን ንሕና ቁሩብ ዓውዓው እንድሕር ኢልና ዝተባኣስና እዩ ኮይኑ ዝስምዓና። ድራር፣ እታ ግዜ እንድሕር ኣንውሕስካ ኢኻ ትቆፃፀረኒ፣ ቀሪበ ክውድእ፣ ድሓር እቲ ዝተረፈ ኣብ ካልኣይ ክፋል እንታይ ዓይነት ዲሞክራሲያውያን ትካላት ወይ ድማ ኣዕኑድ ናይ ዲሞክራሲያዊ ወይ ናይ ዲሞክራሲ ወይ ናይ ዲሞክራሲያዊ መንግስቲ፣ ዲሞክራሲያዊ ሃገር ኢልና ክንዛረብ ኢና ብዝመፅእ ካልኣይ ክፋል። ግን ንግዜኣ ግን ቀሪበ እየ ዘለኹ ክውድእ። እንድሕር ዘይብለይ ግዜ ኮይነ ግን ክትፅሕፈለይ ትኽእል ኢኻ። ክንደይ ተሪፈናኒ ከም ዘለዋ ኣብዚ እንዳዘኻኸርካኒ ምእንቲ ትከይድ። So ንክትዕ ንምምይያጥ ሓያል ዝኾነ ክትዕ የተባብዕ ማለት እዩ። ካብዚ ክትዕ እዚ ወፂኡ ዝውሰን ውሳኔታት ከዓ ተቐባልነት ይረክብ በቲ ህዝቢ ማለት እዩ። ድምፂ ናይ ህዝቢ ሲ ኣትሊስት እቲ ኣብ ዝፀበቐ ወይ ኣይዲያሊስት እንታይ ሽሙ ገብር ማለት እዩ። ህዝቢ ይሰምዕ፣ ይሳተፍ፣ ኣበርክት ማለት እዩ። እዚ ኦፍ ኮርስ ኣብ ግብሪ ፀገማት ኣለዎ ከምዚ ንሪኦ ዘለና። እዚ ከዓ ኣብ ኩሉ ክትዓት ዝግበረሉ ዝፀሓፈሉ ዘሎ ኩነታት እዩ። እቲ ፍፁም ዘይምዃን እንታይ ሽሙ እቲ ጎደለታቱ ድኽመታቱ ማለት እዩ። ስለዚ ተቐባልነት ግን ምይይጥ ኣተባብዕ፣ ብምይይጥ ተወሲኑ ዝሓለፈ ኣዋጃት ድዩ ነቲ ሃገር ንዜጋታት ዝትንክፍ ኩሉ ውሳኔታት ከዓ ተቐባልነት ክረክብ ከዓ ገብር ማለት እዩ። ከም ስነ ሓሳብ እውን እዚ ራዲካል ክንብሎ ውፁእ ዝኾነ ስነ ሓሳብ እውን እዩ። ምክንያቱ እዚ ስነ ሓሳብ እቲ ነቶም ካልኦት ስነ ሓሳባት እቲኦም ይፃረሮም እዩ። እቲ ጨቋኒ ዝኾነ ናይ ርክባት ኣብ መንጎ ሰባትን ኣብ ማሕበረሰባት ክንብሎ ንኽእል። ንኣብነት ኣብ በዓል ኣብ ኩላትና ብዝኾነ ሕብረተሰብ ተራእዩ እዚ ገለ ጉጅለታት ናይቲ ሕብረተሰብ ወይ ማሕበረኮማት ከም ትሑታት ዝረኣይሉ፣ ገሊኦም ከምዚ ህንዲ እውን ዝረአ ካስት ሲስተም ዝበሃል ናይ ዓሌት እንታይ ሽሙ ደርቢ ዶ ንበሎ፣ እቲ ሓደ ዝለዓለ ደርቢ ኸውን ማለት እዩ። ብገንዘቡ ድዩ ወይ ብዓሌት ተባሂሉ ድዩ ወይ ብገለ ድዩ ብገለ፣ እቲ ደርባዊ ዝኾነ ርክባት ኣብ ሕብረተሰብ ኮምፕሊትሊ ዴሞክራሲ ኮምፕሊትሊ ንዕኡ ይፃረሮ ማለት እዩ። እዚ ዴሞክራሲ ኣብ ማዕርነት ስለ ዝኣምን ነዚ ዓይነት ኣተሓሳስባት ነዚ ጨቋኒ ዝኾነ ዘይፍትሓዊ ዘይርትዓዊ ዝኾነ ኣተሓሳስባታትን ስነ ሓሳባት እውን ይቃወሞ ስለ ዝኾነ ማለት እዩ። ብሰለስቲኡ እዚ ዓበይቲ ረብሓታት ድማ ዲሞክራሲ እቲ ዝበለፀ ዓይነት መንግስቲ ወይ ፖለቲካዊ ስርዓት ክንብሎ ንኽእል። ዲሞክራሲ ይንቀፍ እዩ። ነቐፌታታት ኣለዎ ማለት እዩ። እቶም ካልእ ስነ ሓሳባት ወይ ድማ ንንግስነት ወይ ንካልእ ስነ ሓሳባት ክደፍኡ ዝደልዩ ጉጅለታት ሰባት ንበሎም ማለት እዩ። ዋላ ኣብዚ ኤርትራ ዘሎ እንድሕር ሪኢኹሞ፣ ዋላ ኣብ ኤርትራ ከም ኣብነት እንድሕር ወሲድኩሞ፣ እቲ ዲሞክራሲ ንቀፍ እዩ። ከምዚ ዝሪኢኹሞ ዲሞክራሲ እንድሕር ትብሉ ኮንኩም ሲ ኣብ ካልእ ፕላኔት ጥራይ ክሰርሕ ዝኽእል እውን ተባሂልና ኢና ይመስለኒ። ስለዚ ኖ ኖ ኖ፣ ዲሞክራሲ ኣብዚ ፕላኔት እዚ ጥራይ ትሰርሕ ንሕና ንብል ኣለና ማለት እዩ። ሕጂ እንታይ እዩ ዝበሃል? ኢንኤፊሸንት ወይ ድማ ቅርጡው ኣይኮነን ዶ ንበሎ እቲ ትግርኛ? ሕጂ ቅርጡው ኣይኮነን፣ ኣየስርሕን እዩ እዩ ዝበሃል። ኣየስርሕን እዩ ዝበሃል። ዋላ ኣብ ኤርትራ ክትሪኦ ከለካ ሕጂ ከምኡ እዩ ዝበሃል። ስለዚ የስርሕ ውሳኔታት ቀልጢፍካ ክትውስን፣ ዲክታተር እንድሕር ኮንካ፣ ንኣብነት ሓደ ውልቀ ሰብ እንድሕር ኮንካ ክትውስን ኣየፀግመካን። ብባይቶ ከይድካ ቮት ተገይሩሉ፣ ድምፂ ተዋሂብዎ፣ ነቲ ካልእ እንታይ ሽሙ ጌርካ ምስቲ ቅዋም ኣወሃሂድካ ክኸውን ኣለዎ፣ ሕጋውነት ዘለዎ ክኸውን ኣለዎ፣ ተቐባልነት ዘለዎ ክኸውን ኣለዎ፣ ገለ መታት ምባል ኣየድልየካን። ኪድ ኢልካ ከምዛ ኣብ ዓድና ትኸውን እያ ማለት እዩ። ኣብ ጎልጅ እንድሕር ኮይድካ፣ ካብ ጎልጅ ነፍዓበት ዝኸይድ ፅርግያ ክስራሕ ኣለዎ እንድሕር ኢልካዮ፣ ኣብኡ ከይድካ ስልጣን ናትካ ስለ ዝኾነ፣ እቲ ካልእ ሰብ መሰል ስለ ዘይብሉ ክሳተፍ እውን፣ እዚ ጌጋ እዩ ክብል እውን ስለ ዘይክእል፣ ፅርግያ ጥራይ እዩ ትሰርሕ ማለት እዩ። እሳ እያ ትኸውን ማለት እዩ። ሕጂ በዚ ኣገባብ እዩ። ስለ እዚ ድዩ እቲ ቅርዑ ወይ ቅርጡው ዝበሃል ኣገባብ? ስልጣን ስለ ዝዓተርካ እሞ ድሌትካ ክትብል ስለ ዝኽእል፣ እዚ ቅርጡው ድዩ? ኣይኮነን ማለት እዩ። ስለዚ ግን ከምኡ ዝብል ክስታት እዩ ዝመፆ ንዲሞክራሲ። እቶም ኣብ ህዝቢ ክሓስብ ኣይክእልን እዩ፣ ኣብ ህዝቢ ዘለዎም ኣረኣእያ ትሑት ዝኾነ፣ ህዝቢ ክነቅሕ ኣይክእልን እዩ ዝብል ኣተሓሳስባ ዘለዎም ዝገብርዎ ዝንቡዕ ዝኾነ ኣተሓሳስባ ወይ ዝንቡዕ ዝኾነ ነቐፌታ ኣብ ዲሞክራሲ ዘቕርብዎ እዩ። ካልእ ናይ ዲሞክራሲ ናይ ሕንፍሽፍሽ እዩ ዝብል እውን ኣሎ። ኣነ ንኣብነት ክበኩም ናይ ባዕለይ ኣብነት። ሕጂ ዓንቶይ እውን ረሲዐያ ጀሚረልኩም ነይረ። ኤርትራውያን ኣብ ዲሞክራሲ፣ ዲሞክራሲ ክትዕ የተባብዕ ኢልና፣ ምጉት የተባብዕ እዩ፣ ምምይያጥ የተባብዕ ኢልና፣ ሓያል ምምይያጥ። ሰብ ትራሳሰን ኢኻ ኣብ ፖሊሲ ባይቶታት እንድሕር ሪኢኹሞ፣ ራሳሰኑ ክሳብ መወዳእታ። ንሕና ቁሩብ ከምኡ እንድሕር ተራሳሲና ዝተባኣስና ኮይኑ እዩ ዝስምዓና፣ ዋላ ንርእስና። ኣብ 96 ኣዲስ ኣበባ ምስ ከድኩ ንትምህርቲ፣ ብተዛማዲ ናጻ ፕረስ ኦልረዲ ማዕቢሉ ነይሩ ሽዑ እዋን ኣብ ኢትዮጵያ። ዝተፈላለየ ጋዜጣታት ነይረን፣ ዝተፈላለየ ጉዳያት ጽሕፋ። ሕጂ እቲ ዝህብኦ ኣርእስቲ በቃ ከለዓዕል ዝኽእል፣ ከወዓውዕ ዝኽእል መወዓውዒ እውን ዓይነት ገይሮም ስለ ዘቕርብዎ ማለት እዩ። ዋላ ሓደ እቲ ትሕዝቶ ክንድቲ ኣርእስቲ ከይከውን ይኽእል እዩ። እቲ ሓደ ጋዜጣ በቃ ሕጂ ወያነ እንደዚህ እያደረገ ነው፣ መንግስቱ እንደዚህ እያደረገ ነው፣ መለስ እንደዚህ እዩ። ሕጂ ኣነ ኣታ ኣብዚ ኤርትራስ ጽቡቕ ኢና ዘለና። ከምዚ ድሕር ኮይኑስ ሕንፍሽፍሽ ክኣቱ ክእል እዩ ማለት እዩ። ካበይ ዝመጽእ ስነ ሓሳብ እዩ እዚ? ፕሮባብሊ ከይተፈለጠኒ ዝኮስኮስ ዝነበረ ኣብ ኤርትራ ከለኹ ክኸውን ይኽእል እዩ። እዚ ኩሉ መብዛሕትና እዚ ሲ ከምዚ ሕንፍሽፍሽ ኣብቲ ዓዲ ንብል፣ እቲ ዲሞክራሲ ማለት እዩ። ድሓር ግን ዓቢና፣ ምስ ዓበና ኣስመራ እውን ምስ ተመለስና ርእይቶ ክንህብ ምስ ደለና ግን ርእይቶ ዘይንህበሉ ኩነታት ተፈጢሩ ማለት እዩ። ሕጂ ተገዳስነት ርእየካ። ገሊኡ ህዝቢ እንታይ ከረዳእኩም ስለ ዝደለኹ እየ፣ ገሊኡ ህዝቢ ናይ ብሓቂ እዩ ሕንፍሽፍሽ፣ ኣብ ዲሞክራሲ ሕንፍሽፍሽ ጥራይ ዝመጽእ ዝመስሎ። ዲሞክራሲ ማለት ምብላዕ ዝመስሎ። ኣብ ዝሓለፈ ኣብ ቦሎኛ እንዳ ተዘራረብና ከለና ዝወፀ ሓደ ዘረባ ሲ፣ ንሕና ከም ኤርትራውያን መብዛሕትኦም እቶም ተሳተፍቲ ዝብልዎ ዝነበሩ፣ ንሕና ከም ኤርትራውያን ሲ ናይ ዘተ ባህሊ የብልና። ናይ ዘተ፣ ናይ ምክታዕ፣ ናይ ምምይያጥ፣ ናይ ምምጓት ባህሊ የብልና ዝብል ብብዝሒ ይመጽእ ነይሩ ማለት እዩ። ሽዑ እንታይ ኣሕስበኒ ነይሩ ኣነ? እምቧ፣ እቶም ናይ ቀደም ኣቦታትናስ ከምቲ ንሰምዖስ ምጉት ዝፈትዉ፣ ባይቶ ዝፈትዉ፣ ኣብ ንእሽተይ ዓዲ ኮይኖም ዝማጎቱ፣ ኣብ እግሪ ገረብ ኮይኖም ተማጊቶም ጉዳያት ዝውድኡ፣ ዘሳልጡ፣ ዝውስኑ ዘይኮኑን ነይሮም። ስለዚ ኣብ መንጎ እዚ ተቋሪጹ ክኸውን ይኽእል እዩ። ምናልባት እቲ ሰውራ ዘምጽኦ ክኸውን ይኽእል እዩ። ኩሉ ግዜ ሰውራ ከም ውሕጅ ስለ ዝኾነ፣ ዋላ እንኮላይ ነቲ ጽቡቕ ባህሊ ባህጊግዎ ዝኸይድ፣ እሱይታት ዘምጽኦ ጽልዋ እውን ክኸውን ይኽእል እዩ። ቀደም ግን ነይሩ እዩ ዝብል እምነት እዩ እውን ዘለና ኣነ። እሱ እዩ ኸኣ እቲ ባህላዊ ክብርታት ናይ ህዝቢ ኤርትራ ኣብ ኩሉ ብሄር ማለት እዩ፣ ኣብ ኩሉ ማሕበረኮም እንተሪኢኹሞ፣ እዚ ባህሊ እዚ ነይሩ እንድዩ። ከምኡ ደይኮና እንዳሰማዕና ዓቢና። ስለዚ ከመይ ኮይና ኣብዚ ሎሚ፣ ኣብዚ እዋን እዚ ተጻዋርነትና ታሕቲ ዝወርድ? ሕጂ ኣብ ካልእ ሰሚናራት ዝወሃብ ክብርታት እውን ኣሎ። ዲሞክራሲ ክዕንብብ እንድሕር ኮይኑ እንታይ ዓይነት ክብርታት ወይ ባህልታት ወይ ቫልዩስ ክህሉ ኣለዎም ዝብል እውን ኣርእስቲ ኦልረዲ ይዳሎ ስለ ዘሎ ሽዑ ብዝርዝሩ ክቐርብ ይኽእል እዩ። ተጻዋርነት ዝበሃል ዲሞክራሲ ክህሉ እንድሕር ኮይኑ ወይ ናጽነት ክህሉ እንድሕር ኮይኑ፣ እንድሕር ክንማጎት ኮይና፣ ክንመያየጥ ኮይና፣ ሓያል ምጉት ክንገብር ኮይና፣ ተጻዋርነት ክህሉ ኣለዎ ማለት እዩ። That's why ተጻዋርነት ከም ሓደ ፖለቲካዊ ባህሊ፣ ዋላ ንሕና እውን ፖለቲካል ቶለራንስ ወይ ፖለቲካዊ ተጻዋርነት ዲማንድ ወይ ድማ ንሓትት ዘለና ማለት እዩ። ስለዚ ምስኡ ዝኸዱ ባህልታት ኣለዉ። ክትረስን ከለኻሲ ድሕር ዘይተጻወርካ፣ እንድሕር ትበኣስ ዘለኻ ኮይኑ ሰሚዕካ፣ እቲ ጉዳይ ፋሕ ክብል እዩ ማለት እዩ። ብዛዕባ ናይ ጉዳይ ሃገር ኣልዒልካ፣ ብውልቂ፣ ውልቃዊ ምስ ነብስኻ ከተተሓሕዞ የብልካ። ከይትጉዳእ መሊስካ ነቲ ዝዛረብ ዘሎ ወይ ነቲ ዝቃወመካ ዘሎ ወይ ተጻራሪ ወይ ተቃዋሚ ሓሳብ ዘምጽእ ዘሎ ከም ጸላኢ ከይትወስዶ። ንሱ ስለ ዝኣምነሉ ጥራይ እዩ እንታይ ሽሙ ዝገብሮ። ስለዚ በዛ ኣጋጣሚ፣ ዓንተወይ ድራር ገልጽ ነይሩ መጀመርታ፣ ነዚ እንገብሮ ዘለና ዝርርብ፣ ክትዕ ንባዕሉ ሎሚ ምሸት፣ ነፍሲ ወከፍኩም ኣህብቲምኩም ነቲ ሰብ ኣብ ምርዳእ ክንነጥፍ ክንክእል ኣለና። ህዝብና ይስንብድ እዩ። ንኣብነት፣ ቅድሚ ሕጂ እውን ተዛሪበሉ ነይረ ኣነ፣ ኣብዚ ገዛ ዋላ ኣብ ካልእ ኣኼባታት እውን፣ እዚ ዝግበር ዘሎ ዋላ ኣብ ደገ እንድሕር ርኢኹሞ ዝግበር ዘሎ ክትዕ፣ ሳምታይምስ ክሳብ፣ ሓደ ሓደ እዋን ክሳብ ጸርፊ ዝኸይድ ምንህሃር፣ ምክታዕ፣ ናተይ ባ፣ እዚ ናተይ ሓሳብ ባ ጽቡቕ፣ እቲ ባ ናትና ባ ናትኩም ባ ዝበሃለሉ ዘሎ ዲሞክራሲ ከምኡ እዩ። ዲሞክራሲ፣ ኖይዝ እዩ ወይ ድማ፣ ብዙሕ ድምፂ እዩ ዝገብር፣ ነውፂ ዝገብር እዩ። ንሱ እዩ ዲሞክራሲ። ኣብ ዲሞክራሲ ሕጂ እንታይ እዩ ዝህልወካ? ስኻ ተፃዋርነት ይህልወካ ማለት እዩ። ሓደ ምርዳእ ክህልወካ ኣለዎ፣ ካልኣይ ከዓ ተፃዋርነት ክህልወካ ኣለዎ። ብዛዕባ ውልቂ ኣይኮነን፣ ብዛዕባ ተስፋ ኣለም ኣይኮነን፣ ብዛዕባ ማሕሙድ ኣይኮነን፣ እዚ ብዛዕባ ዓማር ኣይኮነን፣ ብዛዕባ ድራር ኣይኮነን እቲ ጉዳይ። ሓደ ንኹላትና ዝትንክፍ ሃገራዊ ጉዳይ፣ ሃገራዊ ፖሊሲ እንድሕር ተላዒሉ ኣብቲ ጉዳይ ኣተኲርና ርሱን ዝኾነ ክትዓት ከነካይድ ንቡር እዩ። ዲሞክራሲ ከዓ በዚ ዝዕንብብ ሓደ ካብቲ ማለት እዩ። That's why ኣብ መወዳእታ፣ ተቐባልነት ዝረክብ። እዚ እቲ ህዝብና ሕንፍሽፍሽ ዘሎ ኮይኑ ይስምዖ። ኣነ እዚ ዝግበር ኣብዚ ደንበ ተቃውሞ፣ ደንበ ደለይቲ ፍትሒ፣ ደንበ ደለይቲ ናጽነት፣ ደለይቲ ዲሞክራሲ ዝግበር ክትዓት ተስፋ ህበኒ ንመጻኢት ሃገርና። ወዮ ደኣ ሓደ፣ ተልእኾ ሃልይና ነቲ ጉዳይ ኣብ ኤርትራ ዘሎ ክንቅይሮ፣ እምበር ነዚ ዘሎ፣ ኣብዚ ዘሎ ጫቁጫቅ ንዕኡ ኢና ኣብ ኤርትራ ደሊናዮ። ጫቁጫቅ ምባል እንታይ ይመስለኩም? ሰብ ናጽነት ስለ ዘለዎ ርእይትኡ ገልጽ፣ ብሓንሳብ ኣብ ሓደ እዋን ኣብ ሓደ ጉዳይ ርእይትኡ ክገልጽ ከሎ ጫቁጫቅ ኣለዎ። ሕጂ፣ ስለዚ ንሕና ተጻዋርነት ናይ ኮበሮ እዝንና ድዩ ኮበሮ ኣእምሮና ክይድ ዘለና ብዙሕነት ናይ ሓሳባት፣ ብዙሕነት ናይ ርእይቶታት፣ ብዙሕነት ናይ ማሕበራት፣ ናይ ውድባት ኢና ንቃለስ ዘለና። ስለዚ ነዚ ዘሎ ክትዓት ከም ሓደ ሕማቕ ነገር ክንወስዶ እውን የብልናን። እቶም ንነዊሕ ክትቃለሱ ዝጸናሕኩም ብፍላይ ፍረ ቃልስኹም እዩ። ቅድሚ ቁሩብ ዓመታት መንእሰያት ኤርትራ እንታይ ኮይኖም እዮም ኣብቲ ቃልሲ ዘይኣትዉ፣ ኣብ ፖለቲካ ዘይኣትዉ በሃል ነይሩ። ሎሚ ኣብቲ ቃልሲ ኣትዮም ጥራይ ዘይኮነሲ፣ ጫቁጫቅ ኣቢሎም ኣለዉ ነቲ ደንበ፣ ነቲ ፖለቲካዊ ታሽሙ ማለት እዩ። ስለዚ እሱ ዲሞክራሲ ክሕለፍ ዝነበሮ እዚ ወለዶ እዚ ኣብ ኤርትራ ርእይቶ ክህብ፣ ኣብቲ ዝኣከብዎ ኣኼባ እውን ርእይቶ ክህብ ዝተነፍጎ ወለዶ ስለ ዝኾነ፣ ብፍላይ ኣብቲ መጀመርታ ስምዒቱ ክገልጽ ከሎ፣ ክተሓዋወስ ይኽእል ይኸውን። ምስ ነገራት፣ ምስ ውልቂ ኣተሓሒዝካ ገለመታት፣ ናይ ምግባር ናይ ቁሩብ ናይ ትሕውዋስ ክህሉ ይኽእል ይኸውን። ዲሞክራሲ ብኡ ስለ ዝጻረ፣ ንእግረ መገደይ እዚ ዘሎ ዲሞክራሲ ክተባባዕ እምበር ክቁጸ የብሉ። እንድሕር ደኣ ትምበል ኣይትዛረብ ትብሎ እንድሕር ኮንካ ሰብ ግን ብኸምኡ ዝተሃነጸ ወለዶ ስለ ዝኾነ፣ እዚ ከዓ ጌጋ፣ ዘይዲሞክራሲያዊ፣ ዘይፍትሓዊ፣ ንመሰል፣ ናይ ርእይቶኻ ናይ ምግላጽ እውን ዝግህስ ስለ ዝኾነ፣ ኣረኣእያና እንተቐይርናዮ፣ ጽቡቕ ይብል ማለት እዩ። ፍረ ናይ ብዙሓት ተቓለስቲ ስለ እውን ስለ ዝኾነ ማለት እዩ። ኣብ ከምኡ እዩ ከዓ ዲሞክራሲ ዝዕንብብ። ኩላትና ሲ ኣነስ፣ ሎሚ ምሸት ኣብዛ ኣርእስቲ እዚኣስ ኣነ ዝውንኖ ፍልጠት የለን። እዚ ዝዛረበኩም ዘለኹ ካባይ ንላዕሊ ጌርኩም ክትገልጽዎ ትኽእሉ ትኾኑ። ሕጂ ግን ሎሚ ምሸት ክንካታዓሉ፣ ክንዘራረበሉ፣ ከነማዕብሎ እሞ ምዕሩይ ዝኾነ፣ ኣረዳድኣን ምዕሩይ ዝኾነ ፍልጠትን ክህልወና ብዛዕባ እቲ ጉዳይ፣ ስለ ዘድሊ ጥራይ እዩ ማለት እዩ። ዝተፈላለየ ኣረዳድኣታት ሒዝና እውን፣ ዝተፈላለየ ጫሌዳ ናይቲ ዘይቀጥታዊ ዲሞክራሲ ሒዝና እውን ንኸይድ ኢና ማለት እዩ። ኣነ ካባኻትኩም ክሰምዕ ከለኹ እንታይ ዓይነት ምርዳእ ኣብ ኤርትራውያን ብዛዕባ ዲሞክራሲ ከም ዘለዎ ክፈልጥ እውን የድልየኒ እዩ ንዓይ ማለት እዩ፣ የገድሰኒ። ካልእ ናይ ዲሞክራሲ እቲ ነቶም ጸረ ዲሞክራሲ ዝኾኑ ዝብልዎ እንታይ እዮም? ኣብ ኤርትራ ጥራይ ዘይኮነስ ኣብ ካልእ እዚ ሞር ኣብ ኤርትራ ብዝያዳ ነጺሩ ይረአ ኸውን። እቲ ነቐፌታታት እንታይ ሽሙ ናይ ዲሞክራሲ ወይ ኣብ ዲሞክራሲ ዘለዎ ፖለቲካዊ ዘይምርግጋእ እፈጥር ዝብል እውን ኣሎ። ዲሞክራሲ ጫውጫው ስለ ትብል ፖለቲካዊ ዘይምርግጋእ ይፈጥር። ንሕና ኸ እቶም ዴሞክራሲያውያን ንበሃል ከ እንታይ ንብል? ግዜ ክንደይ ተሪፍኒ ኣሎ ድራር? ኣለኹ ዲኸ? ኣለኹ ዲ? እወ፣ እወ፣ ቀጽል። ኣለኹ ዶ? እወ፣ ኦኬ። ቀጽል። 10 ደቂቃ ኣላትካ። ኦኬ፣ ታንክ ዩ። ይኣኽለኒ፣ በዚሕኒ እኳ። ፖለቲካዊ ዘይምርግጋእ፣ ፖለቲካዊ ዘይምርግጋእ እንታይ ማለት እዩ ኸ ንብል ንሕና? እቶም ዲሞክራሲያውያን ንዲሞክራሲ ወይ ዲሞክራሲያውያን ዝኾንና ሰባት ዲና ውድባት ከ እንታይ ንብል? እንታይ ፖለቲካዊ ምርግጋእ ማለት እንታይ ማለት እዩ? ፖለቲካዊ ምርግጋእ፣ ፖለቲካዊ ወይ ፖለቲካዊ ምርጋእ ዶ ክብሎ? ፖለቲካዊ ምርጋእ እንድሕር ዳ ነቲ ህዝቢ መሰሉን ናጽነቱን ክብሩን ዝግህሶ እንድሕር ኮይኑ ኣይርጋእ እምበር፣ ኣይርጋእ፣ ፈኽፈኽ በል እምበር። ያ? ኩሉ ግዜ ንህዝቢ ንሕና ኢና እቶም ህዝቢ ነው፣ ንሕና ከም ውልቀ ሰባት ኢና። ኣብ መወዳእታ ኩላህና ናትና እኩብ ድምርቲ ህዝቢ ይበሃል ማለት እዩ። ንህዝቢ ብሓፈሻ ዋላ እውን ኣብ ገጠር ሃሉ ኣብ ከተማ ዝተማሃረ ዘይተማሃረ እንድሕር ዘይስልጡን ትወስዶ ኮንካ ንስኻ ንባዕልካ ኣይስልጡን ኢኻ ማለት እዩ። ከምኡ ዓይነት ብዛዕባ ካልእ ሰብ ኣተሓሳስባ እንድሕር ኣለካ ንስኻ ዝንቡዕ ዝኾነ ኣረኣእያ ስለ ዘለካ ኢኻ ከምዚ ዓይነት ትገብር። ወይ ድማ ፖለቲካዊ ምርግጋእ እትብሎ እንድሕር ዳ ኣንጻር ዲሞክራሲ እንድሕር ኮንካ ፖለቲካዊ ምርግጋእ እትብሎ ንስኻ እንታይ እዩ ማለት እዩ? ክትጥቀመሉ ስለ ትደሊ፣ ክትምዝምዞ ስለ ትደሊ። እቲ ፖለቲካዊ ምርድዳእ ዝበሃል ዘሎ ንኣብነት ኣብ ዲሞክራሲ፣ ኣብ ገለገለ ዲሞክራሲ እኮ ይረአ እኮ እዩ። እቲ ዲሞክራሲ እቲ ምርጫታት ኣሎ፣ ግን እቲ ህዝቢ ኣብኡ ከምዘይሳተፍ ኮይኑ እዩ ማለት እዩ። ብገንዘብ ጥራይ እንድሕር ኣድቨርታይዝ ጌርካ ንኣብነት ምርጫ ተካይድ ኮንካ እቲ ገንዘብ ዘለዎ ጥራይ ዝሰዓር እንድሕር ኮይኑ ጸገም ህልዎ እቲ ዲሞክራሲ ማለት እዩ። ያ? ኣብቲ ዓድታት ብፍላይ እንድሕር ኬድካ ግን ህዝቢ ኣዝዩ ንቑሕ ስልጡን ስለ ዝኾነ መን ካብኡ ንረብሕኡ ከም ዝሰርሕ ኣጸቢቑ ይፈልጥ እዩ። ክመርጽ ኣየጸግሞን። ኣብ ሓጺር ግዜ እውን ስለ ዝካየድ ፖለቲካዊ ምርግጋእ ዝበሃል ነገር የለን። ኣብ ኤርትራ ፖለቲካ ሓደ ሰብ ስልጣን ተቋጻጺሩ ፖለቲካዊ ምርግጋእ ኣጋጢሙ ይፈልጥ እዩ። ኣብዚ ዝሓለፋ 20 ዓመታት ፖለቲካዊ ምርግጋእ ነይሩ ኣይነበረን። ብውሽጢ ነውፂ ብደገ ነውፂ ማለት እዩ። ንሓደ ሰብ እንድሕር ሂብካዮ ከዓ ዋላ ፅቡቕ እዩ እንተንብል ኩሉ ግዜ ኣብ ገደል ከእትወና እዩ ማለት እዩ። ካልኣይቲ ምርጫ ካልኣይቲ ዕድል እውን ከምዘይህልወና ክንከውን ንኽእል ኢና። ምክንያቱ እታ ሓንቲ ዘላትና ዕድል ንሓደ ሰብ ስለ ዝሃብናዮ እሱ ክጠፍእ ከሎ ሒዝና ክንጠፍእ ንኸውን ኣለና ማለት እዩ። ስለዚ እዚ ፖለቲካዊ ዘይምርግጋእ ክፈጥር ይኽእል እዩ ዝብል ኣረዳድኣ ኣብ ብዙሓት ኤርትራውያን እውን ስለ ዘሎ፣ ነዚኣ እውን ንምርዳእ ናይ ኩላትና ሓላፍነት ይኸውን ማለት እዩ። እቲ ብኸመይ ጌርና ኢና ግን ንርድኦ? ፖለቲካዊ ምርግጋእ ኣይፈጥርን እዩ ዲሞክራሲ። ምክንያቱ ህዝቢ ዋላ ናይ ኩናትን ሰላምን ሕቶ ክመጽእ ከሎ እኳ ህዝቢ ጽቡቅ ገይሩ ተሓቢሩ ስለ ዝመጽእ፣ ብባይቶ ስለ ዝመጽእ፣ ዝተፈላለየ ክፍልታት ናይቲ ሕብረተሰብ ርእይትኡ ስለ ዝህበሉ፣ እዚ የዋጽኣና ኣየዋጽኣናን ኢሉ ስለ ዝውስን፣ እሞ ኣብ ብዙሓት ከዓ እቲ ልቦና ኣብ ብዙሓት እዩ ዘሎ እምበር ኣብ ውሑዳት ኣይኮነን። ዋላ ዝጸበቐ እንተጸበቐ ሓደ ሰብ ክንድቲ ብዙሕ እንታይ ሽሙ ህዝቢ ዘለዎ ልቦና ክህልዎ ስለ ዘይክእል፣ ነዚ ልቦናን ጥበብን ናይ ብዙሓት ድማ ንረብሓ እቲ ሃገር ንረብሓ እቲ ህዝቢ ስለ ዝኾነ እኳ ደኣ ንምርግጋእ፣ ንፖለቲካዊ ምርግጋእ ናይቲ ሃገርን ህዝብን እዩ ዝጠቅም ዲሞክራሲ። ኣብ መሰረታዊ ኣብ ዲሞክራሲ እንድሕር ርኢኹም ኣብ መሰረታውያን ጉዳያት ኩሎም ኣብዚ ንነብረሉ ዘለና ዲሞክራሲያዊ ዓለም እንድሕር ርኢኹም ተቃወምቲ ፓርትታት ኣለዉ። መንግስቲ ስልጣን ዝጨበጠ ሓደ ፖለቲካዊ ሰልፊ ኣሎ፣ ተቃዋሚ ሰልፊ ከዓ ኣሎ። እዚ ተቃዋሚ ሰልፊ ግን ኣብቲ መሰረታዊ ነገር ምስቲ መራሒ ኮይኑ እዩ። ከም ዝርኢኹሞ ሎሚ ናይ ዝሓለፈ ሰሙን ኣብ ኣውሮጳ ናይ ቀዳማይ ውግእ ዓለም ካልኣይ ውግእ ዓለም ድሕሪኦም መንጎኡን ዝነበሩ ኩናት ንምዝካር ይኸዱ ነይሮም። ብሓንሳብ ኢኹም ትርእይዎም። ምክንያቱ ንሃገር ስለ ኣብቲ መሰረታዊ ንሃገር ዘገድስ ንህዝቢ ዘገድስ ጉዳይ ብልቦና ናቶም ጥራይ ግን ስለ ዘይኮነ እቲ ህዝቢ ከዓ ከምኡ ስለ ዝፅበዮም በታ ናይታ ህዝቢ ድሌትን እቲ ህዝቢ ዝፅበያን ብኣ ክኸዱ ግድን ክኾኑ ማለት እዩ። ዲስፕሊን ንህልዎም ኣብ መሰረታዊ ጉዳይ እዚ ስለ ዝኾነ እዩ ከዓ ፖለቲካዊ ዘይምርግጋእ ኣጋጢምዎም ኣይፈልጥን። ኣብ ዳሕራይ ኣብ ካልኣይ ክፋል ክንሪኦ ኢና። ዲሞክራሲያውያን ትካላት ኣለዋ ዝህነፃ ነቲ ዲሞክራሲ ርጉእ ንምግባር ዝህነፃ ዲሞክራሲ ወይ ዓንተ ወይ ኣዕኑድ ዲሞክራሲ ዝበልናየን እውን ኣገደስቲ ኣለዋ። ኣብ ካልኣይ ክፋል ኣብ ዝመፅእ ክንዛረበለን እደሊ። ኣብ ኣሜሪካ ኣብ ዝሓለፈ ክልተ ሰለስተ ዓመታት እንድሕር ርኢኹሞ ኣብ መንጎ ፕሬዚደንትን ኣብ መንጎ ኮንግረስ፣ ሴኔት ናይቲ ሃገር ብዙሕ ዘይምስምማዕ ፍጠር ነይሩ ይኮነ። ፖሊሲታት ከውፅኡ መንግስቲ ከይተረፈሲ ሰራሕተኛታቱ ክኸፍለሉ ዘይከኣለሉ ግዜስ ነይሩ። ዝወፅሉ እንድሕር መብዛሕትኦም ትዝክርዎ ኮንኩም ሰራሕተኛታት ኣብ ኣሜሪካ ናይ ኣሜሪካ መንግስቲ ሰራሕተኛታት ተባሪሮም። በርከት መንግስቲ ገንዘብ ኣይነበሮን፣ ኮንግረስ ባጀት ከፅድቕ ስለ ዘይከኣል ፖለቲካዊ ዘይምርግጋእ ኣጋጢሞ ክትነቕፎ ትኽእል ትኸውን። እቲ ስርዓት ኣብኡ ዘሎ እቲ ፖለቲካዊ እቲ ህንፀት ፖለቲካዊ ስርዓት ኣብቲ ሃገር ግን ንቅርጥውነት ንኣሰራርሓን ኢልካ ክትነቕፎ ትኽእል ትኸውን። ግን ፖለቲካዊ ዘይምርግጋእ ኣጋጢሞም እንታይ ኮይኑ እዩ ፖለቲካዊ ዘይምርግጋእ ዘየጋጠሞ ኢልና ሓትት ይግባእ ማለት እዩ። ስለዚ እቲ ዲሞክራሲ እቲ ዝሃነፅዎ ዲሞክራሲ ኣብ ንዕኡ ከቑሞ ዝኽእል ድልዱል ኣዕኑድ ድልዱል ትካላት፣ እዞም መኣሰሳት ዲሞክራጥያ ንብሎም ማለት እዩ፣ ትካላት ዲሞክራሲ ስለ ዘለዉ እዩ ማለት እዩ። ስለዚ እቲ ስነ ሓሳብ ብባዕሉ ጥራይሲ ወይ እቲ ድሌትን ምርጫን ናይ ህዝብስ ብባዕሉ ጥራይሲ ኣይቀውምን እዩ። ናቱ መስርሑ ሓልዩ ንዕኡ ድልዱል ክገብሮ ዝኽእል ዝሃንፆ፣ እቲ ርእስትና እውን ምህናፅ እዩ ዝብል ዘሎ እሞ ድሕሪ ክትሃንፅ ኮንካ ሓደ ነገር ኣዕኑድ ጌርካ ኢኻ ደው ተብሎ ማለት እዩ። በርኪ ቀዋሚ ክኸውን ክኽእል ኣለዎ፣ ድልዱል ክኸውን ክኽእል ኣለዎ፣ መሰረቱ እውን ፅኑዕ ክኸውን ክኽእል ኣለዎ። ስለዚ ፖለቲካዊ ዘይምርግጋእ ክፍጠር ኣይክእልን እዩ ኣብ ዲሞክራሲ ዝብል ዘለኹ ማለት እዩ። ካልእ ነቲ ዝግበር ምርጫታት እውን ዝንቀፍ ኣሎ። እቲ ብዙሕ ምጥፍፋኣት፣ ምዕማፅ፣ ዘይእመን ምርጫታት ተገይሩ ዝሕለፍ መግለፂ ዲሞክራሲ ኣይኮነን ክትብሎ ትኽእል ኢኻ። ከከምቲ ኩነታት እዩ። ምርጫ ሓደ መግለፂ ክንህቦ ኣይንኽእልን ኢና። ድሕሪ ናይ ዚምባብዌ ምርጫ ምጥፍፋእ ዝበዝሖ እንድሕር ነይሩ፣ ሙጋበ እንድሕር ኣጠፋፊእዎ፣ that's why ተዓዘብቲ ዝተፈላለዩ ወገናት ተዓዘብቲ ዝሰዱ እሞ ብናፃ ከምርምርዎ ዝዕዘብዎ። ድሓር ኣብ መወዳእቱ ዝእመን ምርጫ እዩ፣ ውፅኢት ናይዚ ምርጫ እዚ ቅቡል እዩ ክትብል ትኽእል ማለት እዩ። እንተዘይኮነ ናይ ዚምባብዌ ምርጫ ሃገራዊ ምርጫ ወይ ዞባዊ ምርጫ ወይ ባይታዊ ምርጫ ቅቡል ኣይኮነ ኢልካ ክትዛረብ ትኽእል። ሓደ መግለፂ ግን ምርጫ ኩሉ ግዜ ብልሹው ምርጫ እዩ ወይ ድማ ፍሮጁለንት እዩ ወይ ምጥፍፋእ ዝበዝሖ ኢልካ ሓደ መግለጺ ሂብካ ክትሰግር ኣይትኽእልን ኢኻ። ከከምቲ ኩነታት እንድሕር እቲ ምርጫ ምጥፍፋእ ነይርዎ፣ ምጥፍፋእ ዝነበሮ ምርጫ ክድገም ኣለዎ ትብል ትኽእል ኢኻ። ከምኡ ከይከውን ከኣ ብዙሓት ተዓዘብትን ብዙሕ ኣገባባትን ጌርካ እቲ ምጥፍፋእ ከም ዝጠፍእ ወይ ድማ ኣዝዩ ከም ዝጎድል እሞ እቲ ዝተፈጸመ ምጥፍፋእ ንውጽኢት ናይቲ ምርጫ ጸላዊ ከም ዘይኮነ እውን ክትገብሮ ትኽእል ኢኻ። ስለዚ እዚ ዓይነት ክሲ ኣብ ዲሞክራሲ እውን መሰረት የብሉን ማለት እዩ። ኩሉ ግዜ መንግስቲ ኣብ ዲሞክራሲ ሲ፣ ኣብ ክንጅምር ከለና ዓይነት መንግስቲ ኢልና ነው፣ ፎርም ኦፍ ጋቨርንመንት ማለት እዩ። ሕጂ ተቃውሞ ኣለዎ። ኣብ ዲሞክራሲ እንድሕር ርኢና፣ ኣብዘን ዲሞክራሲያውያን ሃገራት ሲ ዲሞክራሲያዊ መንግስቲ ጥራይ ዘይኮነ ዘሎስ ተቃውሞ ስለ ዘለዎ፣ እዚ ተቃውሞ እዚ ከዓ ንዲሞክራሲ የዳኽሞ። ንሕና ኸ እንታይ ኢና ንብል? ከምዚ ዓይነት ክሲ እንድሕር ቀሪቡ፣ እዚ ተቃውሞ እዚ እቶም ከምዚ ዝብሉ ሰባት ነቲ ዝገብርዎ፣ ነቲ ዝወስድዎ ውሳኔታትን ዝገብርዎ ግብርታትን ተቃውሞ ወይ ድማ ሓላፍነት ከይወስዱ ምእንቲ እዩ፣ ተሓታትነት ምእንቲ ከይህልዎም እዩ እምበር ከዳኽሞ ኣይክእልን። ኢንፋክት ደኣ ሓላዊ እዩ ማለት እዩ። እቲ መንግስቲ ወይ ኣብ መንግስቲ ዝህሉ ሰብ ከየጣፋፍእ፣ ብህዝቢ ዝተዋህቦ ሓላፍነት፣ ብህዝቢ ዝተዋህቦ ስልጣን ኣብ ረብሕኡን ኣብ ረብሓ ንዕኡ ዝመስሉን ከየውዕሎ፣ ብቐጻሊ ከይደቀሰ ዝሓድር ተቃዋሚ ሰልፊ ክህሉ ከሎ ወይ ካልኦት፣ ድሓር ክንሪኦም ኢና። ኦኬ። እቶም ዲሞክራሲ ክሕግዙ ዝኽእሉ ክህልዉ ከለዉ እዩ ዝብል እዩ። ኣብዚኣ ወዲአ ኣለኹ። ጥራይ እንታይ ክገብር እደሊ መስለኩም? ናብ መወዳእታ ኣመጻጽኣን ኣመዓባብላን ዲሞክራሲ፣ እዚ ዲሞክራሲ ዝበሃል ቃል ናይ ምዕራባውያን ጥራይ ኣይኮነን። ኢንፋክት መሰረቱ ካብ ምብራቕ እዩ። ወይ ድማ ኣብቲ ማእከላይ ምብራቕ እውን ክንብሎ ንኽእል ኢና። ኣብ መሶፖታምያ ዝበሃል ኣብዚ ናይ ሎሚ ዒራቕ ዝነበረ ስልጣኔ ወይ ዝነበረ ንግስናታት እውን ዝጥቀምሉ ዝነበሩ ኣገባባት እውን ነይሩ እዩ። ከምዚ ዓንቶይ ዝበልክኹም እውን ኣባና እውን ዋላ ደሓር ዝመፀ ክኸውን ይኽእል እዩ። ኣብቲ ናይ ጥንቲ ከይከውን ይኽእል እዩ። እዚ ቅድሚ 200 ወይ ዓመት ክኸውን ይኽእል እዩ። ቅድሚ 100 ዓመት ክኸውን ይኽእል እዩ። ህዝብና በብወገኑ ዝጥቀመሉ ዝነበረ ኣገባባት እውን እዩ ነይሩ ማለት እዩ። ከምኡ እውን ኣብ ዞባና ኣብ ኣፍሪቃ እውን ኣብ ዝተወሰነ ደረጃ ማለት እዩ። ስለዚ ምዕራባዊ ስነ ሓሳብ ከም ዘይኮነ ክንርድኦ የድሊ። እናማዕበለ እውን ዝመፀ እዩ። ዋላ እኳ ከም ስነ ሓሳብ ቅቡል እንተነበረ ንደቂ ኣንስትዮ እውን ዘወገነ ስለ ዝነበረ ዋላ ኣብ ግሪክ ምስ በፅሐ ማለት እዩ፣ ዋላ ኣብ መበል 10 ክፍለ ዘመን ናብ ኣውሮጳ ምስ ተኣታተወ ኣብዚ ሰሜን ናይ ስጳኛ እዩ ናይ መጀመርታ ባይቶታት ክምስረታ ጀሚረን ብዲሞክራሲያዊ ኣገባብ ክስራሓሉ ዝነበረ ዝጀመረ ፖለቲካዊ እንታሽሙ ማለት እዩ። ኣብ 10ይ ክፍለ ዘመን፣ ኣብ ግሪክ ከዓኒ ቅድሚ 300-400 ቅድሚ ልደት ክርስቶስ ማለት እዩ። ስለዚ ምዕራባዊ ኣይኮነን፣ ናይ ኣሜሪካ ኣይኮነን ዲሞክራሲ፣ ናይ ዓዲ እንግሊዝ ኣይኮነን፣ ናይ ጀርመን ኣይኮነን። ስለዚ ሓደ ፍትሓዊ ዝኾነ ኣገባብ፣ ፍትሓዊ ዝኾነ ወይ ርትዓዊ ዝኾነ ኣገባብ ኣወዳድባ ወይ ድማ መንግስቲ ስለ ዝኾነ እዩ ተቐባልነት ዘለዎ። ምዕራባውያን ስለ ዝውንንዎ፣ እሶም ስለ ዝእዝዝዎ ከም ዘይኮነ ክንፈልጥ የድልየና። ኣብቲ ኣመዓባብሉ ድሓር ዝተፈላለየ ዓይነት ፖለቲካዊ ስርዓታት ከም ዘሎን መንግስታት ከም ዘሎን ከምቲ ዝረአናዮ ክንርኢ ኣለና። እቲ ዲሞክራሲ ንብሎ ከዓ ኣብ ክልተ ከም ዝኽፈል፣ እቲ ቀጥታዊ፣ ስለምንታይ ብቐጥታ ክትሳተፍ ከም ዘይትኽእል፣ ብቐጥታ ትሳተፈሎም ጉዳያት ኣገደስቲ ክኾኑ ከለዉ እሞ ብመልክዕ ረፈረንደም ከም ዝኾነ ጥራይ፣ ከምኡ ብዙሓት ሃገራት ዋላ ንሕና እውን ዝተጠቀመት እዩ። እቲ ዝያዳ ህቡብ ኩሉ ዝጥቀመሉ ዘይቀጥታዊ ወይ ብውክልና ዝካየድ ዲሞክራሲ ምዃኑን፣ ጫሌዳታት ከም ዘለዎ ከምቲ ዓንቶይ ዝረአናዮ ንዕኡ እውን ምርዳእ የድሊ። ኣብ መወዳእታ እቲ ረብሓታቱ ዲሞክራሲ እንታይ እዩ? እቶም ዓበይቲ ረብሓታቶም ኢልና ነርና። እሱ ከዓ ምርጫ ህዝቢ ስለ ዘኽብር እዩ። ብመሰረቱ ናይ ህዝቢ ስልጣን ስለ ዝኾነ፣ ናይ ህዝቢ መንግስቲ ስለ ዝኾነ፣ ህዝቢ ዝመሰረቱ፣ ህዝቢ ዝማእከሉ መንግስቲ ወይ ፖለቲካዊ ስርዓት ስለ ዝኾነ፣ ካልኣይ ክትዕ ምጉት ስለ ዘተባብዕን ተቐባልነት እውን ስለ ዝረክብን ማለት እዩ። ኣብ መወዳእታ ድማ ነቲ ደርባዊ ዝኾነ ኣተሓሳስባታት ወይ ደርባዊ ዝኾነ ርክባት ናይ ሕብረተሰብ ወይ ክፋላት ናይ ሕብረተሰብ ኣብ ውሽጢ ሓደ ሕብረተሰብ ዝፃረር ስለ ዝኾነ፣ ስለዚ ኣብ ማዕርነት ዝኣምን ስለ ዝኾነ ኢልና ማለት እዩ። እቲ ኣብ ልዕሊ ዲሞክራሲ ዝመፅእ ነቐፌታት እውን በብሓደ ክንሪኦ ፀኒሕና። እቲ ሕንፍሽፍሽ ዶ ገለ ዝብል መሰረት ዘይብሉ ምዃኑ ማለት እዩ። ዋላ እቲ ዝጥቀስ ጭብጥታት ተባሂሉ ዝጥቀስ እንድሕር ኣልዩ፣ ካልእ ኣማራፂ እቲ ዝርኤናዮም ኣብ ውልቀ ሰባት፣ ኣብ ውሕዳት ዝውነኑ ዓይነት ኣገባባት እንድሕር ኮይኖም ግን ንኩሉ ነቲ ረብሓ ናይ ህዝቢ እውን ስለ ዝጉዕፅፁ፣ ከም ኣማራፂ ክውሰዱ ስለ ዘይክእሉ፣ እቲ ዝበለፀ ኣገባብ ዲሞክራሲ ምዃኑ ፍፁም ከይከውን ይኽእል እዩ። ፐርፌክት ኣይኮነን፣ ግን እቲ ዝበለፀ ፖለቲካዊ ስርዓት ወይ ፖለቲካዊ መንግስቲ ወይ ናይ ህዝቢ መንግስቲ ስለ ዝኾነ ማለት እዩ። ንሎሚ ኣይ ቲንክ ኣብዚኣ ተኣኽለኒ። ኣነ ከምኣ ይሓሰብክዋን ነይረ መጀመርታ፣ ምክንያቱ እንዳተፀሓሓፍና ኣብቲ ክንሳተፍ እየ ሓሲበ ነይረ፣ ግን እታ ስታይ ሓገዘትን እምበኣይ ወገን፣ ሆፕፉሊ ተስፋ ገብር ኣብ ዝመፅእ ብኸማ ኣገባብ ክንቅፅል። ስለዚ ካልኣይቲ ክፋል ትህሉ እያ ማለት እዩ፣ ክትፅሞምን ኢኹም ማለት እዩ። የቐኒየለይ ድራር፣ ወዲእ ኣለኹ። ብዚኣ ሕቶታት እንተሎ ክወስድ ቁሩብ እየ። ብሓንሳብ ኮይንና ከዓ ኣነ ጥራይ ክምልሶ ዘይኮነስ ካልኦት ኣብዚ ዘለኹም ክኢላታት እውን ስለ ዘለኹም ክትሕግዙኒ ኢኹም ማለት እዩ። ብሓንሳብ ኮይንና እቲ ክንቅፅሎ ንኽእል ኢና። ኦኬ። የቐኒየለይ። ሽኩረን። ኦኬ፣ የቐኒየልና ተስፋ ኣለም ኣርኣያ። ናይ ሎሚ ምሸት ብዛዕባ ህንፀት ዴሞክራሲ ኣብ ኤርትራ ከምኡ እውን ዴሞክራሲ እንታይ ማለት እዩ ዝብል ተናኺፍና ኣለና። ንኻልኣይ ግዜ ሓው ተስፋ ኣለም ትቐርበሉ ዕለት 6 ወርሒ 12 እዩ። ሕጂ ንሎሚ ምናልባት ኩልኩም ኣብዚ ገዛ ዘለዉ እንድሕር ተቐቢልኩሞ፣ እቲ ሕቶ እንተ ደኣ ግዜ ረኺብና ኣብ ሕቶ ክንኣቱ ኢና፣ እንተዘይኮይኑ እቲ ሕቶ ኣብ ካልኣይ መደረ ኣጠቓሊልና ክንሓትት። ናይ ሎሚ ግን ነፍሲ ወከፍና በዚ ዝሰማዕናዮ ንሕና ከመይ ዝኣመሰልና ኢና፣ ነዚ ዴሞክራሲ ኸ ብኸመይ ንጥምቶ፣ ተወሳኺ እናሃብና እንታይነት ናይ ነፍሲ ወከፍና ከመይ ንርእዮ እውን ሓዊስና ክንዘራረብ ኣገዳሲ ኮይኑ ይስምዓኒ እሞ፣ ነፍሲ ወከፍኩም ሓሓሙሽተ ደቂቕ እንታይነት ናይ እንታይነትና ንሕና ንገዛእ ርእስና ቅድም ንሕና ኢና ክንልወጥ ዘለና። ድሕሪኡ እዚ ናይ ክበሃለልና ዝጸንሐ ዴሞክራሲ ንኡ መወሰኽታን ንሕናን እንታይነትናን ከመይ ንርእዮ ዝብል ነፍሲ ወከፍ ሰብ ሓሙሽተ ደቂቕ ክወሃቦ ኣፍቅዱለይ። ማይክ ንኩልኹም፣ ማይክ ፍሪ። ማይክ ዝሕዝ የለን ድዩ? እምበኣር፣ ኦኬ፣ ሕጂ ጽቡቕ። ሕጂ እምበኣር ኣነ እውን ክጅምረልኩም። ኣነ ነዛ ዲሞክራሲ ብኸመይ ይጥምታ? ንገዛእ ርእሰይ እምንቶይ ከመይ ዘመሰለ እዩ? ልክዕ እዩ፣ ኣብ ህዝብና እንታይ ዝብል ኣሎ? ቀሽን ዝበሎን ግበር፣ ቀሽን ዝገበሮን ኣይትግበር ዝብል ኣሎ። ንሕና ነዛ ዴሞክራሲ ብስልም ዴሞክራሲ ጥራሕ ኢና እንዝምረላ ወይስ ካብ ውሽጥና ዝነቐለ ንገዛእ ርእስና ለዊጥና ነቲ ሕብረተሰብ ክንልውጥ ዝብል ኣተሓሳስባ እዩ ክህሉ ዝኽእል። ስለዚ ንመላእ ዜጋታት ዝጠቅም ሓቀኛ ዴሞክራሲያዊ ለውጢ ክነምጽእ ዝብል ኣተሓሳስባ እንተ ደኣ ኣልዩኒ፣ ኣነ ብውሽጠይ እንታይ ይብል? ኣብቲ ውሱን መድረኻት ወይ ታሪኻት ወይ ባህልታት፣ ልምድታት፣ ሽግራት ኣቲኻ እቲ ሽግራት እቲ ብኸመይ ክፍታሕ ከም ዘለዎ ተወሃሂድካ ምስቲ ህዝቢ፣ እቲ ህዝቢ ከምቲ ዝተባህለ ተሳቲፉ እሞ ሰብኣዊ መሰላቱን ቅኑዕ ትምህርትን ዝተመሓየሸን ዓይነታዊ መነባብሮ ብምፍጣር ጥዑይ ከባቢ ብምህላል ምኽንያቱ እቲ ዴሞክራሲ ኣብ ጥዑይ ሕብረተሰብን ኣብ ምዕቡል ሕብረተሰብን እዩ ዝያዳ ክሰጥም፣ ክህነጽ ዝኽእል። ስለዚ፣ ዴሞክራሲ ክዕንብብን ውጽኢት ክህልዎን እዘን ዝተጠቕሳ፣ ከምኡ እውን ሓው ተስፋኣለም ጠቒስወን እዩ። ብተግባር ኣነ ብውሽጠይ ክሓስበለን ከለኹ ክፍጽመን ዘይክእል እንድሕር ኮይነ፣ እቲ ዴሞክራሲ ክዕንብብ ኣይክእልን እዩ። ስለዚ እቲ ዴሞክራሲ፣ ዘይተመጣጠነ ስልጣን እንተ ደኣ ኣልዩ፣ ሱር ናይ ማሕበራዊ ሽግራት የደልድልን የጠንክርን ስለ ዝኾነ፣ ኣብ ዴሞክራሲያዊ ህዝባዊ ስልጣን ማዕረ ክኸውን እዩ ዝጠልብ። ይኹን እምበር፣ ማዕረ ክኸውን ስለ ዘይክእል፣ እንታይ ኢሉ፣ ነፍሲ ወከፍና ምጽማምን ተጻዋርነትን ክህልወና ኣለዎ። ምኽንያቱ፣ 5 ሚልዮን ህዝቢ ኤርትራ፣ ሓሙሽቲኦም፣ 5 ሚልዮኖም፣ መራሕቲ ክኾኑ ኣይክእሉን እዮም። እቲ ዝምረጽ መራሒ እውን ካብ ነፍሲ ወከፍ ኣውራጃ ሓደ እውን ክኸውን ይኽእል እዩ። ስለዚ ነፍሲ ወከፍ ኣውራጃ ነዚ ተቐባልነት ክህልዎ ኣለዎ። እዚ እቲ እምንቶ ናይቲ ሕብረተሰብ ክኸውን ዘሎ፣ ኣነ እውን እምንቶይ ከምኡ እዩ። ስለዚ ዴሞክራሲ፣ ከምቲ ዝተጠቕሰ ኣብ ምዕቡል ሕብረተሰብ ዝያዳ ክህነጽ ስለ ዝኽእል፣ ነዚ፣ ናብዚ ገጽና ንምብጻሕ ድማ ትምህርቲ የድሊ። ብዘይ ትምህርቲ፣ ዴሞክራሲያዊ ክዕንብብ ኣይክእልን እዩ። ከም ሓሳብ ኩልና ዴሞክራሲ የድልየና እዩ ዝብል እምንቶ ኣለና። ከም ሓሳብ ዴሞክራሲ እዩ ዘዋጽኣና ንብል እምንቶ ኣለና። ከም ሓሳብ ነዚ ዴሞክራሲ እዚ እምበኣር ንሕና ነፍስና ተጻዋርነትና ድዩ፣ ኣብ ነንሓድሕድና ስኒት ድዩ፣ ምርድዳእና ድዩ፣ ምእማማንና ድዩ፣ ተጻዋርነትና ድዩ፣ ኮታ ካብ ነፍሰይ እቲ ካልእ ክጥዕሞ ኣለዎ ዝብል ባህልን ልምድን ክንሕዝ ኣሎና፣ ዝብል ተረድኦ እዩ ዘሎኒ። ማይክ ፍሪ ንኹልኹም። ማይክ ፍሪ፣ የቐንየለይ። ኦኬ፣ ከምኡ እዩ ማለት እዩ። ኦኬ፣ ብሪጋ ኢና ንዘረብ ማለት እዩ። መርሓባ። መጀመርታ፣ የቐንየልና ሓውና ተስፋኣለም ኣርኣያ። ብጣዕሚ፣ ብጣዕሚ፣ ጽቡቕ ኣገላልጻ፣ easy to understand እዩ። እቲ ኩሉ ኣብነታት ትጠቕሶ እውን፣ ብጣዕሚ መሃሪ ብምዃኑ የቐንየልና ብሽም እዚ፣ ኣብዚ ዘሎ ሰብ ማለት እዩ። እምበኣር እታ ዕድል ተጠቒመ እውን ኣነ ርእይቶ ወይ ሓሳበይ ክህብ ብዛዕባ ዘለኒ ኣረዳድኣ ዲሞክራሲ፣ ካብቲ እስኻ ዝሃብካዮ ኣይፍለን እዩ። ንዕኡ ጥራሕ ብዓቕመይ ወስ ከብለሉ ማለት እዩ። ዳርጋ ንዕኡ እዩ ዝመስል ድማ ማለት እዩ። መሰረቱ እቲ እምነት ኣብቲ ዲሞክራሲ ወይ ዲሞክራሲ ስለምንታይ ንጥቀመሉ፣ እቲ ኣምር ከም ዲሞክራሲ ናይ ህዝቢ ምምሕዳር ብምዃኑ፣ ዲሞክራሲ፣ ናይ ብዙሓት ውሳኔታት ወይ ብዙሓት ድምፂ ዝሃብዎ፣ ዓይነት መንግስቲ ስለ ዝተክል፣ ዲሞክራሲ ህዝቢ ብምስታፍ ወይ ድማ ዲሞክራሲ ብኣእምሩ ከምቲ ዝበልካዮ ስለ ዝኾነ፣ ህዝባዊ ምምሕዳር ስለ ዝኾነ፣ እቲ ህዝቢ ተሳትፎ ገይሩ ናቱ ራይት ወይ ናቱ ሰይ፣ ናቱ ቃል ዝዋስኣሉ ናይ ህዝቢ ተሳቲፉ ንብለሉ እዋን፣ ኩሉ ግዜ እቲ ህዝቢ ኣብታ መወዳእታ ወይ ድማ ኣብታ ዝለዓለት ሮል ኣለዎ ዝብላ፣ እቲ ድምፁ ክህበካ ከሎን ክኸልኣካ ከሎን እዩ። እታ power of the people፣ power of the people ኣብታ ክህበካ ከሎን ከውርደካ ከሎን ወይ ክኸልኣካ ከሎ፣ እታ ዳይሬክት ሬስፖንሲቢሊቲ ከም ህዝቢ፣ ንሓስባ ኣነ ዝርድኣኒ፣ እታ ዲሞክራሲ the power of his vote፣ ናቱ ድምፂ ዝጥቀመላ ንሳ እያ ማለት እዩ። እቲ ስዒቡ ዝነቅል ከም ዘብራህካዮ፣ ኣገዳሲ እዩ። ዲሞክራሲ እዩ ዘድልየና። ዋላ እኳ፣ መልክዕ፣ ዘይምርድዳእ፣ መልክዕ ሕንፍሽፍሽ እንተመሰለ እሱ ይሓይሽ ካብቲ ካልእ። ከምቲ ዊንስተን ቸርችል ዝበሎ ማለት እዩ፣ እሱ ሓይሽ ካብቲ ካልእ፣ ዋላ እኳ ጓሕማጥ እንተኾነ ወይ ሕማቕ ዋላ እንተመሰለ ካብቲ ካልእ ይሓሸና። ስለዚ እቲ ዲሞክራሲ፣ ከም ኣምር ኣገዳሲ እዩ፣ ንዕኡ ድማ ክንቃለስ ኢና። ዲሞክራሲ ከም ዲሞክራሲ ግን፣ ንበይና ስለ ዘይትሰርሕ፣ እቲ እንካን ሃባን ወይ እቲ፣ ኣፍልጦ ወይ ድማ፣ ካብቲ ታሪክ ኣመፃፅኣ ናይቲ ሕብረተሰብ ድዩ፣ ጉዕዞኡ ድዩ፣ ኣብ ፖለቲካዊ ቃልስታቱ ድዩ፣ ንሕና by nature I think እቲ ሓደ ፅብቕቲ ዝበልካዮ፣ ዋላ እዚ ኣብዚ ፓልቶክና ድዩ፣ ኣብዚ ዌብሳይትና ድዩ፣ ኣብዚ ፌስቡክና ድዩ ገለ ንካትዖ ብውሽጢ ፅቡቕ እዩ። ዋላ እኳ ገለ ገለ ዘጉሄካ ገለ ወይ ዘይሐጉሰካ እንተሎ ፅቡቕ ዝበልካዮ ሓቅኻ ዝሰማማዕ እየ ኣነ። እሱ እዩ እቲ ካልእ ምርጫ የብልናን። ስለዚ እቲ ዲሞክራሲ ክምዕብል ግን እቲ ህዝቢ ኣብቲ መንግስቲ ዘለዎ ከምቲ ዝበልካዮ ሪፕሬዘንታቲቭ ዲሞክራሲ ኣገዳስነት ከም ዘለዎ ክንርኢ ኢና ማለት እዩ። ምክንያቱ ኩላህና ኣብ ሓደ ኮፍ ኢልና ወይ ኣብ ቤተ መንግስቲ ወይ ፓርላማ ድዩ ባይቶ ኣብ ኤርትራ መፂና ብዛዕባ ኩነታት ኤርትራ 5 ሚልዮን 6 ሚልዮን ክንእክብ ኣይንኽእልን። So ንፍቶ ንፅላእ ሪፕሬዘንታቲቭ ወይ ናይ ተሳተፍቲ ወይ ናይ እንታይ ይበሃል ብትግርኛ ናይ ልኡኻት ሪፕሬዘንታቲቭ ዲሞክራሲ ኮታ እዩ ማለት እዩ። ሕጂ እቲ ንኣሽቱ ንኣሽቱ እዩ ንዕኡ ከዕውት ከደንፍዕ ብውክልና፣ ብራቮ፣ ናይ ውክልና ዲሞክራሲ። ሕጂ ንኣብነት ኣነ ኣብ ካናዳ ተቐማጣ እየ ማለት እዩ። እዚ ፓርላሜንታሪ ዲሞክራሲ ኣሎ ማለት እዩ። ኣብ ጎረቤትና ዘሎ ኣሜሪካ ግን ፕሬዚደንሻል ዲሞክራሲ ኣሎ ማለት እዩ። እቲ ኣወኻኽላ ይፈላለ ማለት እዩ። ኣወኻኽላ ዋላ እኳ the same outcome እንተኾነ፣ ንሕና እውን እቲ ኣወኻኽላ ምስቲ ብዙሕነትና፣ ኣነ ሕጂ ኩሉ ግዜ ዘገድሰኒ ብዙሕነትና እዩ ማለት እዩ። Unity and diversity ከምዚ ሕጂ ዶክተር ኮይንዋ ዘሎ ሽሙ፣ እቲ ዳይቨርሲቲ ማዕረቲ ዲሞክራሲ እዩ። ንዕኡ ብዝሕሉ ብንዕኡ ዘንፀባርቕ መንገዲ ንክትገብሮ ኣጃስትመንትስ የድልየካ ኣብቲ እትመርፆ ዲሞክራሲ፣ ፓወር ኦፍ ናይ ህዝቢ ስልጣን። ከይነውሓኒ ግዜ ይረኣየለይ፣ ክሰሪ 2 ደቂቕ ተዛሪበ ኣለኹ። ስለዚ እሱ ምምዕርራይ ከድልየና እዩ ማለት እዩ። ምናልባት ኣብቲ ካልእ መጻኢ ክትዕኻ ወይ መግለጺኻ ክትንክፎ ትኽእል ማለት እዩ። ኣነ ሞስትሊ ዝድግፎ ወይ ዝረኣየኒ እዚ ናይ US ኮንግረስ ስታይል እድግፍ ማለት እዩ፣ ምስቲ ሕብረተሰብና ከነጻጽሮ ከለኹ። ምክንያቱ በቲ ሓደ ወገን እቲ ሴነት ዝበሃል ኣካል ናይቲ ኮንግረስ ነተን ኩለን ኣውራጃታት ወይ ስቴትስ ናይ ኣሜሪካ ብማዕረ ኣብቲ ሴነት ይውክለን ማለት እዩ። 50 ስቴትስ ኣለዋ፣ 100 ሴነተርስ ኣለዉ ኣብ ኣሜሪካ። እዚኦም the highest power ኣለዎም ማለት እዩ። ሕጂ ከምቲ ዓንቲ ወይ ትብሎ ጸናሕካ፣ እቲ ብዙሕ ነቲ ውሑድ፣ whatever ሪጂናል ድዩ ዋላ ብቋንቋ ድዩ ብዓለት ድዩ ብብሄር ድዩ ወዘተ ብዘየገድስ ከይዕብልል ይከላኸለልካ ማለት እዩ። በቲ ሓደ ወገን ድማ population, I mean representation by population ናይ PR ሲስተም ድማ ተኸቲሉ ድማ እቲ ኮንግረስ ሃውስ ኦፍ ሪፕሬዘንታቲቭ ድማ ምስ ብዙሑ ከም ብዙሑ ይሳተፍ። እቲ ኮንግረስ ካብኡ ይወፅእ ማለት እዩ። ከምኡ ኢሉ እዩ ዝወፅእ ማለት እዩ። ስለዚ ክልተ መልክዕ ዝሓዘ እዩ እቲ ኮንግረስ ማለት እዩ። So ልዕሊ ኩሉ ግን ዲሞክራሲ ኣብ ንቕሓትን ልቦናን ናይቲ ህዝቢ ወይ ድማ ረብሓ ከም ዘለዎ፣ እቲ ህዝቢ ግደ ከም ዘለዎ ናይ ምፍላጥ ናይቶም ዲሞክራሲያውያን ኣብቲ ህዝቢ ከነስርፅ ንሕና ድማ ኣብነት ክንከውን ከም ዘለና ሓደ። ካልኣይ ዲሞክራሲ ባዕሉ እቲ ፖለቲካል ሸነኻቱ ዘይኮነ ነቲ ዲሞክራሲ ዘዕንብቦ እውን እቲ the fourth wing ዝብልዎ ሚድያ ማለት እዩ። እቲ ሚድያ ናቱ ሬስፖንሲቢሊቲ ወሲዱ ነቲ ዲቤትስ ኣብ ህዝቢ ወይ ክትዓት ኣብ ህዝቢ ከንፀባርቆ ከሎ፣ ነቶም ፖለቲካዊ ስልጣናት ዘለዎ ተሓተቲ፣ መለስቲ ሕቶ ናይ ህዝቢ በቲ ሚድያ፣ በቲ ጽሑፋት ድዩ፣ ሬድዮ ድዩ፣ ቴሌቪዥን ወዘተ ኣቢሎም ነፃ ዝኾነ ሚድያ ምስ እንጥሪ እቲ ዲሞክራሲ ይዕንብብ ዝብል ክሳይ ኣለኒ። ክሰሪ ድማ ኣባይ በፂሑ ኣብ ሒድዋ እታ ግዜ ኣይኣኽለንን እዩ፣ ግን ከይትኽርዩ ኣብዚኣ ክውድእ ማለት እዩ። ሕራይ በሎ፣ ማይክሮፎን ንዓኹም። እወ፣ ኣይጸገብካን። ኣነ ተስፋ ኣለም ብዙሕ ክንካትዓሉ ንኽእል ነቑጣታት ኢኻ ኣልዒልካ ዘለኻ። ኣብ 5 ደቂቕ ጽሙቕ ኣቢልካ ነቲ ኩሉ ናይ ሰዓት መካትዒ ከብል ኣይክእልን። ምክንያቱ ብዙሕ ነገራት ኣሎ ክትካትዓሉ። ንኣብነት ካብቲ ዝበልካዮ ንመጀመርያ ዴሞክራሲ ክመጽእ ከሎስ ዋላ እኳ ቅድሚ 400 ዓመት እታ ዴሞ ኣብ ግሪክ ኮይና እንተተጀመረት ናይ ከተማ ኣተነ፣ ቅድሚኡ ግን ሜዞፖታምያ ኣብኡ ጀሚሩ። ኣብ ኤስያ እውን ቅድሚኡ ነይሩ እቲ ባህልታት እንተ ደኣ ኮይኑ ከም ዴሞክራሲ ኢልካ ትንታነ ዝወሃቦ ግን እቶም ዓበይቲ ፍላስፋታት ካብ በዓል ሶክራቴስ ጀሚርካ እዩ። ዝኾነ ኮይኑ ናብኡ ነዊሕ ምስ ተኻታዕና ነርና፣ ከመይ ነይሩ ከምዚ ኣብኡ ኣይኣትውን ኣነ። ዋላ ኣብቲ ጭላፋት ኢልካ ዝጸዋዕካዮ ጨላፋት ኣለዎ ዝበልካዮ ኣብኡ ብዙሕ ዘካትዕ ነይሩ። ካብቲ ሶሻሊስት ዴሞክራሲ ዝብል ኣናርኪዝም ዝበልካዮ በብዓይነቱ እዚታት ኩሉ ከመይን እንታይን ንዝብል ካብቲ ዝሃብካዮ ከካትዓና ዝኽእል ነቑጣታት ነይሩ። ንዓይ ዘገድሰኒ ግን እንታይ እዩ? እቲ ኣገባብ ኣበሃህላ ናይቶም ነቲ ዴሞክራሲ ዘይጥጡሕ ወይም ከዓ ርግኣት ዘይብሉ ኢሎም እዮም ዝዛረብዎ ዝብል። ካልኣይ ካብተን ዝጠቐስካዮ እንተ ደኣ ኾንካ ብዛዕባ ናይ ተቃወምቲ ስለ ዘለውዎ እቲ ተቃዋማይ ነቲ ስራሓት የዝሕሎ እዩ። ዝሑል ዝኾነ ዴሞክራሲ፣ ስለዚ ዘይቅልጡፍ ስለ ዝኾነ ቅልጡፍ ስሉጥ ዘይምዃኑ እዚ እውን ጉድለት ኢሎም ክሪቲክ ክገብሩ እቶም ንዴሞክራሲ ከም ዴሞክራሲ ክኸይድ ዘይደልዩ ናታቶም ጥቕምታት ቅድሚ ጥቕሚ ናይቲ ህዝቢ ዝርእዩ ዝብልዎ እዩ። ኣነ እቲ ዘይርጉእ ኢሎም ዝጽውዑ ንሳቶም እንድሕር ደኣ ርጉእ ኮይኑ ድስኩል ማለት እዩ። ኤነርጂ ወዲቕካ ኣለኻ፣ ሰምዓኒ እንተለኻ ሓደ ሓደ። ኤነርጂ ወዲቕካ ኣለኻ። ኣለኻ ዶ? ኤነርጂ ኣለኻ ዶ? ኤነርጂ፣ ኦኬ፣ እሞ ወዲቕካ ኣለኻ። ትዛረብ ከይትህሉ ቀጽል። 2 ደቂቕ ተሪፈናኻ ኣለኻ ድማ። ከይጀመርኩ ከለኹ ድዩ 2 ደቂቕ ዝኸውን ደኣ? ሪኦ እኳ እየ ዘለኹ ኣነ፣ ይሪኦ እየ ድራር። ግን ሓደ ማለት ነቲ ነገር ብኸምዚ እየ ዝሪኦ ዝብል ክኸውን ከሎ ቁሩብ ጸገም የምጽእ እንድዩ። እሱ እኮ እዩ እቲ ናይ ዴሞክራሲ ኸዓ። ይሪኦ እየ ዘለኹ፣ ደቂቕ ባዕለይ ክሕልወን እየ ድራር። እንታይ እየ ዝብል ነይረ? ዘይርጉእ ዴሞክራሲ ኢሎም ንሶም ደኣ የምጽእዎ እምበር፣ ሓብ ዴሞክራሲ ጉዕዝኡ ቀጻሊ ስለ ዝኾነ ርጉእ እዩ ትብሎን ኢኻ፣ ቀጻሊ እዩ ትብሎ። ንዕኦም ይጸርፊ እምበር ጸርፊ ኣይኮነን። ወይ ከዓ ርጉእ ኣይትብሎን ኢኻ። ዴሞክራሲ ዴሞክራሲ እዩ። ጠለብ ናይ ህዝብታት ዕለት ብዕለት ንዝመጾ ዝምልስ እዩ። ጠለብ ናይ ህዝቢ ከዓኒ ሓንቲ ኣይኮነትን፣ ኣሽሓት እዩ። እቲ ይመጽእ፣ እቲ ትፈትሖ፣ እቲ ይመጽእ፣ እቲ ትፈትሖ፣ እቲ ይመጽእ። ካልኣይ ብዛዕባ ናይ ተቃውሞ ስለ ዘለዎስ የዝሕሎ ንዝብል ከዓ ኣብ ዴሞክራሲ ክልተ ዝበዝሑ ይወዳደሩ። እቲ ዝበዝሐ ድምፂ ናይቲ ኣብቲ ባይቶ እቲ ዝበዝሐ ድምፂ ንሱ እዩ ናይቲ ፈጻሚ ኣካል ዝወስድ። ኣብቲ ባይቶ ግን እቲ ተቃዋማይን እቲ ዝበዝሐ ቁፅሪ ዝመፀን ኣለዉ ኣብቲ ባይቶ። ክልቲኦም እናተሓላለዉ ዝኸዱ እዮም። እቲ ሓደ ጉድለታት ክእርብ፣ እቲ ሓደ ከዓኒ ነቲ ጉድለት ዝብሎ ቁኑዕ ስራሕ ይሰርሕ ከም ዘለኹን ዘብል። ስለዚ ኣብ ዴሞክራሲ ስለ ዘሎስ ዘዝሕሉ ኣይኮነን፣ ኣገባብ ናይ ዴሞክራሲ ዘካይዱ እዮም። እዚ ስለ ዝኾኑ፣ እዚ እንድሕር ደኣ ተረዲእና፣ እታ ዝበልካያ መጨረሻ እንታይ እያ? እዚ እንተ ደኣ ተረዲእና፣ ሓደ ዲሞክራሲ ኩሉ ሳዕ ቀጻላይ፣ ሓደ ዲሞክራሲ ነቲ ዝበዝሐ ቁጽሪ ዘለዎ ዝመርሕ፣ እቲ ዝወሓደ ቁጽሪ ዘለዎ ከኣኒ ከም ተቃዋማይ ጸኒሑ ጽባሕ ንግሆ ናብ መሪሕነት ዝመጽእ፣ ነዚ ንምክገብር ህዝቢ ባዕሉ ዝወከሎም ስለ ዘለዉ ንኽውክሎም ኩሉ ሳዕ ዝካታዕ ኣብ ፍልጠት ዝተመርኮሰ እዩ። እዚኣ እያ እታ ቀንዲ። ፍልጠት ክኽእል ኣለዎ። ፍልጠት ከኣ ብትምህርቲ እዩ ዝመጽእ። ኣብ ዴሞክራሲ ብዝሐ ትምህርትን ምዕቡል ትምህርትን ስልጡን ኣሰራርሓን ክኸይድ እቲ ህዝቢ ክመሃርን ክፈልጥን ኣለዎ። ፈሊጥና እንቃለሰሉ ቆየቋ ዘይኮነስ ክትዕ፣ ዘተ፣ ዝርርብ፣ ፍታሕ ንምርካብ ምዃኑ ይርድኣኒ። የቐንየለይ፣ ሰዓተይ ኣኺላ። እስኪ ሓንሳብ፣ ሓንሳብ፣ ሓንሳብ እሞ ክሳብ ክንገብራ ኢና ሕጂ። ከይጀመረት ኮላ ነዊሕ፣ ኣነ እኮ ክጽሕፈሉ ሓሲበ ቀልጢፉ ወዲኡ እምበር እንዳጸሓፍኩሉ ኤነርጂያ ነይረ፣ 2 ሚኒትስ ፕላስ ክህቦ ሓሲበ ነይረ። ኣለኹም ዶ? ክሳብ ክንገብራ ኢና። ሶሪ። መን ኢኻ ትብሎ? ጉንቦት ኣለኻ። ጉንቦት ወዲእካ ኣለኻ። ጉንቦት ኣለኻ ዶ? ጉንቦት ክበካ እየ። ሓደ ሓደ እሞ ሃበኒ። እንታይ ክንገብራ ኢና መስለኩም? ከይትውሕድ ርእይቶ ስለ ዝኾነ፣ ኦኬ፣ ጉንቦት ክበካ እየ። ኦኬ። ተስፋ ኣለም ድማ እንተ ደኣ ኣብ መንጎ ክትኣቱ ኮንካ፣ ንገረኒ እሞ፣ ወይ ብጽሑፍ ኣብዚኣ ድሕሪ ክስቶ ንእሽተይ ኮመንት ክህብ እየ እንድሕር ኢልካ፣ ከምኡ ክንገብራ ንኽእል ኢና መስለኒ ክሰርሕ፣ ሕራይ ዶ? ድሕሪ ጥራይ ኖትስ ኮንካ ስቕ ኢልካ ማለት ትሰምዓና እንተለኻ፣ ኦኬ፣ ኤኒታይም እሱሲ ክኣቱ ይኽእል እዩ ማለት እዩ። ኦኬ፣ ሕጂ እንታይ ክንገብር ኢና መሰለኩም? ሸውዓተ ክንገብራ ኢና። እኽልቲ ሓሳብኩም ኣብ ሓደ እታ ተድልየና ንዛረብ። ድሓር ተመሊስና ድማ እታ ተድልየና፣ ተመሊስና እታ ተድልየና። ብዙሕ እንድዩ፣ ብዙሕ እንድዩ ድሕር ኢልና ትርጉም የብሉን። እንታይ ንገብር? 7 ሚኒትስ። ሕጂ ኣነ ደቂቕ ክህበኩም እየ። ጉንቦት ሓዛ፣ ታይም ከሪአኩም እየ። ኦልሞስት 1 ሚኒት፣ ኣይ ሚን፣ ክትኣክል ኮላ ግዜ ሰዓት ምልክት ክህበኩም እየ። ባዕልኹም ትወርዱ ማለት እዩ። ሓራይ ዶ? ሸውዓተ እኹል እዩ ነታ ትደልይዋ ሓሳብ። እምበር ገፊሕ እዩ፣ ጽቡቕ ኣስተምህሮ እዩ ማለት እዩ። ስለዚ ጉንቦት መጀመርታ 7 ሚኒትስ፣ ጎ ኣሄድ። ኦኬ፣ ሕጂ ሰሪሓ ወ። ሰላማት፣ ከመይ ኣለኹም? ካብ ላዕሊ ንታሕቲ። ሓውና ተስፋ ኣለም ዘቕረብካዮ ኣስተምህሮ ብጣዕሚ ኣገዳሲ እዩ። ዝያዳ ኣገዳሲ ጠቓምን ዝገብሮ ኸዓ እንታይ እዩ? እቲ ግዜኻን ዓቕምታትካን ኣወፊኻ፣ ብቑዕ መጽናዕቲ ጌርካ ስለ ዘቕረብካዮ እዩ። ብዝተረፈ፣ ሓድሽ ነገር ፈጢርካ ዘቕረብካዮ ክንብል ኣይንኽእል ኢና፣ ዝነበረ እዩ ማለት እዩ። ዝነበረን ዘሎን እዩ። ግን ንፈልጦ ኢና ማለት ድማ ኣይኮነን። ኣነ፣ I can't claim እፈልጦ እየ ክብል። ግን ነቲ ኩሉ ፒስስ ወይ ቁንጭልጫል ኣፍልጦ ናይ ነፍሲ ወከፉ ነይሩኒ ክብል እኽእል። ግን ከምዚ ዘቕረብካዮ እቲ ኣምር ናይ ነፍሲ ወከፍ ዓይነት ዲሞክራሲ ኣየናይ እዩ ዝምረጽ ወይ ንሕና ኣየናይ ክንመርጽ ዝእምት ጌርካ ዘቕረብካዮ ብጣዕሚ ኣገዳሲ እዩ። ኩልና ክንመሃረሉ ዝግብኣና እዩ። ኣብዛ ገዛ ዘለዉ ጥራይ ተወሲኑ ክተርፍ የብሉን። ተስፋ ገብር ኣብ ኢንተርነት እቲ ቴፕ ቴፕድ ኮይኑ ይቐርብ ይኸውን። ሶ ኣብ ኢንተርነት ኣትዮም ክሰምዕዎ ዝኽእሉ ክመሃሩሉ ይኽእሉ እዮም ማለት እዩ። ግን ብዙሓት እውን ኣይክኾኑን እዮም ማለት እዩ። ሕጂ ኣነ እንታይ ክብለካ ይደሊ፣ ሳማራይዝ ጌርካ እቲ ኣገዳሲ ትብሎ ናይ ዘቕረብካዮ ሪሰርች ኣስተምህሮ ብፅሑፍ ከም ኣርቲክል ኣብ መርበብ ወይ መርበባት ፖስት እንተትገብሮ ብዙሕ ክመሃረሉ ይኽእል። ናይ ክትዕ ኣንፈት እውን ክኸፍት ይኽእል ማለት እዩ። ከምቲ ዝበልካዮ ክትዕ ንሓደ ጉዳይ ዝያዳ ክትርድኦ ክትፈልጥ ዝዕድም ነገር እዩ ወይ ዕድል ዝኸፍት እዩ። ስለዚ ከም ሕቶ ረኣያ እዚኣ ድሕሪኡ ንእሽተይ ተወሳኺ እውን ክህልወኒ ማለት እዩ። ስለዚ ከም ኣርቲክል ነዚ ዘቕረብካዮ ሳማሪ ጌርካ ፖስት ክትገብሮ እላበወካ ክትገብሮ ይከኣል ዶ ይረኣየካ ዶ ከም ሕቶ እያ ማለት እዩ። ዳሕራይ መልሲ ክፅበየላ እያ ማለት እዩ። እዚኣ ሓንቲ እያ። ካልእ ብዛዕባ ዲሞክራሲ ኣነ ኣብ ዕድመይ ርእየዮ እየ ክብል ፀኒሐ፣ በቲ ስማቶም ርእዮ ኣለኹ፣ ገሊኦም ምሳይ ዝነበሩ እዮም ማለት እዩ። ሕጂ ሓሊፍናዮ ኢና ነቲ ኩሉ ክትዓትን ብምንባብ ይኹን ብዜና ምክትታል ገለ እውን ብተግባር ክንገብሮ ዝፈተና ርኢናዮ ኢና። ግን ከም ኣምር ዲሞክራሲ ናይ ዲሞክራሲን ብምንፅፃር ፍልልያቱን ኣየናዩ እቲ ዘርብሕ፣ ብፍላይ ከም ኤርትራውያን ኣየናዩ እቲ ዝምረፅ ወይ ዘርብሓና፣ I think እዚ ሪሰርች ተገይሩ ብግቡእ ተፀኒዑ ሰብ እናተኻተዓሉ ክምዕብል ዘለዎ እዩ ማለት እዩ። ክንዳሎ እንተኮይንና ንለውጢ ከማን እዚ የድልየና እዩ ማለት እዩ። ስለዚ ክንፋለጥ ሰባት ኣፍልጦ ዘለዎም ክምህሩን ክመርሑን ዝኽእሉ ክንርኢ እንተኮይንና ከማን እዚ መኣዲ ናይ ክትዓት እዚ ምስ ዝኽሰት እዩ ክንርኢ ንኽእል። ብዝተረፈ ካብ ባኮ ኣብ ወውፂኻ መራሕቲ ኢሎም ወይ ኣብ ባኮ ተሓቢኦም ዝፀንሑ መራሕቲ ኢሎም የቕርቡልና። ተረእኻ ድሓር እንታይ እሞ ክንብሎ ኢና፣ ገልጣማት ወይ ዓቕሚ ዘይብሎም። ናይዚ ብቑዕ ኣብነት ኢሳያስ እዩ ማለት እዩ። ኢሳያስ ክምህር ኣነ ሰሚዐ ይፈልጥን እየ፣ ክምድር ከብል ናይ ካልኦት ወሲዱ ከም ናቱ ከቕርብ ከዳናግር ጥራሕ እየ ዝፈልጥ ማለት እዩ። ስለዚ ዳሕራይ እንታይ ኣሎካ ኢልካ ተረእኻ እዚ ንሪኦ ዘለና ባዶሽ እዩ ማለት እዩ። ዲሞክራሲ ኣየድልየናን እዩ። ዲሞክራሲ ዝደሊ ኣብ ወርሒ ድዩ ካልእ ከይዱ ስራሓዮ እውን ኢሉና ሓንሳእሲ ከይሓፈረ ማለት እዩ። ክሳብ ክንድዚ ስድነትን ድርቅናን ዝረኣናሉ እዩ ማለት እዩ። ስለዚ እዚ ክትዕ እዚ ኣገዳሲ እዩ ኢለ ከስምረሉ ደሊ ማለት እዩ። ዲሞክራሲ ከም ባህሊ፣ ዲሞክራሲ ኣብ ሕብረተሰብ ብሰላም ዘካይድ ማለት እዩ። ንኣብነት ኣብ ሃገርና ኣንቶይ ተጠቒሱ ነይሩ። ኣብ ዓድታት ኣብ ጉንዲ ገረብ ኮይኖም ተኻቲዖም ተመያይጦም ዘለዎም ሪሶርስስ ናይ መሬት፣ ናይ ሳዕሪ፣ ናይ ማይ ከመይ ገይሮም የመሓድርዎ፣ ከመይ ገይሮም ናይ ሓባር ረብሓ ገብርዎ ተሰማሚዖም ዘጽደቕዎ ሕግታት እዮም ዝናበሩ ነይሮም። ከምኡ ኢሉ ናብ ወረዳ ይኸይድ፣ ናብ ኣውራጃ፣ ናብ ሃገርን እውን ይኸይድ ነይሩ ማለት እዩ። ስለዚ ክልተ ደቂቕ ተሪፉኒ ዘሎ ከይተወዳእ ከሎ እቲ ግዜ ጠጠው ከብል እየ ደሓን። ስለዚ ከም ባህሊ ንገዛእ ርእሱ ኣሰር ኣለዎ ባና። ግን ከም ኣገባብ ከም ሕጊ ጽዲቕና ኣብ ግብሪ ከነውዕሎ ክሳብ ሕጂ ኣይበቓዕናን። ስለዚ ካብ ሕጂ ንንዮ ተግባራውነቱ ከድልየና እዩ፣ ኣብዚ ክንዕጠቕ የድልየና። እሞ የቐንየለይ፣ ወዲየ። እስከ ስማዕ እንተልዩ ሓደ ሓደ። ኦኬ፣ ሽኩረን፣ ሽኩረን ቲቸር። የቐንየልና ተስፋ ኣለም፣ ብጣዕሚ ኣገዳሲ ትምህርቲ። ኣብ ፍራንክፈርት እኳ ተራኢና ነርና። እቲ ናትካ ዲሞክራሲያዊ ባይታ ሰፊሕ ምዃኑ፣ ሽዑ ብገለገለ ቋንቋታት ናይ ኤርትራ ጌርካ ሰላም ኢልካና። ስለዚ ናይ ሎሚ ዝያዳ ዘሐጉስ እዩ። ኣነ እኳ ሕቶይ ነይርኒ፣ ግን እቲ ሕቶታት ሓውና ድራር መጻኢ ኣክብዎ ስለ ዝበለና፣ ኣብቲ ክበሃል ዘምሰየን ሕጂ እውን በዓል ግንቦት ይኹን ቅድሚ ዝነበሩ ክድገም ዝጸንሐ ተወሳኺ የብለይን። ግን ከምቲ ክኸይድ ዘምሰየ ትምህርቲ፣ ቁሩብ ካብ ሓንቲ መጽሓፍ ንኣብነት ኣስተዋጽኦ ሕብረተሰባዊ ትምህርቲ ብቤተ ክርስቲያን፣ ብፍላይ ድማ ብቫቲካን 2007 ቀሪቡ ዝነበረ ካብ ሓንቲ መጽሓፍ፣ ምስዚ ንስኻ ክትህቦ ዘምሰኻ ዝኸይድ ብምዃኑ፣ ክንድቲ ናተይ ርእይቶ ካብኡ ሓንቲ ጽሙቕ ዝበለት ሓሳብ ከንብብ እየ። ውልቀ ሰብ ናይ ሓንቲ ሃገር ወይ ፖለቲካዊ ማሕበረሰብ መሰረትን ዕላማን እዩ ኢልካ ምዝራብ ቅድም ቀዳድም ንሰብኣዊ ክብሩ ምኽባርን ምቕባልን ማለት እዩ። እዚ ድማ ነቲ መሰረታውን ዘይገሃስን ሰብኣዊ መሰላት ከም ዝሕሎ ብምግባርን ብዛዕባኡ ብምጥባቕን እዩ ዝፍጸም። ኣብዚ ዘለናዮ ዘመን ሓባራዊ ጥቕሚ ኣሎ ክበሃል ዝኽእል ሰብኣዊ መሰል ግቡእን ምስ ዝሕሎ ጥራሕ እዩ። መሰልን ግቡእን ውልቀ ሰብ ቀንድን ጽማቑን ዝኾነ ሞራላውን ሕጋውን ሕቶ እዩ። ቅድሚ ፖለቲካዊ ወይ ሃገራዊ ሕብረተሰብ ድማ ክስራዕ ኣለዎ። እዚ ክልተ ሕቶታት እዚ መሰልን ግቡእን ናይ ኩሉ ፍጡር ሕጊ ፖዘቲቭ ሎው መሰረት ስለ ዝኾነ ፖለቲካዊ ሃገራዊ ማሕበረሰብ ክድምስሶ ዘይክእል ንቡር መምርሒ ኦብጀክቲቭ ኖርም እዩ። እዚ ክልተ ሕቶታት እዚ ንህላውየን ዕላማን ሰብ ስለ ዝቕድም ልዕሊ ፖለቲካዊ ሕብረተሰብ ይስራዕ። ብሰብ ዝተሓንጸጸ ሕጊ ኩሉ ሰብኣዊ ዝኾነ ኣድላይነታት ከማልእ ኣለዎ። ፖለቲካዊ ማሕበረሰብ ወይ ሰበ ስልጣን ሃገር ብዛዕባ ሓበራዊ ጥቕሚ ይግደስ ከም ዘሎ ዘረጋግጽ ንዜጋታቱ መሰላቶም ብሓቂ ከም ዝጥቀሙ ብምግባርን ምስኡ ዝተተሓሓዘ ኩሉ ግቡኦም ንክፍጽሙ ዕድል ብምሃብን ወይ ጽቡቕ ሃዋህው ብምፍጣርን እዩ። ሰበ ስልጣን ሃገር ኣብ ቁጠባን ፖለቲካውን ባህልን ዘድሊ ስጉምትታት እንተዘይወሰዱ፣ ኣብ መንጎ ዜጋታት ዘሎ ዘይምዕሩይነት እናገደደን እናበዝሐን ከም ዝኸይድ ተመክሮ ይምህረና። ብፍላይ ኣብዚ ዘመንና ማዕርነት ዜጋታት እንተዘይሃልዩ መሰል ሰብ ይጠፍእ፣ ግቡእካ ምፍጻም ከኣ ኣይርከብን። ሰብኣዊ መሰላት ምዕቃብን ሰብኣዊ መሰላት ምምዕባልን ነንሕድሕዱ ዝመላላእ ክልተ ተግባራት እዩ። ፖለቲካዊ ማሕበረሰብ ወይ ሃገር ድማ ነዚ ክልተ ተግባራት ብምፍጻም እዩ ሓባራዊ ጥቕሚ ሃገር ዝሕሉ። ናይ ገሊኦም ክፋል ሕብረተሰብ መሰላት ኣጸቢቕካ ወይ ኣዛይድካ ምሕላውን ምዕቃብን ዝያዳ ሓለፋታት ከም ዝህልዎም ምግባር ኣየድልን እዩ። ከምኡ እውን ነዚ ሓለፋ ዘለዎ መሰላት ክሕሉ ክብል መንግስቲ ነቲ ምሉእ ኣገላልጻን ነጻ ዝኾነ ኣጠቓቕማን መሰላት ከተዓናቕፍ የብሉን። ስለዚ እዚ ምስቲ ንስኻ ክትህቦ ዘምሰኻ ሰፊሕ ዓሚቕ ፖለቲካዊ ትምህርቲ ከም ሓጋዝን ከም መሃርን ኮይኑ ክቐርብ ተስፋ ገብር። ወይ የቐንየልና። ግን ሕቶታት ሕቶታት ነይርኒ። ንሕቶታተይ ድማ ኣብ መጻኢ፣ ከምቲ ድራር ዝበሎ ወይ ድማ ቲሰሪ፣ እንሻላ ዕለት 6 ወይ ዕለት 5 ክርከብ ተስፋ እገብር። የቐንየለይ። ወሪደሎ። እዋይ፣ ዓመፅ ለሚደ ማለት እዩ። ቅድመይ ሲ መን ነይሩ መስለኩም? ዳኤሮ፣ ዳኤሮ። ስለዚ ደሓን 4 ደቂቕ ድወስድ። የቐንየለይ። ግን ከመይ ኮይኑ ተሰሚዒኒ ሲ ናይቶም ቀደም ኣቦታትና ሕጂ ክገልጾ ዝጸንሐ ስምዕ ኣለኹ ዶ? ተስፋ ኣለም ሲ ከምኡ ኮይኑ ተሰሚዕኒ፣ ሕሊፍኒ ማለት እዩ። እሞ የቐንየለይ ንኸበሬታኻ። እቲ ባህልን እቲ ልምድናን ሲ ንዓበይቲ ሕልፍ እዩ እሞ ኣነ ዓቢ ክኸውን ይኽእል እየ። ዝኾነ ኮይኑ እንታይ ክብል ደልየ፣ ሰላም ንኩልኹም ንኩልኽን፣ ሓንደምሲኹም ሓንደምሲኽን። ኣነ እኳ ነዊሕ ኣብ ዲሞክራሲ ክዛረብ እየ ክቡራት ኣሕዋት። ኣበይ ዲና ንሕና በይነይ ዓሚና ብበዓል ጀብሃ ድዮም በዓል ወዲ ጀብሃ እንታይ እዮም ምሂሮምና? ካብ ጊላዊ ሕብረተሰብ ክሳብ መስፍን፣ ስጋብ ርእሰ ማልነት እዮም ምሂሮምና። ሕጂ ብኡ ገይረ እየ ኣብ ኤርትራና እቲ ፍትሒ፣ እቲ ቅዋም፣ እቲ ምሕደራ ጎዲሉ። ብኸምኡ ኢለ እየ ክዝምሮ እምበር እታ ዲሞክራሲ ትበሃል ብዙሕ ሲ ክዛረበላ ኣይክእልን እየ ክቡራት ኣሕዋት። ተስፋ ኣለም ናይ ብሓቂ ይሕጉስ እዩ። ናይ ብሓቂ ኣነ እውን ሕጂ ነቲ ናትካ ተዛረብካዮ ዝያዳ ዋላ ኣብ ሰሙን ሰሙን ኣብ ወርሒ ወርሒ እንተመፀ ፅቡቕ እዩ። ምክንያቱ ፅቡቕ ኣስተምህሮ እዩ። ምክንያቱ እዚ ናይ ሎሚ ወለዶ ክፈልጦ ዘለዎ እዩ ተስፋ ኣለም። ስለዚ ኣብዚ ዘለኹም የለውን ማለት ነዚ ድምህሩ የለውን ኣይኮንኩን ድብል ዘለኹ። ስለዚ ሎም መዓልቲ ሎም ምሸት እሱ ስለ ዘሎ ተስፋ ኣለም እዩ። ሕጂ እንታይ ክብል ደልየ፣ ናይ ብሓቂ እንታይ ክብል ደልየ ኣለኹ፣ እዚ መራሒ ህግደፍ ሲ ኣብዚ ጀነ ምስ መፀ ሲ ኣብ ስዊዘርላንድ ምስ መፀ ዲሞክራሲ መዓስ ኢኹም ትገብሩ ኢሎም ምስ ሓተትዎ ስዊዘርላንድ፣ ትሰምዑኒ ዘለኹም? ኢሎም ምስ ሓተትዎ ዲሞክራሲ እኮ ከም ማና ካብ ሰማይ ዝወርድ ኣይኮነን። ስለዚ ክንደይ ዓመት ወሲዱልኩም ኣብ ዲሞክራሲ ንክትበፅሑ ኢሉኖ። ሕጂ ብዛዕባ ዲሞክራሲ ኣይክዛረብን እየ ኣነ ክቡራት ኣሕዋት። እንታይ እዩ ኣብቲ ዓድና እቲ መሰሉ እቲ ባህሉ ልምዱ ጎዲልዎ ዘሎ እቲ ህዝቢ ንዕኡ ክትካእ እሞ ብኡ ጌርና ኢና ከዓ እቲ ዲሞክራሲ ዝበሃል ብኡ ኢና ክንዛረበሉ። ንኣብነት ሲ እንታይ ኢሉ ነይሩ ጉንበት ከዓኒ ወሲኽላ፣ ኣነ ከዓ ውስኽ ከብለሉ እንድየ። እዚ ተስፋ ኣለም ሲ እዚ ዲሞክራሲ ዝበሃል ሲ ካብ ኣሜሪካ ካብ ኤውሮጳ ካብኡታቶም ጥራይ ዝመፀ ኣይኮነን፣ እንከላይ ካብ ኣፍሪቃ እንከላይ ካብዚ ዓድና ካ ትንክፍ ኣቢልዋ፣ ግን ኣይደፈራን ዓድና። ኣነ ከዓ ምልስ ኢለ እንታይ ክብል እየ ክውስኸላ ደልየ፣ እቲ ባህሉ እቲ ልምዱ እቲ ብሓባር ኮንካ ዓፂድ ምግባር፣ እቲ ብሓባር ከርካ ንተሸገረ ህድሞ ገዛ ምስራሕ፣ ገዝኡ ሓዳሩ ክወፅእ እንከሎ ብተግባር ዝስራሕ ዝነበረ ኣብ እንካን ሃባን ናይቲ ህዝብና ናይ ቀደም። ስለዚ ቀሊል ኣይኮነን። ኣንፈት ዲሞክራሲ ይሓልፍ ከማን ኣንፈት ዲሞክራሲ ዝነበሮ ብኸመይ ገይሩ ተሓጋጊዙ ክነብር ከም ዘለዎ ካብዚ ንላዕሊ ዶ እቲ ዲሞክራሲ ክህሉ ይኽእል እዩ? ስለዚ ብዘየገድስ ኣብ መስፍናዊ ሕብረተሰብ ነርና፣ ግን እቲ መስፍናዊ ሕብረተሰብ ኣብ ምትሕጋዝ ዝዓብለሎ እዩ ነይሩ ክቡራት ኣሕዋት። ስለዚ እንታይ ክብል ደልየ ኣለኹ፣ ቀሊል ኣይኮነን። ፅቐጠላ ደኣ እዛ ናይ ኤርትራና ዋላ ዝነበረ ናይ ቀደም ባህሊ ልምዲ ቀሊል ኣይኮነን። ዲሞክራሲ እኳ እንተደይ ተሸምየ እንተደይ ማለት ሲ ክቡራት ኣሕዋት ንሕና ክንሕበነሉ እኳ እንተደይ ከኣልና ድሕብን እዩ ነይሩ። ሕጂ ናበይ ክምለስ ደልየ ኣለኹ፣ ሓንቲ ተስፋ ኣለም ዝገለጻ ሲ ቁርብ ቂር ዝበልሀኒ፣ ቂር ዝበልሀኒ ኣይኮነትን፣ ኣገላልጾ ጽቡቕ እንድዩ። እዚ ኣብ ደንበ ተቃውሞ ደሎ ንባዕሉ ንቋየቆ ዘለና ይመስለኩም ኣሎ፣ ግን ኣብ ካልእ ናይ ኤውሮጳ ድዮም ናይ ኣሜሪካ ግን ካልእ እንድዮም ዝበሃሉ ይብል ነይሩ። ግን እሶም ብምዕብል ደረጃ እዮም ኣይኮራረዩን እዮም ነይሮም፣ ኣይኮራረዩን እዮም እውን። ኣብዚ ንህና ግን ክቡራት ኣሕዋት ናይ ብሓቂ ክንኣምነሉ ዘለና ኢና። ብሽም ዲሞክራሲ ጌርና ደኣ እሞ ኣብ ኮለል ዲና ክንነብር? ሕራይ ትኽትዕ ጽቡቕ እንድዩ፣ ትምፍልላይ ጽቡቕ እንድዩ፣ ክትምርዳእ ጽቡቕ እዩ፣ ግን ቅርሕንቲ ዘለዎ ኮይኑ እዩ ዝስምዓኒ። ስለዚ ነዚኣ ትምልስ ኣቢልካ ወይ ትምልስ ኣቢልኩም እንደገና ዳሕራይ ዝያዳ እንተዕገብኩምልና ጽቡቕ እዩ እምበር ንሕና ባህልና ልምድና በብብሄሩ በብሃይማኖቱ ክቃለስ ውድባት ገለመለ ትጠቅስ ነርካ እንዲኻ። ስለዚ እቲ ጎዲሉ ዘሎ እቲ ጥርናፈ እንድዩ፣ እቲ ብሓንሳእ ኮንካ ነዚ ተሓሳስባ ስርዓት ህግደፍ ምልጋስ እንድዩ። ስለዚ ዋ ኣብ ኮለል ኣብ ሸንኮለል ንነብር ተኮይንና ደኣ እሞ ከመይ ገይሩ እዩ ደኣ እሞ ከመይ ገይሩ? ስለዚ ኣብ ዓዲ እስከ ስርሓና ክእል እዩ ኢልናዮ ኖ። ኣብ ዓዲ ከስርሓና ዝኽእል እኮ እቲ ባህልናን እቲ ልምድናን ኣብ ዓድና ቀሪበ ዘለኹ ብዲሞክራሲያዊ ኣገባብ ብቅዋማዊት ኤርትራና ክዝንዘር ከሎ ክንዛረበሉ ከለና ኢና እምበር ኣብ ደገ ኮንካ መዓስ ኮይኑ። ስለዚ ነዚኣ ካ ቁሩብ ምስኣሲ ሕውስ ኣብልዋ ኣብርሁለይ። ኣይተረደአትንን ደላ ካብቶም ብድሕረይ ደለኹም። ስለዚ እዛ ኣብ ደገ ደላ እቲ ምፍልላይ ጸጋ እንድዩ፣ እቲ ጸጋ ኣብ ውሽጢ እንድዩ። ስለዚ እዚ ናይ ኤውሮጳ ክቋየቑ ከለዉ እሳቶም ኣብ ቅርሕንቲ ይነብሩን እዮም። ስለዚ ኣይትሓዙለይ፣ በዓል መን እዮም ነቶም ዝቋየቑ ኣብ ኮለል ዝነብሩ እየ ዝዛረብ ዘለኹ እሞ ይቕሬታ ኣይትሓዙለይ። የቐንየለይ ማይክ ኣሕሊፍካ ንኸኣ የቐንየለይ ታሕተይ ዘለኻ ክቡር ሓወይ። ተመሊሰ ከዓ ክዛረብ እኽእል እየ። የቐንየለይ ግን። እስኪ ቸክ ክንገብሮ። ዳዕሮ፣ ዳዕሮ፣ ዳዕሮ እዩ ዝብል ዘሎ እዋን ሓድነት። ዳዕሮ ናይ ዓድና እዩ። ዳዕሮ ካብ ሳውዝ ኣፍሪቃ እንድዩ። ኣብያቶ ኣላ። ትሰምዓና ኣለኻ ዶ ዳዕሮ? ኣበሎ፣ MDHR። ከመይ ኣሎ ዳዕሮ? ንስኻ ዲኻ ዘሰየም ዲኻ ወይስ ካልእ እዩ እዚ? ካብ ሳውዝ ኣፍሪቃ ኹም ክልቲኦም። ዳዕሮ ትሰምዓኒ ዘለኻ ማይክ ሓዛ። ሓራይ? ኦኬ። እዚ እወ፣ ሓዛ እንድሕሪ ኣብያትካ ምናልባት። ኖ፣ ኖ፣ ማለት እቲ ዳዕሮ ሽም ሒዝዎ እዩ ንሳውዝ ኣፍሪካ ከይዱ እምበር ዳዕሮ ዘይብሎም፣ ከይተባእሰኒ ድማ ጅባ። ዳዕሮ ሓወይ፣ ሓዛ፣ ወዲቕካ ኣለኻ፣ ሓዛ። ሰላማት፣ ትሰምዑኒ ዶ ኣለኹም? እስከ ሓደ ሓደ። ግርም፣ ግርም፣ ግርም። ከመይ ኣምሲኹም ኩልኹም? ተስፋለም፣ የቐንየልና ነዚ ዝሃብካና ኣስተምህሮ። ብጣዕሚ ሰፊሕ እዩ። ነዚ ተዋሂቡ ዘሎ ኣስተምህሮ፣ ሰፊሕ እቲ ክስታይ እዩ። እቲ ኩሉ ትርጉሙ ከምኡ እናተገባብርኡ ሲ ብጣዕሚ ሰፊሕ እዩ። ብዝኾነ ግን እቲ ቀንዲ መረዳእታ ክህሉ ኣገዳሲ እንድዩ። ኣነ ሲ መብዛሕትኡ እዋን ኣብዚ ዝግበር ክትዓት ወይ ዲቤት ሲ፣ ዴሞክራሲ ከም መስርሕ ገይሮም ይገልጽዎ። ሕጂ እንታይ ይብልዎ? ዴሞክራታይዜሽን። ሕጂ ባና ክንዛረቦ ክንክእል ከለና ዴሞክራታይዜሽን መብዛሕትኡ እዋን እንታይ እዩ ዝበሃል? ኣብቲ ናይ ተሳትፎ ህዝቢ ኣብ ቀጻሊ መስርሕ እንዳ ካዕበተ እንዳ ማዕበለ ዝኺደሉ ናይ ኣካይዳ ስርዓት እዩ ተባሂሉ እዩ ዝጥቀስ። ሕጂ እዚ እንታይ ማለት እዩ? ተሳታፎ ናይ ህዝቢ ክዓዝዝ ማለት ዝተፈላለየ ከምዚ ተስፋ ኣለም ክገልጾ ዝጸንሐ፣ ብቐጥታን ወይ ድማ ብወከልቱ ገይሩ ናቱ ድምፅን ኣብቲ ናይ ውሳኔ ናይ ምትግባር፣ ናይ ውሳኔ ናይ ምግባር መስርሕ ክሳተፈሉ ዝኽእል ዝተፈላለዩ መገድታት ተጠቒሙ ነቲ ናቱ ድምፅን ድልየትን ኣብቲ ፖለቲካዊ መስርሕ ኣትዩ ከም ውሳነ ኮይኑ ክወፅእ እሞ እቲ ውሳኔ ኣብ ኣተገባብርኡ እውን ናይቲ ህዝቢ ተሳትፎ ንኽህልዎ መገዲ ዝኸፍት መስርሕ ክኸውን እዩ ተባሂሉ እዩ ዝግለጽ። ሕጂ፣ ኣብዚ ቀረባ እዋን ሓደ ሪሰርች ተኻይዱ ነይሩ። ኣብዚ ምብራቓዊ ኣፍሪቃ፣ እቲ ሪሰርች ድማ እንታይ እዩ እቲ መጽናዕቲ ብዛዕባ ኣተሓሳስባ ሓፈሻዊ ህዝቢ ወይ ኩሉ። ኩሉ ህዝቢ ኣብ መገዲ ዘሎ፣ ኣብ ስራሕ ዘሎ፣ ኣብ ገጠር ዘሎስ እንታይ መረዳእትኡ? ዲሞክራሲ ብዝብል ኣምርሲ እንታይ መረዳእታ ኣለዎ ዝብል መጽናዕቲ ተኻይዱ ነይሩ። ሕጂ መብዛሕትኡ እዋን ነዘን ኣርባዕተ ነገራት እየን ዝጠቕሱ። ቀዳመይቲ ምስ ፍትሒ ዝተኣሳሰር፣ ኣብ ሕጊ ኣቲኻ ሓደ ፍትሒ ዘለዎ ናይ ሕጊ መገዲ ተኸቲሉ ፍትሒ ከንግስ ዝኽእል ስርዓት ብዘይ ኣፈላላይ ነቲ ፍትሒ ዝብይን ናይ ሓደ ናይ ፍትሒ ስርዓት ንኽህሉ ሰባት ይጠቕሱ። ካልኣይቲ መሰልን ናይ ምእካብን፣ እዚኣ ኣዝዮም ዝጸቕጡላ ህዝቢ። ተዛሪብካ ዕድል ክወሃበካ ጥራሕ ዘይኮነስ፣ ምስ ተዛረብካ እውን ዋላ ሓደ ዓይነት ጎንፂ ወይ ሳዕቤን ንኸይህልዎ ውሕስና ዝህብ ስርዓት ንኽህሉ ይጠቕሱ። ሳልሰይቲ ብዛዕባ ናይ ቁጠባዊ ዓይኒ ዝረአ እዩ። ቁጠባዊ ዓይኒ ማለት ማሕበራዊ ቁጠባ ከምኡ እውን ማሕበራዊ ፍትሒ ዝነገሶ ጸጋታት ናይ ሃገር ብማዕርነት ዝካፈለሉ ህዝቢ፣ ዝተሰፍሐ ህዝቢ ድማ ጥቕሚ ዝረኽበሉ ኩነታት ዝፈጥር ስርዓት ክኸውን ከሎ፣ እታ ራብዐይቲ ጎንፂ ዝውሕደሉ ማለት ኢምፒዩኒቲ፣ ዓመፅ ብስርዓት ወይ በቶም ኣብ ስልጣን ዘለዉ ከም ድላዮም ንኸይገብሩ ዝእግድ ኣካውንታብሊቲ ዘለዎ ናይ ስራሕ፣ ናይ ፖለቲካዊ ስርዓት ንኽህሉ እምር ናይ ዲሞክራሲ እዩ ኢሎም ይገልጹ። ኣብቲ ሓፈሻዊ ኣብ በቲ ዘለዎ ኩነታት ምናልባት እቲ መረዳእታ ህዝብታት ነቲ ሓንቲ የዕዚዙ ነቲ ሓንቲ ፍኩስ የብላ ኸውን። ግን ሓፈሻዊ ኣብ ኣፍሪቃ እን ካብቲ ተመኩሮና ዝመጸ ማለት እዩ። እዚአን ኣርባዕተ ነጥብታት ዘተኮረ ናይ ዴሞክራሲ እምር መረዳእታ ኣሎ። ሕጂ መብዛሕትኡ እዋን ኣብዚ ዝካየድ ክትዓት ዴሞክራሲ ከም ምርጫ ምክያድ ጥራሕ ተባሂሉ ይግለጽ። እዋ፣ ዴሞክራሲ ኣለዎ ድዩ ዓድኹም ይብሉኻ? እወ፣ ክንደሻዕ ምርጫ ተካይዱ እዩ ዝበሃል። ሕጂ ግን ምርጫ ሓደ ኣካል ናይቲ ሰፊሕ ተሳትፎ ናይ ህዝቢ ንምዕዛዝ ወይ ንምውሓስ ዝግበር መገድታት እዩ። ሕጂ ከምዚ ተስፋ ኣለም ክገልጾ ዝጸንሐ ዝተፈላለየ መገድታት ኣሎ። ሓደ በዚ ኣብቲ ሬፕሬዘንታቲቭ ዴሞክራሲ ወይ ብውክልና ዝስራሕ ዴሞክራሲ ስርዓት ከምዚ ንዝበሎ ተስፋ ኣለም ብምርጫ ዝካየድ ኣብ ዝተፈላለዩ ከባብታት ንህዝቢ ወኪሎም ናብቲ ናይ መጋበያ፣ ናይ ሃገራዊ መጋበያ ኣትዮም ኣብ ክንዲ ህዝቢ ወኪሎም ናይ ህዝቢ ድምፂ ከስምዑ ዝኽእሉ እዩ። እቲ ሓደ ድማ ዝተፈላለየ መገዲ ከም እዚ ተስፋ ኣለም ዝበሎ ናይ ሬፈረንደም ወይ እውን ፔቲሽን እንዳገበርካ፣ ከምኡ እውን ሕግታት ቅድሚ ምጽዳቖም ከም ግሪን ፔፐር፣ ዋይት ፔፐር እንዳተባህሉ ናብ ህዝቢ ቀሪቦም፣ ኣብ ህዝቢ መጋበያታት ቀሪቦም በብዞንኡ ህዝቢ ተኣኪቡ፣ ንዕኡ ተኻቲዑ፣ ሓሳባት ተኣኪቡ፣ ሽዑ ኣብቲ ናይ ፓርላሜንት ኮሚቴ ኣትዩ ተጸሚቑ ከም ድሌት ናይ ህዝቢ፣ ወካሊ ናይ ህዝቢ ድሌት ተባሂሉ ዝወፅኣሉ ኩነታት፣ እዚ ሓደ ዓይነት ናይ ዲሞክራሲያዊ ክስታይ እዩ። ስለዚ እዚ ግን ብሓደ እዋን ዝፍጸም ኣይኮነን። ኣብ ርእሲ ከሎ ሓንሳእ መስሪትካዮ ሱቕ ዝብል ኣይኮነን። It is dynamic። ኣብ ቀጻሊ ለውጢ ዝርከብ ስርሒት እዩ። ሕጂ እቲ ስርሒት እንታይ ይበሃል? ኣብዚ ከባቢና ዴሞክራታይዜሽን እዩ። እቲ ዴሞክራታይዜሽን እንታይ እዩ? ነዘን ኣርባዕተ ኣብቲ መጽናዕቲ እተጠቕሳ ህዝቢ ኣረኣእዩ ናይ ዲሞክራሲ እዚአን እየን ዝበለን፣ ንዕአን ብዝመጠ ኣብ ቀጻሊ እንዳስፋሕካን እንዳዕሞቕካን ትኸደሉ ናይ ኣካይዳ ስርዓት፣ እዚ ድማ ዴሞክራታይዜሽን ይበሃል። ሕጂ ምናልባት መብዛሕትኡ እዋን ክንብል ከለና እዚ ዘሎ ስርዓት ጨቋኒ ስርዓት ኣብ ኤርትራ ምስ በለሲ ዴሞክራሲ ክንምስርት ኢና በሃል። ዴሞክራሲ ግን ካብ ሎሚ ናብ ጽባሕ ዝምስረት ኣይኮነን። እንታይ ደኣ ናይ ዴሞክራታይዜሽን መስርሕ ክንጅምር ኢና። ንዕኡ ነቲ መስርሕ እዚ ንምክያድ ዘድልዩና ትካላትን ስርሒታትን ኣብ ባይታ ክነቐምጥ ኢና። ንዕኡ ዝውክሉ በተሓሳስባን በካይዳን እውን ንዕኡ ዝውክሉ መራሕቲ ድማ ብምርጫና ኣብኡ ከነስፍሮም እሞ ንዕኦም ወኪልና ድማ ነቲ መገዲ ናይ ዲሞክራታይዜሽን መስርሕ ከካይድዎ ክንጠልብ ኢና ንብል ዘለና። ምኽንያቱ ኣብ ገሊኡ መረዳእታታት እንታይ ኣሎ እሞ ዴሞክራታይዜሽን እንተኮይኑስ እዝን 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 ክማልእ ኣለዎ ይበሃል። ግን ብሓንሳእ ኮፍ ተብሎ፣ ገሊኡ ኣዝዩ ነዊሕ መስርሕ ዝኸይድ ከምኡውን ጥራሕ መስርሕ ኮይኑ ዝተርፍ ጉዳያት እውን ኣሎ ኣብቲ ናይ ዲሞክራታይዜሽን። ግን እንታይ እዩ ዝረአ ዘሎ? ይሰፍሕ ደሎ፣ ይዓሙቕ ደሎ፣ ወይስ ይጸብብ ወይ ይረቅቕ ኣሎ እዩ እቲ ዘረባ። ሕጂ እቲ መስርሕ ኣቲና ክንዛረብ ከለና እቲ ገዳስነቱ እዚ እዩ ክብል እየ ደልየ እምበር እቲ ኩሉ ዝገለጾ ተስፋ ኣለም ሙሉእ ብሙሉእ ኣብኡ ስለ ዝገለጾ ብዙሕ ምድጋም ኣየድልየንን እዩ። የቐንየለይ። ሰላም ምሸት ንዓኹም። ስማዕ ኣለኹ? ሄሎ። Thank you, thank you. ሰላም፣ ከመይ መሲኹም ኩላኻትኩም? ካብ ላዕሊ ክሳብ ታሕቲ። ኣነ እኳ እቲ ኣጋጣሚ ተስፋ ኣለም ጋሻ ኣይሰማዕኳን፣ ግን ሕጂ ኣትየ። ግን ብሓፈሽኡ እቲ ህንጸት ዴሞክራሲ ኣብ ኤርትራ ዝብል ካብቲ ዝፈትዎን ወይ ከዓ እቲ ናትና ባህርያት እውን ኣብ ጉዕዞና ዘድልን ወይ ዓንቃፊ ኮይኑ ዘሎ ሓፈሻዊ ገምጋማት ንእሽተይ ክህብ እየ፣ ናተይ ርእይቶ ማለት እዩ። ብሓፈሽኡ እንታይ እየ ክብል ኣነ፣ ሕጂ ዲሞክራሲ ኣብ ዝተፈላለየ ቦታታት በቲ ናይቲ ሕብረተሰብ መለክዒታት ብኡ እንዳተሃነፀ ኸይድ። ምዕባለ ሓደ ካብኡ ማለት እዩ። ናይ ሕብረተሰብ ባህሊ ኣሎ። ንሱ ኸዓ ምስ ግዜ እንዳማዕበለ ይኸይድ፣ ናይቲ ሕብረተሰብ ምርጫታት እንዳኾነ ከዓ እቲ ሕብረተሰብ ምርጭኡ ከዓ እንዳቀየረ ይኸይድ፣ እቲ ምቅያራት ኣብ ዘድልዮ ማለት እዩ። ሕጂ እንታይ እየ ከዓ እብል ደልየ፣ ምናልባት ኮፒ ኤንድ ፔስት ክኸውን እንድዩ። ሕጂ ናይ ኣሜሪካ እንድሕር ዳ ኣምፂኻ ከተተኣታትዎ እንተኾንካ ናብቲ ሕብረተሰብና፣ እቲ ደረጃ ምዕባለ ናይ ኣሜሪካን እቲ ዝሓለፍዎ ወይ ብቕድሜና ከይዶሞ ዘለዉ ዝሰገርዎ ናይ ባህሊ ምዕባለ፣ ዋላ እቲ ናይ ባህሊ ምዕባለ ንገዛእ ርእሱ ምቅያር ናይቲ ባህሊ ምስኡ ኩሉ ግዜ እቲ ኤቭሪዴይ ኣፕዴትን ዝገብርዎ ወይ ድማ ሓድሽ ምትእትታዋት። ሕጂ እንታይ ናብ ኤርትራ እንድሕር ከድካ እቲ ዕቃበ ባህሊ ሕብረተሰብ እዩ መጀመርያ ዝርአ። ሕጂ ክምዝመዝ ዘለዎ እቲ ባህልን ባህርን ሕብረተሰብ ናይ ኤርትራ፣ ካልእ እቲ ደረጃ ምዕባለ ወይ ድማ እቲ ናይ ኢኮኖሚ ድኻማት ኣብ ኤርትራ ዘሎ፣ ሓደ ካብኡ ዝኣቲ እዩ። ሕጂ ኣብ ኤርትራ ኣቲኻ እንታይ እዩ ዘሎ ሕጂ ናይ ኤርትራ ህዝቢ? ናይ ኤርትራ ህዝቢ ሃፍታም ባህሊ ነይርዎ። እዚ ኣብቲ ባህሊ ክነብር ስለ ዘይከኣለ ዘሸጋሪ ዘሎ ስርዓት ኣብ ሃገርና ቀዳማይ ክገብሮ ዝደለየ እንታይ እዩ? ነቲ ባህሊ ናይቲ ሕብረተሰብ ምጥፋእ እዩ። ቢኮዝ ኣብኡ ክትነብር ኣይትኽእልን ኢኻ። ክነብር ኣይከኣለን። ቀልጢፉ ንዑ ኣጥፊእዎ። ሕጂ ብኸመይ ጌርካ ኢኻ ንዕኡ ቢልድ ትገብሮ? ቀጥታ ነቲ ሕብረተሰብ ቀጥታ ሓድሽ ክትእቱ ይትኽእልን ኢኻ። እቲ ዝነበሮ ምስልን ባህልን ንዕኡ ከመይ ገይሩ ተዓቂቡ ኣብ ዝደለዮ ከዓ ናይ ምቅያራት ምትእትታዋት ክገብር ይኽእል። ሓድሽ ናይ ምትእትታው ምስቲ ግዜ ናይ ባዕሉ ምርጫ። ሕጂ ኣነ ናበይ ከዓ እትደልየ፣ ነዚ ጉዳያት እዚ ርሖ ምናልባት ተገላሊፁ እንዲ በብክፋሉ፣ እዚ ሕብረተሰብ እዚ ብኸመይ ገይሩ፣ ናይ ነፍሱ ምክልኻል ወይ ድማ፣ ሓደ ስርዓት እንድሕር ደኣ ተኺልካ፣ ከመይ ገይሩ ነፍሱ ክከላኸል ይኽእል ከም ሕብረተሰብ ከም ህዝቢ ምስቲ ደረጃ ዘለና ምዕባለ ምስቲ፣ ኣብ ሓደ ከባቢ ዝፍፀም፣ ጋሲ ናብቲ ካልእ ሕብረተሰብ ንክበፅሕ ግዜ ስጋብ፣ ናይ ምሳድ ስለ ዘሎ ምስቲ ምዕባለ ዘይብልና፣ ከመይ ጌርና ኢና ንሕና ነፍስና ክንከላኸል ንኽእል? በብዘለና ከባቢ፣ በብዘለና ባህሊ፣ ከመይ ጌርና ክንከላኸሎ ንኽእል? ሕጂ እቲ ዝዓበየ ካብኡ እውን ከመይ ጌርካ እውን ኣብ ሓደ ክትዓልብ ትኽእል እቲ ፓርላመንት ዝመፅእ ወይ ድማ እቲ ዴሞክራሲ፣ እቲ ባህልን ባህርን ናይቲ ሕብረተሰብ ተሰኪሙ እዩ፣ ዘራኽብ እዩ። በብዘለዎ ከባቢ ኣኪቡ ኮሌክሽን ናይ ኩሉ እዩ ዝመፅእ። ሕጂ፣ ኣብ ምንታይ እዩ ክእቶ? እቲ ውክልና እዩ፣ ናብቲ ውክልና እዩ። እቲ ሕጂ ኣውራጃዊ ውክልና ናይ ኤርትራ እዚ እንድሕር ተመፂና፣ ኣውራጃታት ኣብ ኤርትራ ኣሎ፣ ዝተፈላለየ ዓይነት ክልላት ኣለዎ። እቲ ሕብረተሰባት እውን ዝተፈላለየ ዓይነት ባህሊ ኣለዎ፣ ቋንቋ እውን ኣለዎ፣ እቲ ሃይማኖት እውን ኣለዎ። ሃይማኖት እኳ ካሊእ ብካልእ ክመፅእ ዝኽእል እዩ። ስለዚ እዚ ሕብረተሰብ እዚ ከመይ ገይሩ ክወሃኸል ይኽእል? ከመይ ገይሩ ተወኪሉ ብሓደ ተጠርኒፉ፣ ምስቲ ዘለና ድኽነት፣ ውክልናታት፣ ናብቲ ውክልናታት እዩ ዝመፅእ። ድሓር፣ እቲ ምትሕውዋስ ወይ ከዓ፣ ፅቡቅ ጌርካ ናይ ምፍላጥ ናይቲ ኤርትራዊ ኮንካ ናይቲ ሕብረተሰብ ኤርትራ ምስቲ ምዕባለ ዝተኣታተዩ እዩ። ምዕባለ ተንቀሳቐስቲ ኮይኖም ብኸፊል ንኩሉ ክፈልጥዎ ዝኽእሉ ብድሓር ዝመፅእ እዩ። ቀዳምነት ግን እቲ ውክልናታት ክበሃል ከሎ እቲ ህዝቢ፣ ካብቲ ውሽጡ ዝወፀ፣ ዝመረፆ፣ ናብ ፓርላመንት ውክልና ይገብር። እቲ ትሕዝቶ ዘለዎ ወይ ድማ እቲ ናቱ ምስሊ ሒዙ ወይ ከዓ ካብቲ ውሽጡ ወፂኡ ናቱ መልክዕ ፈሊጡ እቲ ሕብረተሰብ ናይ ገዛእ ርእሱ ምርጫ ኮይኑ ናቱ ዓቕሚ ፈሊጡ፣ ኣብ ንዕኡ ወካሊ ይገብር። ድሓር ካልእ ትካላት ከዓ ከም ተወሳኺ ካልእ ትካላት እውን ኣሎ። ሕጂ ከም ሃይማኖታዊ ትካል እቲ ትካላት ምትእትታው ሃይማኖታዊ ትካላት ሕጂ ዓበይቲ ሃይማኖታዊ ትካላት ክበሃል ከሎ ዓበይቲ ትካላት እዩ በብዘለዎ፣ ነቲ ካልእ ስትሬች ይገብር። ኢን ቢትዊን እቲ ጋቨርንመንት ዘሎ ናይ ገዛእ ርእሱ ፅቡቅ እቲ ሃይማኖታዊ ትካል ኣለዎ፣ ናይ ገዛእ ርእሱ ፓወር ዘለዎ ኮይኑ ሕጂ ነዚ እቲ ሕብረተሰብ ዋይዝሊ ምትዕብባይ ምስቲ ዝመፅእ ሓድሽ ምትእትታው እቲ ባህሊ ብኡ ገይሩ፣ እንዳማዕበለ ይኸይድ፣ ኣብ ድልየቱ ከዓ እንዳቀየረ ይኸይድ። ግን እቲ ውክልና ናይቲ ህዝቢ ክበሃል ከሎ ኣብ ሓደ ከባቢ ዝኾነ ክፍፀም ከሎ እቲ ሕብረተሰብ ናይቲ ከባቢ ውክልና ሰይድዎ ዘሎ ዝመት ኣሎ ማለት እዩ። እንድሕር ደኣ ዘሎ ጋቨርንመንት ክግብል እንድሕር ደልዩ፣ እቲ ውክልና ኸ እንድሕር ዝመት ተልዩ እቲ ህዝቢ ብምሉእ ብሓንሳእ ትስእ ኣሎ ማለት እዩ። እዚ ሕጂ እቲ ግራስሩት ዝበሃል ምናልባት፣ ምስቲ ሕብረተሰብና ምስቲ ድኻማት ናይቲ ሕብረተሰብ፣ ብኸፊል፣ ኣነ ዝሪኦ ብኸፊል ኢኻ ትሪኦ። ምናልባት እቲ ኮፒ ኤንድ ፔስት፣ ንዓይ ከም ብዙሕ ክስታይ ኮይኑ ይረኣየኒ። ቢካዝ ኣብ ዘለውዎ እቶም ናይ ካልእ ዓለማት እንድሕር ርኢናዮ ምስ ደረጃ እቲ ዴሞክራሲ ዋላ ምስቲ ድኽነትን ሃብትን እዩ ይኸይድ እዩ። ሓንቲ ገረብ እንድሕር ደኣ ክትተኽላ ተደሊኻ ሲ ከዋሕ እንድሕር ኮይኑ እቲ መሬት እንታይ ኢኻ ትገብራ? እቲ ሱር ርዕር እዩ ንውሽጢ ክኸይድ ዘይክእል፣ ብዝቐለለ ማይ ክስሕብ ዝኽእል፣ ኢኻ ትገብር። እንድሕር ደኣ ፅቡቅ ተኮይኑ ዓብይ ሱር ዘለዎ ትተክል ማለት እቲ መሬት። ስለዚ ሕጂ ምስቲ ምዕባለ እዩ ዝኸይድ። ሕጂ እቲ ግራስ ዋላ፣ ኣይ ሚን፣ እቲ ትሩት ናይቲ ገረብ ንታሕቲ ክኸይድ ሜክ ሹር እቲ ክትፈልጦ ኣለካ እቲ ቦታ። ሕጂ እቲ ምዝርጋሕ ናይቲ ሕብረተሰብ እቲ ቀልጢፉ እቲ ኣጋጣሚታት ናይ ምዝርጋሕ እውን ምስቲ ምዕባለ ስለ ዝኸይድ ናብ ሕብረተሰብ ኤርትራ ናብቲ ሕብረተሰብ ኣሜሪካ ዘሎን ብቐጥታ ኣጋጣሚታት ኣብ ዝኾነ ኩነታት ናይ ዝኾነ ከባቢ ቀልጢፉ ክዝርግሖ ይኽእል ኣሎ። ሕጂ ምስቲ ኣነ ቀዳምነት ዘምፅኦ እንታይ እዩ? እቲ ባህሊ፣ እቲ ዕቃበ ባህሊ፣ ሶሪ፣ እቲ መስከረም ሓንቲ ላትኒ ክውዳእ፣ እቲ ዕቃበ ባህልታት እዩ ቀዳምነት። እቲ ዕቃበ ባህልታት ኣብ ምርጭኡ እቲ ሕብረተሰብ ከዓኒ፣ ውሳኔ ይወስድ። ከም ዘለናዮ ግን ሓደ ገበተ እንድሕር ተመፂኡ ብዘይ ድሌታትካ እንዲ ሕብረተሰብ ቀልጢፉ ሙቭ ክገብር ይደሊ። ምዕብል ኣሎ ዝመስለካ እምበር ኮፒ ጌርካ ትምፅእ ከለኻ ምናልባት ኮንፊዝ እዩ ዝኸውን ዘሎ እቲ ሕብረተሰብ ኣይደንቲቲ የብሉን ማለት እዩ። ስለዚ ምናልባት እንታይ ይበሃል ኣቢለ ኣለኹ። ማይክ፣ ታንክ ዩ። ኣም ፍሪ። ሰላም፣ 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 ከመይ ኣለኹም? ስማዕ ኣለኹ ዶ? ስማዕ ኣለኹ ዶ? ስማዕ ኣለኹ ዶ? ግርም፣ ግርም። ተስፋ ዓለም ብጣዕሚ ኣገዳሲ ኣስተምህሮ። ሕጂ ሕቶ ኣለኒ። ሕቶ ኣለኒ። ተስፋ ዓለም ሰምዓኒ ተሊኻ። ተስፋ ዓለም ሰምዓኒ ተሊኻ። ኦኬ። ሕጂ ኣነ እዛ ዲሞክራሲ ሲ ምርዳእ ኦኬ፣ ባይተስ ንዓዳ ኣይተሕፍረና። መስታ ዲሞክራሲ ክትብል ከለኻ ወዲቕካ እሞ ኢሳያስ ኣውዲቑካ ከይከውን ንዓዳ ተመለስ። ባይተስ ሞኽሲ ኣለኻ ዶ? ኦ፣ ባይተስ። ሕቶ ቅድም ሞ ክንረጋግጽ ኣሎ ዶ? ወዲቑ ብለ በቃ። ወርሒ ኸይዶ ከይከውን ምስታ ጽናሕ ሞ ክህቦ ቀይሕ፣ ድሕር ከልግሰሉ። ባይተስ ኣለኻ ዶ? ኣለኻ ዶ? ሓደ ሃበኒ። ዲሞክራሲ ሰንቢዳታ እያ መስለኒ። ወይ ከልቢ ናይ ዳዕሮ እዩ ሰንቢድዎ። እቲ ከልቢ ናይ እቲ ሳውዝ ኣፍሪካስ ክብርትዕ ድማ። እ? እዞም ናይ ዓድና ዳ ኪኽ፣ ኪኽ ጥራይ እናሎም ዝብሉ። እ? ባይተስ። ወይ፣ የለን በል። ደሓን ምስ መጸ ድሕሪ ጀብሃ ክንህቦ ኢና። ጀብሃ ናባኻ፣ ወፂ ኣሎ። ኦኬ፣ ደሓን ብድሕሪኡ ክህቦ እየ። ጀብሃ ኺድ፣ ዲሞክራሲ፣ ናባኻ እሞ ማይክሮፎን ብድሕሪኻ ደሓን ክትህቦ ኻ ንባይተስ፣ ኣነ ድማ ድሕሪ ባይተስ ክህሉ እየ። ኣነ ንባይተስ ኣይህቦን እየ፣ መታን ንስኻ ከይትረኽባ። ስማዕ ዘለኹ መጀመርያ፣ ብዙሕ ሰላም፣ ካብ ናፍቖት እዩ መስከረም ሓወይ። መጀመርያ ብዙሕ ሰላም ኩልኹም። ካልኣይ፣ ተስፋ ኣለም ሙሽታጊን ብጣዕሚ፣ ኦ፣ ኦኬ፣ ብጣዕሚ፣ ጽቡቕ፣ ኣስተምህሮ ሂብካና። ከምቲ ኣንተቦይ ጉንበት ዝበሎ ብዙሕ ካብኡ ሰሚዕናዮ ዋላ እንተፈለጥና፣ ኣነ ከምዚ ንስኻ ጌርካ ዝፈትፈትካዮ፣ ወይ ሳመራይዝ ዝገበርካዮ ኣይምኽኣልኩዎን። ስለዚ፣ ፕላስ ንስኻን ከማኻን ይሃልውልና። ክየልዕሎ ከለኹ ኢደይ፣ ሕቶ እዩ፣ ክሓትት ኣልዒለዮ። ሕጂ እውን ሕቶ እየ ከቐምጥ። ግን፣ መብዛሕትኡ እቲ ክሓቶ ዝደለኹ ዳዕሮ ዳርጋ መሊሽዎ እዩ። ኢደይ ኣልዒለ፣ ሰላም ኢለ፣ ርእይቶ ደርብየ፣ ሕቶይ ከይሃብኩ ግን ኣብ ክበሃል እንከሎ ኣብቲ ሓደ ኮመንትስ፣ እዚ ላስት ስፒከር ቅድሚ መንሽም ይመስለኒ፣ ኢሳያስን ጉጅሊኡን ነቲ ባህሊ ክሳብ ክንደይ ከም ዘጥፍእዎ ክዛረብ እንከሎ፣ ንኢሳያስ ደንጊጸሉ ዘይኮንኩስ፣ ሰውራ ገለ ካብቲ መዓት፣ ኦ፣ ኦኬ፣ ሰውራ ገለ መዓት ጽቡቕ እንከለዎ፣ ንገለ፣ ኦኬ፣ ኩላ መውፅአ ሕጂ ጨሪሰ ኣለኹ። ሰውራ ንብዙሕ ካብቲ ጽቡቕ ኢልና ቀደም፣ እንፈልጦ ባህሊ እውን ወጊድ እናለ እናጓሓፈ ኸይድ እሞ ኣብ ሓደ ጥራይ እንጠቕልላ። ሕቶይ ግን፣ እቲ እቲ ኣስተምህሮ እናተዋሃብና ከለናስ የጨንቐኒ ነይሩ። እሱ ከዓ ኣብ ኢሚድየት ሕጂ ዘለና ተሃላልዋ እሞ ካብዚ ዘለናዮ ክንወፀሉ ንኽእል ኩነታት፣ ድሓር እውን እዚ ስርዓት እዚ ኣብ ዝወጥቀሉ እዋን ኢሚድየትሊ ሽዕኡ ከጋጥመና ዝኽእል ምስዚ ሕጂ ዘለና እንዳ ዘጓንፈና ዘሎ ሕንፍሽፍሽ ኢሎም ዝፅውዕዎ ክገዝኡ ዝደለዩ ምስላጥ ይኣብየና። ከምቲ ተስፋ ኣለም ኣቐሚጥዎ ዝነበረ ቅልጡፍ ነገር ኣብ ዘድልየካ ትዋጠጥ ነዊሓካ ኣብ ከምዚ ዝኣመሰለ እዋናት፣ ከምኡ እውን ክሳብ ተራዳዲእካ ናይ ሓባር ሕጊ ዝቕይደካ፣ ኩልኻ ብኮንሰንሱስ ድዩ ብስምምዕ ድዩ ብዴሞክራሲ ተራዳዲእካ ክሳብ ተምፅኦ፣ ቀደም ኣብቲ ኮልድ ዎር ዝነበረሉ እዋን ማርክሲዝም ሌኒኒዝም ክንብል እንከለና ጠሊዓ ወይ ፊተውራሪ ኣድላይነቱ ይረኣየና ነይሩ። ክሳብ ሎሚ እቲ ተረፍ መረፍ ኣብቲ ሓንጎለይ ይዝከረኒ እዩ። ሕጂ እውን ካልእ ቃል ቀይረ ምጥማር ተሳኢኑ ፋሕ ወንጠር ምስ ኮና፣ ዓዲ 30 40 ውድባት ምስ ኮና፣ በቲ ሓደ ወገን ብዙሕነት ደሊ፣ በቲ ሓደ ወገን ዓቕለይ ጸበኒ እሞ ቀላሲ የድልየና ኣሎ። ቃል ቀይረ ኣላ እታ ፊተውራሪ፣ ቀላሲ የድልየና ኣሎ ክኣብል። ሕጂ ኣብ ከምዚ ይዋጠጠኒ። I do like democracy. I do like ኩሉ እቲ ፋሕ ዝበለ፣ ግን ቀደምሲ ኣጣል ክወፍር እንከለኹ ኣብ ትሕቲ ዓባይ ዳዕሮ እንተ ደኣ ደቂስካ ለይቲ ብለይቲ ደም ኣምሊስካ ስለ ትመውት ሸይጣን ይወቕዓካ ይብሉና ነይሮም። ደሓር ነቲ ሸይጣን ብፍርሂ ዝኣክል ክንሓልፍ እንከለና ማዕዶ ከይደቀስና በኣ ዋላ ቃጭል ስምዓና ነይሩ፣ ደወል ድወል ኮይኑ ይስምዓና ነይሩ፣ ቴሮራይዝድ። ሕጂ ደሓር ዕድል ረኺበ ቤት ትምህርቲ ወፊረ ሻምናይ ክፍሊ ምስ በጻሕኩ ከኣ ኦይ ኣይፈለጥካን ደይ ካርቦን ዳይኦክሳይድ እያ ከተቑሕመካ ሓዲራ እታ ዳዕሮ፣ ኦክሲጅን ደኣ ደይ ቀትሪ እያ ትህብ ገለ ምስ በሉኒ፣ ሕጂ ክልቲአን ዝተፈላለየ መግለጺ ኣለወን፣ ግን ኣብ ሓደ እየን ዝበጽሓ። እቲ ሰብ እመውት፣ ለይቲ ብኣ ተደቂሱ እመውት። ሕጂ እቲ ናይ መወዳእታ ምርኣይ እንተ ኣብዩ እኳ ተፈላለኻ ተጋታቲርካ ኦክሲጅን እባ ሸይጣን እባ ክትብል ዝወርደካ ጸገማት ኣብቲኣ ብሓባር ኣብ መወዳእትኡ ብዝተፈላለየ መግለጺ ሞት እያ ዘላ። ስለዚ ኣብታ ዳዕሮ ኣይትደቅስ፣ ተሰማሚዕካ ምኻድ የጻግመካ። ኣንዊሐ ኣለኹ እታ ዘረባ፣ ኣእዳው ከዓ ብዙሕ ጥቕሊለ ኣለኹ። ግን ትሕቶይ ኣብቲ ኢሚድየት ታይም ናብቲ ኩልኻ እናተምሃርካ ምስ ከድካ ዝበዝሐ ዝርድኦ ዝኾነሉ ወይ እውን ዋላ ብዳዕሮ ገሊጽዎ ከመይ ገይሩ መን እዩ ክሕልወና ናብቲ ኣብ መወዳእትኡ እኮ ሞት እያ ዘላ ኣብ ትሕቲ ዳዕሮ ከረድኣና እዚታት እዩ ሃሰስ ክንብሎ ዘለና። ንኢሚድየት ሕጂ ምስዚ ዘለና ኩነታት ዝተሓሓዝ። የቐንየለይ። ስቕ ኢለ ንውሓ ኣለኹ እምበር ሰይም ሕቶ እያ። ሸቐልቀል እያ። ኢንፋክት ሕቶ ኤግዛክትሊ ከማን ኣይኮነትን፣ ግን what comes first and what next? የቐንየለይ። ሰላም ከዓ። ባይትስ የለን መስለኒ፣ ተኣብዮላ። ባይትስ መስኪናይ ተኣብዮላ። Oh, yeah, you can. ንዓ ተስፋ ኣለም፣ ሓዛ ማይክሮፎን ብድሕሪኻ ኣነ ክዛረብ። ኣጠቓልል ኣቢልካ። Okay, go ahead. ኦኬ፣ እስኪ፣ ኪሰር ኣለኻ ዶ? ኪሰር ኣለኻ ዶ? ኪሰር ድዩ ዘእትወካ ተስፋ ኣለም? ከምታ ናይ ዓንተቦይ? ኪሰር ድዩ ዘእትወካ? ዋላ ትኽእል ኢኻ ባዕልኻ? ከተእትወኻ ኪሰሪ? እንታይ እያ እታ እያ ማለት? ብሆላንድ ድዩ? እቲ እንግሊዝ እንታይ ኮይኑ እዩ ትሕፅርዎ ዘለኹም? እምቧ። እያ። ሓራ ይበል። ኣእትዎ። ኦኬ። ተስፋ ኣለም። ኦኬ። ሕጂ ነገር ገለ ከፊትካ ኣለኻ ተስፋ ኣለም። ኣብታ ሓንቲ ኸዓ ስለ ዘለኹ በቃ እያ በል። ኦኬ። ኣነስ እንታይ ክብለካ ጸኒሐ ሲ፣ እንድሕር ርእይቶ ዝህብሉ እዮም ኮይኖም ኣብ መወዳእታ እውን ክህብ እኽእል እየ። ዘቋረጽኩም፣ መሲልኒ እቲ ርእይቶ ምሃብ እሞ እታ ግዜ እጥቀመላ ኢለ እየ። ስለዚ፣ ንገረኒ እሞ፣ ክጽበ እንተለኒ ክጽበ እኽእል እየ። ጸገም የለን ብኣይ ወገን። እንተዘይኮነ እተን ዝተዋህባ ርእይቶታት ቁሩብ፣ መግለጺ ክህበለን እሞ ክንቅጽል ንኽእል ማለት እዩ። ኦም ዶ ሓሽ? ከመይ ሓሽ? ኦኬ፣ ኦኬ። በቃ። ቀጽል ተስፋዬ። ኦኬ። የቐንየለይ እቶም፣ ኩልኹም ተሳተፍቲ ዋላ እቶም ርእይቶ ዝሃቡ ብጣዕሚ ጽቡቕ ዝኾነ ርእይቶታት፣ ኣገዳሲ ዝኾነ ርእይቶታት እዩ፣ ቀሪቡ ማለት እዩ። ከምቲ ገሌኹም ዝበልኩሞ፣ እቲ ጉዳይ እውን ገፊሕ ምስ ምዃኑ፣ ዋላ እቲ ርእስቲ እውን እንድሕር ርኢናዮ ህንጸት ዲሞክራሲ እዩ ዝብል፣ ምኽንያቱ ዝህነጽ ስለ ዝኾነ እዩ ማለት እዩ። ስለዚ መሳርሒ መህነጺ እውን ኣሎ ማለት እዩ። እቲ ዕላማታት እውን ኣሎ። እቲ ጥረ ነገራት ከመይ ጌርካ ትሰርሖ፣ እንታይ እዩ እቲ ኣዕኑድ ወይ ፒላርስ ዝበሃል እውን ኣሎ። ዝተፈላለዩ ነገራት ኣለዎ። ኣብ ካልኣይ ክፋል ብፍላይ፣ ቁሩብ ብዝርዝራዊ ኣገባብ፣ ቁሩብ ዕሙቕ ዝበለ፣ ወይ ስፍሕ ዝበለ፣ ዲስካሽን ህልወና ኸውን ማለት እዩ። በታ ናይ መወዳእታ ክጅምር እንድሕር ኮይነ ናይ ጀብሃ ቱ ድዩ፣ I think፣ መወዳእታ ዝሃባ ርእይቶ፣ እዚ ናይ ሸቐልቀል፣ ብጣዕሚ፣ ማሪኻትኒ ዋላ እታ ቃል፣ እታ ዝተጠቐመላ ቃል ዋላስ፣ እታ ሸቐልቀል ማለት እዩ። I think፣ ኣብ ኩላትና ዘሎ እዩ እቲ ሸቐልቀል። ኣነ ሓንቲ ክንፈልጣ ዘለና፣ ከም ሰባት፣ ከም ህዝቢ፣ ዲሞክራሲ ንምህናጽ ህዝብና ኤርትራዊ ኩሉ ብቑዕ እዩ። እዚኣ ክንኣምነላ ክንክእል ኣለና። ካብ ካልእ ህዝብታት ዝተፈለና ኣይኮናን። ድሕሪ ዝተፈለና ኸዓ ዘይኮንና ኸዓ ካብ ካልእ ህዝብታት እውን ዝሓመቕና ኣይኮናን። እኳ ደኣ፣ እዚ ናይ ዝሓለፍናዮ ወይ ንሓልፎ ዘለና ተመክሮ ናይ ምልኪ፣ ናይ ኣረሚንነት፣ ናይ ዲክታተርሺፕ ንባዕሉ ዝመሃረና ነገር ስለ ዘሎ፣ እዚ ከም ኣማራጺ ክንወስዶ ስለ ዘይንኽእል፣ ኣብ ኩልና፣ ለውጢ ይድለ ኣሎ ማለት እዩ። እንታይ ዓይነት ለውጢ ንዝብል እንተዘይኮይኑ፣ ወይ እቲ ከምዚ ክትብልዎ ዝጸናሕኩም ከመይ ጌርና ኢና ንሃንጾ ኣብ ዝብል፣ ሓደ ሓደ፣ ዘይተመልአ ፍልጠት ክህልዎ ክእል እቲ ህዝቢ እምበር፣ ዲሞክራሲ ክሃንጽ፣ ከም ዝኽእል ህዝብና፣ ክንጠራጠረሉ የብልናን ማለት እዩ። ሕጂ እቲ ውሕስነት ናትና ኣብ ህዝብና ክኸውን ክኽእል ኣለዎ። ምኽንያቱ ከምቲ ክንዛረበሉ ደምሴና እቲ ዲሞክራሲ ብመሰረቱ ህዝባዊ ስልጣን ክሳብ ዝኾነ እሞ፣ ነቲ ህዝቢ ዲሞክራሲ ኣይፈልጥን እዩ ዝብል ኣተሓሳስባ እንድሕር ኣለና፣ ዝኾነ ዘለዎ ሰብ እቲ ህዝቢ እንታይ ከም ዝበልዕ፣ እንታይ ከም ዘድልዮ ክበልዕ፣ ዋላ እቲ ኖርማል ንብሎ ኩነታት ኣይፈልጥን እዩ ትብሎ ኣለኻ ማለት እዩ። ስለምንታይ ኣብ መጀመርታ፣ ጠቒስናዮ ነርና። ዲሞክራሲ ምህናጽ፣ ሃገር ምህናጽ ናይ መወዳእታ ዕላማ ኣይኮነን። እቲ ዕላማ ተጠርኒፍካ፣ ንጉዳይካ፣ ንረብሓኻ፣ ብሰላም ክትነብር፣ ብርግኣት ክትነብር፣ ተሓጋጊዝካ ክትነብር፣ ክትምዕብል፣ ዘድልየካ ኩሉ ክትረክብ እዩ እቲ እንታይ ሽሙ። ነዚ ንምግባር ከዓ ሃገር የድልየካ፣ ሃገርካ ብዲሞክራሲያዊ ኣገባብ እትመሓደር የድልየካ ማለት እዩ። ስለዚ ብዛዕባ ኣብቲ ብእንግሊሽ እንታይ እዩ ዝብልዎ ኣብ ደቡብ ኣፍሪካ ብሬድ ዋላ ብዚ ብሬድ ኤንድ ባተር ኢሹ እዩ ማለት እዩ ዲሞክራሲ። ናይ ባንን ሻሂን ዶ ንበሎ ኣባና ናይ ባንን ሻሂን ምስኪናይ ህዝብና ብዙሕ ክስታይ ኣይረኸበን። ናይ ባንን ሻሂን ጉዳይ እዩ ዲሞክራሲ ማለት እዩ። ስለዚ ንህዝብና ሲ ክበልዕ ኣይክእልን እዩ፣ ክሰቲ ኣይክእልን እዩ፣ ዘድልዮ ኣይፈልጥን እዩ ኢኻ ትብል ማለት እዩ። ስለዚ እቲ መረዳእታ ንባዕሉ ክዕረ ክኽእል ኣለዎ ማለት እዩ። ስለዚ እቲ ውሕስነትና ህዝብና እዩ። ግን ሓቅኻ እቲ ሸቐልቀል ዘብለካ ዘሎ ዝግበር ዘሎ ክትዓት ንኣብነት ኣብቲ መጀመርታ ሲ መሽሙ መእተዊ ክገብረልና ከሎስ እንታይ ኢሉ? ንሕናስ ኩላትና ዲሞክራሲያውያን እንድሕር ዘይኮንና፣ ኣብ ዲሞክራሲ ዘይንኣምን እንድሕር ኮይንና ሲ፣ ብፍላይ እቶም ንዛረብ፣ ብፍላይ እቶም ንመርሕ ተወዲብና ንመርሕ ዝጸናሕና ንሳተፍ ዘለና ኣክቲቪስትስ ወይ ንጡፋት እንበሃል፣ በቲ ፖለቲካ ናይ ሃገርና፣ ብጉዳይ ናይ ሃገርና ንሓምም እሞ ኣብቲ ቅድመ ግንባር ተሰሊፍና ኣብቲ ዘሎ ክትዕ ድዩ እቲ ቃልሲ ድዩ ነበርክት ሰባት ኣተሓሳስባና ኣገደሲ እዩ። ምኽንያቱ ዘየድሊ ኣተሓሳስባታት ንህዝብና ከይነደናግሮ። ስለዚ ናትና መረዳእታ ኣገዳሲ እዩ ማለት እዩ። እንድሕር ናትና መረዳእታ ኣገዳሲ ኮይኑ ከዓ ነቲ ዝበልካዮ ዘሻቕለካ ዘሎ ንኩላትና እውን ዘሻቕለና፣ ስለምንታይ እዚ ሰሚናራት እዚ የድሊ ኣሎ እንድሕር ኢልካ እውን ሻቕሎ ስለ ዝፈጥረልና መብዛሕትና እቲ ለውጢ ምስ መጸ ዲሞክራሲያዊ ለውጢ ኢና ክንገብሮ ንደሊ፣ ንሃንጽ ኢና ንደሊ። ስለዚ ነዚ ኣብ ሕጂ ጀሚርና ዲሞክራሲያዊ ባእታ እንድሕር ፈጢርና ክንሃንጽ ከለና ብተዛማዲ ብዙሕ ገልጠምጠም ከየጓነፈና ወይ ድማ ኣትሊስት ከባኹረና ዝኽእል ብድሆታት ከየጋጥመና ንኸይድ ማለት እዩ። ብድሆታት ግን የለውን ማለት ኣይኮነን። ስለዚ ኩሉ ግዜ በዚ ኣተሓሳስባ እዚ ክንግዛእ ክንክእል ኣለና ንሕና። ድሓር ኩሉ ግዜ ሕድገታት ኣብ መጀመርታ ብፍላይ ሕድገታት ኢኻ ትገብር። ብዙሕ ናጽነታት እውን ስለ ዘይብልካ፣ እዚ ክንዛረበሉ ኢና ድሒርና። ነናቱ ሰብ ውልቃዊ ድዩ ጉጅላዊ ድዩ ከባቢያዊ ድዩ ረብሓታት ስለ ዝርኢ እሞ ነታ ረብሕኡ ወይ ኣጽቢቡ፣ ገሊኡ ኣጽቢቡ ዝሓስብ ኣሎ፣ ገሊኡ ኣግፊሑ ዝሓስብ ኣሎ። ንሕና ዘድልየና ዘሎ ሕጂ ሃገራውያን ዲሞክራሲያውያን ባእታታት እንድሕር ኣለዉ እሞ ናይ ኩላትና መረዳእታ ከዓ ምዕሩይ እንድሕር ኮይኑ ሓደ ዲሞክራሲያዊ፣ ሃገራዊ ዲሞክራሲያዊ ድምፂ ከድምፅ እዩ እታ ሃገር ማለት እዩ። እዚ ድምፂ እዚ ከዓ ጸላዊ ክኸውን፣ እዚ ድምፂ እዚ ጸላዊ እንድሕር ኮይኑ ከዓ ኣብቲ ህንፀት ዲሞክራሲ ዓቢ ተራ ክህልዎ ክእል እዩ። ስለዚ ነታ ሻቕሎት እንታይ እያ መስለካ? ሓንቲ መፍትሒታ ኢነርጂያ ብቐጻሊ ክጽሕፈልና ጸኒሑ፣ ትምህርቲ ጥራይ ዘይኮነሲ ክንሓልፋስ የብልና። እታ መረዳእታሲ ዲሞክራሲ ከም መትከል ክንሕዛ ኣለና። ኮምፕሮማይዝ ወይ ኣብዚኣ ሕድገት ክንገብር የብልናን ማለት እዩ። ከም መትከል ኩሉ ግዜ ህዝብናሲ ከመይ ገይሩ ወናኒ መጻኢኡ፣ ወናኒ ህይወቱ፣ ወናኒ ውሳኔታቱ፣ ወናኒ እቲ ረብሓታት ናይቲ ውሳኔታት ክኸውን ኢልና ክንሓስብ ክንክእል ኣለና ማለት እዩ። ምኽንያቱ እንታይ ጸገም ኣሎ መስለካ? ኩሉ ግዜ ኣብ ከምኡ ፖለቲካዊ ቁርቁስ ብፍላይ ምስ ኣተኻ ጸቢብ ዝኾነ ኣተሓሳስባታት ክገዝኣካ ጅምር፣ ሪስክስ ኣሎ ማለት እዩ። ምኽንያቱ ኣብ ቁርቁስ፣ ኣብ ምዝርራብ፣ ኔጎሽዬሽን፣ ገለመታት፣ ዳያሎግ ገለ ምስ ኣተኻ ነቲ ሰፊሕ ዝኾነ ዕላማኻን ራእይኻን ዝነበረ ህዝብኻ ወናኒ መጻኢኡ ክኸውን፣ ወናኒ ውሳኔታት ክኸውን ዝተቓለስካሉ ትርስዖ። ጸቢብ እንታይ ሽሙ ትገብር? ጸቢብ ፖለቲካል ጎልስ ወይ ድማ ጸቢብ ዕላማታት ትፈጥር፣ ንዓኣን ጥራይ ተግቢርካ ትም ትብል ማለት እዩ። ስለዚ እቲ ህዝቢ ተኸላኻሊ ዘይብሉ ክኸውን ኣለኻ ዶ ተስፋለም? ሃሎ ተስፋለም፣ ኣለኻ ዶ? ዝኾነ ነገር ተፈጢሩ ኣሎ መስለኒ ኣብዚ ቢልዲንግ፣ ሶ ሓንሳብ ቀጽሉ እታ ርእይቶ። ኦኬ፣ ኦኬ። መስከረማን ቀጽል። ኦኬ፣ ቴንክ ዩ፣ የቐንየልና ተስፋለም፣ ብጣዕሚ ጽቡቕ። ዓንተወይ እውን ዳዕሮ ዝሃብካየን እተን መጽናዕቲ ዝበልካየን ወይ ድማ እቲ ናይ ድህሰሳ ናይ ኣረዳድኣ ናይ ሓደ ሕብረተሰብ ወይ ብፍላይ ድማ ኣብቲ ምብራቓዊ ኣፍሪቃ ብጣዕሚ መሃሪት፣ ጽሒፈየን ኣለኹ፣ ክመሃረለን እየ ማለት እዩ። ቴንክ ዩ። ብጣዕሚ ናይ ሎሚ ጽቡቕ እዩ፣ ደስ ዘብል እዩ። ኣነ እውን ሓደ ካብቲ ዝስሕበኒ ኣርእስቲ ብምዃኑ ክሳተፍ ኣቢለ ኣለኹ ማለት እዩ። ኣንተ ወይ እውን ቁሩብ ተንኪፈ ነይረ ማለት እዩ። እንታይ እዩ እቲ ነገር፣ ኣብቲ ዝተገልጸ፣ እቲ ኣብዛ መወዳእታ እውን ሪኢተሬት ዝገበራ ተስፋለም እንታይ እዩ? እቲ ዲሞክራሲ ካልእ ምርጫ የብልናን። እቲ መትከልናን እምነትናን ንሱ እዩ። ምኽንያቱ ናይቲ ኩሉ ፍታሕና ዲሞክራሲ እዩ። ብዲሞክራሲ እዩ ዝፍታሕ፣ ብልዝብ እዩ ዝፍታሕ፣ ብናይ ኣብዝሐ ድምፂ እዩ ዝፍታሕ፣ ብእንካን ሃባን እዩ ዝፍታሕ። እዚ መትከል እዩ ማለት እዩ። ሶ ክንረግፃ ኣለና ዝበላ ኤነርጂ ወይ ዝደገምካ ኣገዳሲት እያ ማለት እዩ። ኣብቲ ዓንተ ወይ እውን ትንክፎ ዝነበርካ፣ እቲ ቅርጻ መንግስቲ እቲ ተኽሎ ዝመርሓካ መንገዲ እውን ኣሎ። ሓደ ካብቲ ተስፋለም ዝገልጾ ነበረ ዓንተ ወይ እንታይ እዩ፣ እቲ ውከሳ ብሬፈረንደም እቲ መልክዕ፣ ኣነ እኮ ብዙሕ ክሳይ ምናልባት ክእለት ክሓፅረኒ ይኽእል፣ ግን ኣብቲ ዲሞክራሲ እውን ኮንሰልታቲቭ ናይ ውከሳ ዲሞክራሲ እውን ኣሎ ማለት እዩ። እንታይ ወይ እዚ ብደረጃ እቲ ቅዋማዊ ጉዕዞኻ ከተተኣታትዎ ትኽእል ኢኻ ኩሉ ዝኽተሎ ማለት እዩ። ወይ ድማ እተን ሰልፍታት ዝወዳደራ ንፖለቲካዊ ስልጣን ኣብቲ ናተን ፖለቲካል ፕሮግራም ከም ሓደ ፖሊሲ ክቕምጥኦ ክእላ ማለት እዩ። ንኣብነት፣ ከምቲ ንመለኽቲ ቀሊል እዩ። እዚ ጎቦ ኣፍርስዎ፣ ተፍርሶ ማለት እዩ። ወይ እዚ ድልድል ግበሩ ትገብር ማለት እዩ። ርእይቶ ኣለካ ዋላ ተቃውሞ የብልካ ኣለካ ብዘየገድስ ትገብሮ ማለት እዩ። ግን ኣብ ናይ ህዝቢ ምምሕዳር፣ ኣብ ዓቢ ሜጀር፣ ኣብ ዓቢ ጉዳያት ናይቲ ሃገር ከተታተትዎ ትኽእል ወይ ብክልተ፣ ሓደ ብደረጃ ኣብቲ ስርዓት፣ ከም መንግስታዊ ስርዓት እንድሕሪ ተኣታትዩ ከም ልሙድ ይውሰድ ማለት እዩ። ናብኡ ክትበጽሕ ግን ከም ንሕና ካብ ምልኪ ናብ ዲሞክራሲ እንዲና ንኸይድ፣ ነቲ ዲሞክራሲ ኣንፈት ወይ መንገዲ ዘጣጥሕ እተን ሰልፍታት ወይ ውድባት፣ ሰልፍታት ደሓን ንበሎ፣ እተን ሰልፍታት እየን ማለት እዩ። ሕጂ ኣብቲ ፖሊሲ ዘቐምጥኦ እንታይ እዩ? ሜጀር ኢሹ ብሬፈረንደም ወይ ድማ ብውከሳ ክብል ይኽእል ማለት እዩ። ከም ፖሊሲ ክሕዝ ይኽእል እዩ ሓደ ሰልፊ ማለት እዩ። ሕጂ ንኣብነት እሱ ይመርሕ እንተ ደኣ ኣሎ፣ ሓደ ካብቲ ፖሊሲኡ ስለ ዝኾነ ነቲ ህዝቢ ይውከሶ ማለት እዩ። ሓደ ዓብዪ ሓፅቢ ዳም ክገብር ተኾይኑ፣ ሓደ ዓብዪ ሃይወይ ከተክል ተኾይኑ፣ ሓደ ዓብዪ ፕሮጀክት ኣገዳሲ ዝበሃል በቲ ከባቢ ኹን በቲ ንኩሉ እቲ ሃገር ዝጠቀስ ነገር እንድሕሪ ሃልዩ፣ ክውከስ ኣለዎ። ጥራይ መንግስቲ ስለ ዝኾነ ክውስኖ ፅሕፍ ፅሕፍ ኣቢሉ ውሳኔ ክብል ከማን ኣይክእል እዩ፣ ዋላ እቲ ሌጅስሌቲቭ ፓወር ዋላ እንተሃለዎ። ኣብ ገለ እዋን ክምለሶ ኣለዎ ነቲ ህዝቢ። እቲ ኣሳታፊ ዝበሃል እሱ እዩ፣ ናይ ምውካስ ማለት እዩ፣ ናይ ምውካስ ዝበሃል ወይ ብሬፈረንደም ነቲ ውፅኢት ክትቅበሎ ትግደድ ማለት እዩ። ማለት እዚ እንታይ እዩ? ባይንዲንግ ሸነኽ ኣለዎ እቲ ተዘይተጋግየ እቲ ሬፈረንደም። እቲ ፕለበሳይት ግን መምዘኒ እዩ ማለት እዩ። ትቕረነሉ የብልካን፣ ግን መገምገሚ ይህልወካ። ኦኬ፣ 60 ካብ ሚእቲ ናይ ህዝቢ ነዚ ይድግፎ ኣሎ፣ ስለዚ እንተኸድና ነዚ ፕሮጀክት ጽቡቕ። ዋዕ፣ 70 ይቃወም ኣሎ፣ 60 ካብ ሚእቲ ይቃወም ኣሎ። ኦኬ፣ ሚዛን ኣለካ ማለት እዩ። ስለዚ እቲ ናይ ምውካስ ኣገዳሲ እዩ ኣብ ሓደ ዲሞክራሲ። ምክንያቱ እቲ ህዝቢ ከምቲ ዓንተ ኪ ፖይንት ዝበሎ፣ ኩሉ ግዜ ኣብ ምስታፉ እንተ ደኣ ዕድል ሂብካዮ ኣብቲ ሜጀር ኢሹ ወይ ከባቢኡ ወይ ድማ ብደረጃ ሃገር፣ እንተ ደኣ ዕድል ሂብካዮ ክሳተፍ ይኽእል። ስለዚ እቲ መንግስቲ ናይ ማዕዶ መንግስቲ ወይ እቲ ሃገራዊ ወይ ሰንትራል ጋቨርንመንት ንብሎ ናይ ማዕዶ ኣይኮነን ነቲ ሎካል ህዝቢ ወይ ነቲ ካብ ኩርንዑ ዘለዎ ህዝቢ ማለት እዩ። ኣካል ከም ዘለዎ፣ ግደ ከም ዘለዎ፣ ናቱ ሮል ግደ ከም ዘለዎ ይፈልጥ ማለት እዩ። ኣብ ከምዚ እንድሕር ተሳቲፍካዮ እቲ ሰልፊ ትብርኦ ነዚ እንድሕር ተባቢዐን እቲ ህዝቢ ናይ ገዛእ ርእሱ ናብቲ ከባቢ ተወዲቡ ሓደ ኣፒል ክገብር ይኽእል ማለት እዩ። ናቱ ረብሓ ከምዚ ዝበሎ ተስፋ ኣለም ብዘየገድስ ከመይ ኣረዳድኣ ንዕኡ ዝጠቅም፣ ንዕኡ ዘርብሕ፣ ንዕኡ ዝጎድእ ዘይፈልጥ ህዝቢ የለን። No matter what academic level ይብፃሕ ኣይብፃሕ ብዘየገድስ፣ ምናልባት የንብባ ኣይከውንን ንኸውን በቲ ናይ እንግሊዝ ፅሕፍቲ፣ ግን እታ ምሕደራ ምሕደራ እያ ማለት እዩ። ስለዚ ብክልተ መልክዑ ክትሪኦ ትኽእል ማለት እዩ። ኣብቲ ውሽጢ እቲ ዲሞክራሲ ከምቲ ዝበልናዮ ሓደ ምስቲ ዲሞክራሲ እውን ናይ ምምቕቓል እቲ ስርዓት ወይ ድማ ናይቲ መንግስቲ እውን ክንጥምቶ እውን ይግባእ ይመስለኒ፣ ክሕግዞ ነቲ ዲሞክራሲ ማለት እዩ። መብዛሕትኡ እቲ ዝቁፀ ወይ ኣብ ምድንጋር ዝኸይድ እንታይ እዩ? እቲ ስልጣናት ስለ ዘይፈላለ ወይ ቅርፃታት ናይቲ መንግስቲ፣ እቲ ፈፃሚት ኣካል፣ እቲ ሓጋጊ ኣካል፣ እቲ ፈራዲ ኣካል ነንበይኑ ምስ ዝኸውን፣ ሰለስቲኡ ግን ብሕግን ብቅዋምን ዝተኣሳሰር፣ ነንሕድሕዱ ድማ ዝቋፃፀር ምስ ዝኸውን፣ ነናቱ ደረት ናይ ስልጣን ደረቱ ስለ ዝፍለጥ፣ እቲ ሓደ ነቲ ሓደ ክቋፃፀሮ ይኽእል። እቲ ሓጋጊ ኣካል ነቲ ፈፃሚ ኣካል ክቋፃፀሮ ይኽእል እዩ። ምክንያቱ እሱ እዩ እቲ ሕጊ ዝገብር። ኣብቲ ሕግታት ተመርኪሱ ድማ ከቕርቦ ይኽእል ማለት እዩ። እቲ ፈራዲ ኣካል ድማ ነቲ ቅዋማዊ ሕቶታት ዝለዓል ድማ ክምልስ ይኽእል ማለት እዩ። ስለዚ እቲ ዲሞክራሲ ፅቡቕ ንብሎ እንታይ እዩ ወይ ኣገዳሲ ኢልና ንሪኦ ወይ ክንቅፅለሉ ዝግብኣና ከም መትከል፣ ሓደ ናይ ሰላም ፖይንት እዩ። ካልእ ብዝዓበየ ድማ እቲ ህዝቢ ግደ ይህልዎ። ኣብ 5 ዓመት ድያ ኣብ 7 ዓመት ድያ ብዘየገድስ እቲ ተርም ክበፅሕ ከሎ እታ ፓወር ኣብታ ህዝቢ ትወድቕ ማለት እዩ። እተን ዝወዳደራ ሰልፍታት ናብ ህዝቢ እየን ዝወድቃ። ኣብ ናቱ ሰናይ ድሌት ድማ ወይ ይድበ የብላ። እቲ ምትኽኻእ ሰላማዊ ምቅብባል ስልጣናት ብምንታይ እዩ ዝረጋገፅ? ከምዚ ገሊኦም ዝብልዎ ክኢላታት፣ እቲ ምርጫ ከም ንሕና ክንጅምር እንተኮይንና ንስርዓት ምስ ኣልገስናዮ፣ እቲ ቀዳማይ ቴስት ንሕና መጀመርታ ምምራፅ ኣይኮነን። እንታይ ደኣ ናይ መጀመርታ እዚ ዝተመርፀ ሲ ክወርድ ፈቃደኛ ድዩ ኣይኮነን እዩ እቲ ሕቶ። ኣብታ ምድማፅ ኩላና ሕጉሳት ኮይንና ክንድምፅ ኢና ማለት እዩ። ፎር ሹር ካባይ ጀሚርኩም እታ ልቦና እታ ምጥንቃቕ ተድልያ ግን እታ the first test ምድማፅ ዘይኮነሲ ኣብታ እዋና ምስ በፅሐት፣ ኣብታ እዋና ምስ በፅሐት ፈቃደኛ ድዩ ክወድቕ ክወርድ ስልጣኑ ክገድፍ በታ ሕድሪ ዝተዋህበቶ ወይስ ላ? ከምዛ ናይ ቡርኪና ፋሶ 2 ወርሒ 3 ወርሒ ክተርፋ ከሎ ገለ ክገብር እዩ። ስለዚ ኩሉ ግዜ ኦን ጋርድ ክንኮን ኣለና። ኣብ መወዳእታ ኪ ፖይንት እውን ትንክፋ ነይሩ፣ ንስለ ትኽትዕ ማለት እዩ። ምናልባት ናባይ ኣትኲሩ ከይከውን ኢለ ተሰኪፈ ሲ ብቕንዕና እዩ ማለት እዩ። ኪ ፖይንት ሓወይ እታ ናይ ኣሜሪካ ሞዴል ክዛረብ ከለኹ ንኤርትራ ኣብ ጸብጻብ እትየ፣ ህዝቢ ኤርትራ ኣብ ጸብጻብ እትየ ማለት እዩ። ሕጂ እቲ ህዝቢ ብተን ኣውራጃታት ኣብቲ ሎካል እዩ ዘሎ ማለት እዩ። ሕጂ እቲ ዲሞክራሲ ስቕ ኢሉ ጥራይ ዘይኮነ ኣብቲ ግዜ ምድማፅ ከመይ ጌርካ ካብ ታሕቲ ናብ ላዕሊ ትወክሎ፣ ከመይ ገይሩ ህዝቢ ናቱ ወከልቲ ኣሳታፊ እንዲና ኢልና ወይ ሬፕሬዘንታቲቭ ዲሞክራሲ እንዲና ኢልና። ሬፕሬዘንታቲቭ ዲሞክራሲ ባዕሉ ክኸይድ ስለ ዘይኮነ ወከልቱ ክሰድድ እዩ። ካበይ ናይ ካብታ ዓዲ ካብታ ቁሸት እያ ማለት እዩ። ሕጂ ኣብ ዝኾነ ዲሞክራሲያዊ ጉዕዞታት ዝኸይድ ከከም ዓዱ ማለት እዩ፣ ናይ እንታይ ይበሃል ኤሌክቶራል ማፕ ኣሎ ማለት እዩ። ዲስትሪክትስ ኣሎ። ሕጂ ሓንቲ ቁሸት ወይ ወዘተ፣ እንተ ደኣ 100 ኮይኖም ኣባላት ባይቶ ኣብ ኤርትራ ክህልዉ ጽባሕ ኣብ 100 እያ ትምቀል እታ ኤርትራ። ከም ናተይ ኣረዳድኣ ማለት እዩ። 150 ኣባላት ባይቶ እንድሕሪ ክንገብር ኮይንና ኣብ 150 ማፕ ኢኻ ትቐይራ ማለት እዩ። ከመይ ኢልካ ትቐይራ? ከመይ ኢልካ ትገብራ? ባዕሉ ሓደ ካብቲ እቲ ሪፈረንደም ድዩ ወይ ሓደ ካብቲ ፕሮሰስ ኣብቲ ናይ መሰጋገሪ መንገዲ እንኸዶ ህግደፍ ዘውደቕና ሓደ ካብቲ እንገብሮ ዝግብኣና እንታይ እዩ? መጽናዕቲ ናይ ህዝቢ እዩ። ህዝቢ ኣበይ ኣሎ? እንታይ ይዛረብ? እንታይ ቋንቋ? ኣበይ ዓዲ ኣሎ? እዚ ኩሉ ስታቲስቲክስ ናቱ፣ what you call it፣ እንታይ ዝበሃል ወደ ሽሙ ሃቡኒ፣ ሰንሰስ መጽናዕቲ ይግበር ማለት። ሕጂ ነቲ ዳታ መጽናዕቲ ብምግባር ኣብቲ ምምቕቓል ናይ ማፕ ናይ ምርጫ ክትገብር ከለኻ፣ እቲ ሰንሰስ ዳታ ተጠቒምካ እቲ ናይ ምርጫ ሽማግለ ንበሎ ድሓን ኣብ ኤርትራ ብሃገር ደረጃ ምርጫ ሽማግለ፣ ኦኬ፣ ኣብ ሓንቲ ማፕ እዚኣን እዚአን እዚአን ዓዲ እዝን እዝን ቋንቋ እዝን እዝን ልምዲ እዝን እዝን ብሄር ዘለዎ ኣብ ሓደ ክትገብሮ ትኽእል ኢኻ። ሶ እንታይ ኢኻ እቲ ኣይድያ እንታይ እዩ? እቲ እስኻ ትሰርሖ ዘለኻ ባይቶ ነቲ ብዙሕነትካ ክመስል እዩ። ክመስል ስቕ ኢልካ ከምዚ ናይ ኣዋሳ ኣይኮነ፣ ኣዋሳ ዶ ኢለ ከይተፈለጠኒ ማለት ሲ፣ ክስቶ ክንዲ ክርስትያን ሃቡና፣ ክንዲ እስላም ሃቡና፣ ትግራይ ሃቡና ኣይኮነን። ብመጽናዕቲ ኢኻ ትገብሮ ማለት እዩ። 100 ኣሎ፣ 30 ሃቡና፣ 20 ገለን ሃቡና። ኖ፣ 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 20 ዳ በዚሕኩም ኢልካ ኣይኮንካን ትካታዕ። ካብቲ ታሕቲ፣ ካብቲ ሰንሰስ based on the population ኢኻ ትኸይድ ማለት እዩ። 150 እንድሕሪ ድልየካ ኮይኑ ኣሎ እቲ ባይቶኻ ኣብ 150 ማፕ ኢኻ ትቆም። ኢኩል ኢኻ ትመቕሎ። ኣኺላ ዶ? ሓራይ ዎርኒንግ እብለኒ ኣሎ ናይ ግዜ። ባይዛ ናተይ ሰዓት ሲ ክትቅልጥፍ መዓት እያ። ሓራይ በል ደሓን። ኦኬ፣ ኦኬ። ባይት መጺኻ ኣለኻ? ሓራይ ናባኻ ድሕሪኡ ኪ ፖይንትስ፣ ይቕሬታ ኣንዊሐያ ድየ? ማይክ ባይትስ። ሕጂ ከስምዕ ኣለኹ ዶ? ኣለኹ ዶ? 5 ጊጋ ርስሓት ተሰኪማ ጸኒሓትኒ። ድሕር ኮምፒውተር ዘየጥሪኻ ሽግር እዩ። እንተጥረኻያ ከማን፣ እቲ ደምሰስካዮ ኣብቲ ናይ ጓሓፍ ምስ ተኣከበ ከማን ከተውፅኦ ኣለካ ማለት እዩ። ዝኾነ ኮይኑ ኣሎ ድዩ ተስፋ ዓለም ኣለኻ ዶ? ከይዱ ድዩ? ተስፋ ዓለም፣ ተስፋ ዓለም የለን ማለት እዩ። ንዑ እንዲያ ክሓት ሓሲበ ደኣ። እሞ ኻላስ፣ እቶም ካልኦት መልስዋ እታ ሕቶይ። እታ ቀዳመይቲ ሕቶይ፣ ኣነ እዛ ዲሞክራሲ ኣይትርድኣንን እያ ኢለ ማለት እዩ። ምኽንያቱ ናይ ህዝቢ ናይ ማጆሪቲ ክበሃል ከሎ፣ እቲ ማጆሪቲ ሕጂ ብዛ ዓለም እንድሕር ሪኢኹማ ዋላ ካብ ሳውዝ ኣፍሪካ ጀሚርኩም ንላዕሊ ገጽኩም መምፁ፣ ኣብ ብዙሓት ሃገራት ዲሞክራሲ ኣለና ድብላ፣ እቲ ማጆሪቲ ድኻ እዩ። ሕጂ እቲ ድኻሲ፣ ናቱ መንግስቲ ደይገብር ደኣ ናይቲ ማጆሪቲ መንግስቲ። እዚኣ እታ ቀዳመይቲ ሕቶ እያ። እታ ካልኣይቲ፣ ኦፍ ኮርስ ኖ፣ ኣብዚ ኤውሮጳ ንኣብነት ዋላ ዓዲ ጥልያን ንውሰድ ኖ፣ ዲሞክራሲ ምስ ተባህለ እቲ ማፍያ ግሩፕ ድላይ ይገብር። ንኣብነት እቲ ገንዘብ፣ ሕጂ ኣነ ንዓኻትኩም ሓተኩም መካትዒ ነጥቢ ኮነና ኢለ። ኣበይ ኣሎ እሞ ከይዱ ድዩ፣ ተስፋ ዓለም? እንድሕር ከይዱ ኮይኑ ሓቅኻ። ግን ኣነ ቅድም ንዑ እየ ሓቲተዮ። ኣለኹ ከዓ ኢሉኒ ነይሩ እዩ እታ ዝሓለፈት። ስለዚ ኣነ፣ እታ ካልኣይቲ ንእከብ ምሽ? እቲ ተኣኪብና ከም ስርዓት፣ እዚ ናይ ኤርትራውያን ማለት እየ ኖ። ሕጂ ብዲሞክራሲያዊ ገባብ ምርጫ ይካየድ በሃል፣ ሕጂ መብዛሕትኡ ግዜ እንታይ እዩ እቲ ዝዛረብ፣ እቲ ዝጀሃር ሰብ ንዕኡ ይመርጽ። ሕጂ እቲ ዝሰርሕ ኣይኮነን ዝምረጽ። እንታይ ማለት እዩ ሕጂ እዚ? እቲ ሜንታሊቲ ናይቲ ኤርትራዊ ሲ ከመይ ገይሩ እዩ ክዕረ ዘሎ በተሓሳስባ? እታ ክጅምራ ከሎ ተስፋ ዓለም ኣተሓሳስባ ክንቅይር ኣለና እንዲ ዝብል። ግን ከምዚ ሓደ ኣብ ካልእ ቦታታት ከማን ክወፅእ ኣለዎ ገለመለ ዝተባሃለ፣ ሕጂ ተገዳስነት ከማን የብሎምን። ስለዚ ሲ ከመይ ገይሩ እዩ እቲ ማጆሪቲ ክዕወት ዘይክእል? ስለምንታይ ናይ ማጆሪቲ መንግስቲ ዘየለ? እንጂ ናይ ማጆሪቲ መንግስቲ ኣሎ እንድሕር ክበሃል ኮይኑ ከምቲ ግቡእ ናይ ድኻ መንግስቲ እዩ ክህሉ ዘለዎ። ሕጂ ሲ ከመይ ጌርኩም ኢኹም ትመዝንዋ ነዚኣ? ኣቐንየለይ። እስኪ ሓንሳብ ኪ ፖይንት ሓንቲ ደቂቕ ሃበኒ እሞ፣ ወይ ድሓር ክምለስ እዩ፣ ከብርሃሉ ንባይተስ። ባይተስ፣ እቲ መደብ እንታይ እዩ? ናይ ሕቶ ግዜ ኣይኮነን። ሕጂ ከም መደብ ኣብ ካልኣይ ግዜ ክመጽእ እዩ ሓውና ተስፋ ኣለም። ሶ፣ ንሕጂ ቆጢብኩም ሕቶ ጥራሕ ርእይቶ ዘለኩም ኣብቲ ኣስተምህሮ ብዛዕባ ህንጸት ዲሞክራሲ ኣብ ኤርትራ ዘለኩም ርእይቶ ሓሳብኩም ከም ውልቀ ሰባት እዩ ኢሉ ሕቶ ኣይኮነን፣ የእንጊዱ እዚኣ ክትሕዛ ማለት እዩ። ሓደ ሓደ ሃበና ትሰምዕ ከም ዘለኻ። እታ ሕቶኻ ስለ ንኽትዕ ክትህብትም እያ እምበር፣ ናይ ድኻ መንግስቲ ከይተባእሰና፣ ከምኡ ማለት ኣይኮነትን። ግን ደሓን ክንሓልፋ ኢና ሕጂ። ሕቶ ኣብ ኔክስት ታይም ትመፀሉ ሓውና መን ኢኻ ትብሎ? ተስፋ ኣለም፣ ሽዑ ኣብታ ካልኣይ መድረኹ ናይ መግለፂ ምስ ሃበ ኣጠቓሊልና ካብኡ ወይ ማይክ በቃ ንዓኻ ክሰረ ሕራይ እንታይ ደኣ እሞ ድንጉ ደኣ ንስኻ ዘይትሕዛ ነበርካ ሕራይ። ድሕሪኡ ንኪ ፖይንት ግን ሓልፎ ኣለና እሞ፣ ሕፅር ኣቢልካ ናብ ኪ ፖይንት ሃብዎ ማይክ። ኣነሲ ተስፋ ኣለም ኣብያ እታ ስካይፕ ክሳብ ሕጂ ዝውለሉ ኣለኹ የልዕላ የለን። ንኣ ክብል ኢለ ማይክ ፍሪ። ወሪዱ ድዩ? ክሕዛ ዳ ኣነ ወሪዱ ድዩ? ከይዱ ኣሎ መስለኒ። ቅጽል ኣነ ምሽ? የስ፣ እንታይ መጀመርያ፣ እንታይ ድዩ እቲ ደረጃ፣ መጀመርያ፣ መጻኢ ኤርትራ ኣብ ህዝቢ ኤርትራ ከም ዝምርኮስ ኩላትና ይንስሕተና። ኣብ ጉዳዩ፣ ተሳታፊ ክኸውን፣ ኣብ ጉዳዩ ተዓጣቂ ክኸውን ቀዳምነት ቃልሲ እዩ። ስለዚ ናትና መጻኢ ኣብ ህዝቢ ኤርትራ እዩ ዝምርኮስ። ሕጂ እቲ ኣገባብ፣ ናብኡ ንምብጻሕን፣ ካብቲ ዘሎ፣ ምግልጋልን፣ ናይ ጉዳይ ተሳታፊ ምዃንን ሕጂ እቲ ቀዳምነት እንዲ ክመጽእ ካልእ እቲ ኩሉ ብጣዕሚ ደረጃ ብደረጃ እንድሕር ክኸይድ ተኾይኑ ሰንሰለት እዩ፣ ነገራት ሰንሰለት ኢኻ ትገብሮ። እቲ ነፍሰ ምክልኻል ኣብቲ ዘለኻዮ ደረጃ ከመይ ጌርካ ነፍሰ ምክልኻል ናይ ምግባር፣ ዕድላት ትፈጥር እዩ ምስቲ ዘለና ዓቕምታት፣ ምስቲ ዘለናዮ ኩነታት ኩሉ ግምት እንድሕር ተሪኢኻዮ እቲ ዴሊ ፕሮግረስ እዩ። እቲ ዲሞክራሲ ሲ ዴሊ ፕሮግረስ እዩ። እቲ መዓልታዊ ዕብየታት እዩ፣ ኣብ ደቂ ሰባት። ሕጂ፣ ኣነ ኣብ ጉዳይ ኤርትራ እየ ክኸይድ። ብዛዕባ ጉዳይ ኤርትራ እንድሕር ከይድካ ኣብ ኤርትራ ዘሎ ህዝቢ፣ ድሌታት መጽናዕቲ ኢኻ ክትወስድ ዘለካ መጀመርያ። ሕጂ፣ እቲ ድሌታት መጽናዕቲ ክብል ከለኹ ኣበይ ከባቢ፣ ኣብ ኩሉ ከባቢታት ከይድካ እዩ። ሕጂ እቲ ናይ ኢንፎርሜሽን ምትሕልላፍ ኮይኑ እቲ ሕብረተሰብ እቲ ናይ ገዛእ ርእሱ ባህልን ክብርን ሃልይዎ ብኩላህና እውን ከምኡ ምልካዕ ኣሎ፣ ክብርታት ኣሎ። ግን እቲ ኢንፎርሜሽን ከመይ ገይሩ ክበጽሕ ይኽእል ካብ ቦታ ናብ ቦታ? እቲ ሰንትራል ጋቨርንመንት ከመይ ጌርካ ኢኻ ትፈጥሮ ትኽእል? ከመይ ገይሩ ፕሮግረስ እንዳኾነ ኸ እቲ ምስቲ ምዕባለ ትካላት ምትእትታው ክብል ከለኹ ሕጂ ትካላት ምትእትታው ነቲ ህዝቢ ምትሕውዋስ፣ ምንቅስቃስ፣ እቲ ምንቅስቃስ እቲ ናይ ጸጋ ባህሊ ዘለካ ናይ ምስካም ሓጋዚ እዩ። ሕጂ ምስቲ ዘለና ድኽነት ግን እቲ ሕብረተሰብና ብዙሕ ተንቀሳቃሲ ኣይኮነን። ምስቲ ዘለና ናይ መጓዓዝያ ካልእ ካልእ ብኩሉ፣ ምስ እቲ ህዝቢ ናይ ሕርሻ መብዛሕትኡ ይነብር፣ እቲ ካልእ ካልእ። ሕጂ እሱ እቲ ናይ ምዕባለ ደረጃታት ኣብኡ ኢቲኻ እቲ ናይ ገዛእ ርእስና መጽናዕቲ ወሲድካ ከመይ ጌርካ ነብሰ ምክልኻል ክትፈጥር ትኽእል? ከመይ ጌርካ ካብ ገበተ ክትድሕን ትኽእል? ሕጂ ንሳ እያ እታ ቀዳምነት ኣነ ከም ነጥቢ ክትውሰድ ዘላ ኣብቲ ናትና፣ ኣብ ናትና መለክዒ ወሲድካ። ግን ከም ቀዳማይ ዝመጽእ እቲ ህዝቢ ኤርትራ ኣብ ጉዳዩ ከመይ ገይሩ ተዓጣቂ ክኸውን እቲ ቀዳማይ ቃልሲ ክንገብሮ ዘለና። ካብቲ ዘሎ ስርዓት እውን ብኸምኡ ተገላጊሉ ጉዳይ ተዓጣቂ ኮይኑ ብምርጭኡ ኣብ ጉዳዩ ከዓ ቀጻልነት ውክልና ናይ ምምራጽ ካልእ ካልእ ተሳትፎ ገብር። ስለዚ ሕጂ እንታይ እዩ ዘሎ ስርዓት ብኸመይ እዩ ናብ ዘለዎ ደረጃ በጺሑ እንድሕር ኮይኑ፣ እቲ ህዝቢ ናይ ጉዳዩ ተዓጣቂ ናይ ምዃን ምርሳዕ ወይ ከዓ ካብ ታሪክ እንድሕር ርኢናያ ምስ ዝነበረ ናጽነት ኣምፂልካ እሞ ከምዚ ኢና፣ ብዝተፈላለየ ዓይነት፣ ኦኬ፣ ክትብሎ ትኽእል፣ ዝተፈላለየ ዓይነት። ሕጂ ከመይ ጌርና ክንድሕን ንኽእል? እቲ ሰልፍ ዲፈንስ ከመይ ጌርና ክንገብር ንኽእል? ሕጂ እቲ ዘለና ውሽጣዊ ጸጋታት እንድሕር ደኣ ብኸፊል ክንፈልጦ ክኢልና፣ ከምዚ ኣጉዶ ሲ፣ ሓንቲ ኣጉዶ እዩ፣ እቲ ግራስ ሳዕሪ ገይራ እያ ተብል። ካብ ታሕቲ እንዳተበለት እያ ትመጽእ። እንዳጸበበት፣ እንዳጸበበት መጺኣ ሲ ፀሓይ ኣትዋ፣ ማይ ኣትዋ ትኸውን። ነቲ ናይ ሕብረተሰብ ወይ ድማ ነቲ ፋሚሊ ክትዕቁብ ሲ ከመይ ጌርካ ኢኻ ትሃንጻ? ቤን ኢኻ ትምጻ? ስለዚ ናትና እውን ከምኡ እቲ ዘለና ጸጋታት ካብ ጫፍ ናብ ጫፍ ናይ ኤርትራ ህላዌ ኣብቲ ንምስርቶ መንግስቲ ቀዳምነት ምርግጋጽ። ሕጂ ንኤርትራ ኢኻ ትዛረብ። ንኤርትራ ሲ እቲ ዝሓለፈ ናይ ቃልሲ ስክፍታታት፣ እቲ ዝሓለፈ ናይ ቃልሲ መቕጻዕቲ ምስ ዘሎ ስርዓት ተተኺሉ ዘሎ፣ እቲ ዝሓለፈ ስክፍታታት በውራጃ፣ ብሃይማኖት፣ ብኻልእ ብኻልእ ኣብ ግምት ክትእትዎ ክትክእል ኣለካ። እቲ ናይ መጻኢታት ሰኪር ናይ ምግባር። ስለዚ ኣብ መጻኢትካ ምክልኻል ከዓ ነቲ ህዝቢ ውክልና ከም ቀዳምነት እዩ ዝወስዶ። ምናልባት እቲያ ህዝቢ ውክልና ክበሃል ከሎ፣ ኣይ ሚን መስከረም ምሳኸ እያ ዝነረ እኳ ኣይተበልኩን፣ ግን ብሓደ ኢና ነርና። እቲ ህዝቢ ውክልና ክበሃል ከሎ ልክ ከምዚ ኣብ ሕብረተሰብና እዚ ከመይ ነይሩ? ከምዚ ዘርዓይ ምሻ ኣሎ፣ ዘርዓይ ናይ ሕዛእቲ ገለመልታት፣ ናይ ከፍቲ ገለመልታት፣ ናይ ዝኾነ። ሕጂ ብሓደ ከባቢ እንድሕር ደኣ ነቲ ሕዛእቲ ደፊሮም ሓደ ከባቢ ሲ ዝተወሰኑ ሰባት ይለኣኹም፣ እዞም ሰባት እዚኣቶም ተታሒዞም ብምሉእ እቲ ዓዲ እዩ ዝትስእ። ቢኮዝ ዝለኣኽዎ እዩ ዝመት ዘሎ። ሕጂ እቲ ናትካ ቃላት እዩ ዝመት እዩ ዘሎ። ስለዚ ዘሎ ስርዓት ግን ዋላ ወዲ ዓድኻ ከምጻልካ ይኽእል እዩ። ከምጻ ኣቢሉ ኮፍ የብለልካ። ተላኢኹ እዩ ዝመጽእ ዘሎ እምበር ንስኻ ኣይኮንካን ዋላ ሓንቲ። ተላኢኹ መጺኡ ኮፍ ኢሉ ወዲ ዓድኻ ኮይኑ ወይ ከዓ ካብቲ ሕብረተሰብ ዝዓበየ ኮይኑ፣ እቲ ሕብረተሰብ ግን ኣይፈልጦን እዩ። ምናልባት ተወሊዱ ይዓበየሉ እምበር ዋላ ሓንቲ ምስኡ ዝተሓሓዝ የብሉ። ስለዚ ሕጂ ንዕኡ ንስኻ ክትማጎተሉ ትኽእል ዶ? ክትጣበቀሉ ትኽእል ዶ ተልካኒ ኣይጣበቀሉን ኣይፈልጦን እዩ። ብናይ መለክዒታት ዘይወከለን ዘይለኣክዎ ልኢኽካዮ ክዝመት ከሎ ግን ይመሓሽ። ሕጂ ኣብ ኤርትራ እየ ዝመፅእ ዘለኹ፣ ቢኮዝ ብቐረባ ኢንፎርሜሽን ክመሓላለፍ ስለ ዘይክእል፣ ኣብ ከባቢኻ ዝግበር እቲ ወዲ ከባቢ ስለ ዝፈልጦ፣ ውክልና እንተልይዎ ከዓ እቲ ውክልና እቲ ሕብረተሰብ ናይ ተሳትፎ፣ ኣብ ጉዳይ ናይ ተሳትፎ ቃልሲ። ድሓር ፕሮግረስ እንዳኸነ ከይድ ከሎ ምስቲ ምዕባለ ካልእ ክቀያየር ይኽእል እዩ። ምስቲ ምትሕዋስ ናይቲ ሕብረተሰብ ካብ ቦታ ቦታ ናብ ምንቅስቃስ ካልእ ካልእ መፅእ። ስለዚ እንታይ እቲ ብሓፈሽኡ ናበይ ክመፅእ ዘሎ ስርዓትን ዘሎ ስርዓት ምልጋስን መፃኢ ናይ ህዝቢ ኤርትራ ምጥጣሕን እንድሕር ኮይኑ ኣብ ህዝቢ ኤርትራ ይምርኮስ። ስለዚ ኣብ ህዝቢ ኤርትራ ክምርኮስ ተኮይኑ ከዓ ንሕና ከም ሰባት ከም ኣክቲቭ ኣለና ሕጂ ነው ካብቲ ስርዓት ናይ ምግልጋል ስርዓት ክንዕጠቆ ዘለና ዕጥቅታት እንታይ ይመስል ከዓ ክመፅእ እንታይ ይመስል ንሕናስ እንታይ ኢና ንዕጠቕ? ከመይ ጌርካ ነቲ ሕብረተሰብ ካብ ዘሎ ስርዓት ተልግሶ ኣብ ጉዳይኸ ከመይ ጌርካ ተሳተፍ ትገብሮ? ምናልባት ሓደ ጉጅለ ኮይንካ ምስቲ ድኻማት ዘሎ ናይቲ ስርዓት ከይድካ ክትሕድጎ ትኽእል እሞ እቲ ሕብረተሰብ ግን ስቕ ኢሉ ይርኢ ነይሩ፣ ኣይተሳተፈን፣ ኣብ ጉዳይ ኣይተሳተፈን። ድሓር ኣብቲ ዝመፅእ እንታይ ዝበሃል እውን እቲ መፃኢስ ብሩህ ኣይኮነን፣ ዋላ ሓንቲ ዝረአ ነገር የለን፣ ጋምብል። ሕጂ ስለዚ እቲ ዋላ ኣብ ኣገባብ ኣቃላልሳና ሕጂ እቲ ህላወ ናትና እቲ መፃኢ ናትና ኣብቲ ህዝብና ክኸውን ክኽእል ኣለዎ። ህላወ ናትና ኣብ ህዝብና ክንረጋገፅ ክንክእል ኣለና። ስለዚ ናይ ጉዳይ ተሳትፎ ህዝቢ ኤርትራ እንድሕር ዳ ኣረጋጊፁ እቲ ዘሎ ስልጣን ነዚ ዘሎ ስርዓት እንድሕር ዳ ይሕዲጉ ተጨቢጡ ንድሌቱ ክህብ መሰል ወይ ድማ ተሳትፎ ኣለዎ። መፃኢ እውን ብሩህ ናይ ምግባር እንታይ ዝበሃል ክህልዎ ይኽእል እዩ። የስ፣ ይኣኽለኒ እዩ ወይ ማይክ ፍሪ። ኦኬ፣ ግደያ መስለኒ። ኪ ፖይንት እንታይ ካህድካ መስለካ? ናይ ምክልኻል ኣንቲቫይረስ መዓልታዊ ዴሞክራሲያዊ ዕብየት ክመጽእ ሲ ነቲ ናይ ህዝቢ ኤርትራ ጉዳዩ ኤርትራ ዘሎ ህዝባዊ ድልየት ምስቲ ባዕላውን ውድዓውን ኩነታት ዝተዛማመደ ክኸውን ኣለዎ ዝብል ኣረኣእያ እዩ ኮይኑ ተሰሚዕኒ እቲ ናትካ ኣዘራርባ። መስከረም ክገልጽ እንከሎ እውን ብዙሕ ኢና ንካታዕ በዚ ምስ መስከረም። ንሱ እቲ ሲስተም ናይ ኣሜሪካን ሲስተም ዘሎ እቲ ኣገባብ ይብል። ኣነ ከዓ ኣብዚ ኤውሮጳ ስለ ዝነብር እዚ ፓርላመንት መልክዕ እዩ ዝሓይሽ። ሕጂ ኩሉ ሰብሲ ነናቱ ክስታይ ኣረኣእያ ኣለዎ። ኣብ እቲ ፓርላመንት መልክዕ ክበሃል እንከሎ እቲ ፓርላማ እቲ ሓጋጋ ኣካል ሓደ ኮይኑ እቲ ናይ ዞባታት ወይም ናይ ኣውራጃታት ከም ሰነድ ኢሉ ተባሂሉ እቲ ኩሉ እቲ ንሳታቶም ከዓ እቲ ንዕኦም ከሪኦም ዝኽእል ምስቲ ናይ ፓርላማ ዝሓልፍ ሕግታት ዘይጋራጮ ኮይኑ ግን ንዕኦም ከብሎም ዝኽእል ኣብኡ ሙሉእ ናይ ነፍሲ ወከፍ ኣውራጃ ወይም ከዓ ሽም ንህቦ ንኽእል ንኸውን ይኸይድ እዩ። እዚ ኣጸቢቖም ገሊጾም ኣለዉ ኣብ መጻሕፍቲ እውን እንተ ደኣ ኮይኑ እዘን ምዕቡላት ሃገራት ኒውዚላንድ፣ ካናዳ፣ ስዊዘራ፣ ኣሜሪካ ምስተን ካልኦት ሃገራት ከመይ እቲ ምምሕዳረን እንድሕር ደኣ ኣስተብሂልና እሞ መጽናዕቲ እንተ ደኣ ኣካይድና ክሕግዘና ይኽእል ይኸውን። ኣነ ምእንቲ እቲ ሰዓት እውን ከይውድኣለይ እንታይ ክብል ይፈቱ? ኣብዚ ዓዲ፣ ኣብዚ ስዊዘርላንድ ከመይ እዩ እቲ ምሕደራ? ሰለስተ ኣርባዕተ ከተማታት ኣለዋ። ልክዕ ከምቲ ናይ ቀደም ቀጥታዊ ዝኾነ ዲሞክራሲ ኣብ ኣጎራ ማለት ኣብ ኣደባባይ ኮይነን ዘካይዳ ኣለዋ። ዓቢ ትምህርቲ ዝምህረ ካብዛ ዓዲ ሰለስተ ኣርባዕተ ከተማታት ኣለዋ። እቲ ናይ ቀደም ዲሞክራሲ ኣገባብ ዘካይዳ። እቲ ካልእ ብኮንፌደሬሽን እዩ ዝኸይድ። እሱ እውን ሓውሲ ቀጥታዊ ዲሞክራሲ እዩ። ምኽንያቱ መዓልቲ መዓልቲ እዩ ዝመጸካ ረፈረንድም ከይድካ ኣይትእከብን ኢኻ። እቲ ዝመጸካ ግን ንሕጊ ክገብሩ እንተ ደኣ ዝደልዩ ኮይኖም ፕሮፖዛል ይቐርብ። እቲ ፕሮፖዛል እቲ ሰብ ይመርጾ፣ ዝበዝሐ ምርፂ ዘምፅአ ተኣኪቡ ናብቲ ፓርላማ ይኸድ። እቲ ፓርላማ ከዓ ነቲ ዝበዝሐ ዘምፅአ ድምፂ መልክዑ ትሒዙ ኣብ ሕጊ የስፍሮ። ስለዚ ተሳትፎ ናይቲ ህዝቢ ብሓቂ ቀጥታዊ እዩ ናብቲ ሕግታት። ባዕሉ ስለ ዘሕልፎ ከዓ ነቲ ባዕሉ ዘሕልፎ ይፈልጦ እዩ ማለት እዩ። ምክንያቱ እቲ ወረቐት ክመፀካ ከሎ ስለምንታይ ኖ ስለምንታይ እወ ዝብል ኣፅፊፎም ፅሒፎም እዮም ዝቡኻ ንስኻ ክትመርፅ እንተ ደኣ ኮንካ። እቲ ሕጂ እዚ ገዲፍካ እዚ ናይ ፌደራል እዚ ቀጥታውን ዘይቀጥታውን ፓርላመንታውን ወይም ከዓ ፕሬሲደንሲያል ክንዛረበሉ ኢና ኢሉ እንድዩ ካብቲ ዓንድታት መፂኡስ ከመይ ከ ምምሕዳር መፅእ ዝብል ሓፈሻዊ ትንክፍ ክፍ ኣቢልዎ እዩ ከይዱ ዘሎ እምበር ክንዛረበሉ ኢና ኢሉ ኣሎ። ኩላህና ከዓ ተቐሪብና ከዓ ክንካተዓሉ ተስፋ ይገብር። ኣነ ሓንቲ ነገር ኣላ ግን ፅብቕቲ ኢለ ዝዓያ ናይ ዝዓዲ መብዛሕትኡ እዋናት እዚ ካንቶናት ከመይ ገይሩ በቂሉ ንዝብል ሰለስተ ከተማ እየን ጀሚረንኦ። ሰለስተ ከተማ ብሓንሳእ ኮይንና ምምሕደራና ንግበር እናበላ እናበዝሓ እናበዝሓ እተን ሰለስተ ከተማ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ እናኾና ሓደ ካንቶን ኮይነን ማለት እዩ። ከምኡ እተን ካልኦት በቲ ድልየት ናይቲ ህዝቢ። ኣብዚ ናይ ሊበራል ዴሞክራቲክ ትንታነ ክመፅእ እንከሎ ዴሞክራሲ ካብ ስድራ ቤት እያ ትጅምር። ድሓር ኣብቲ ዓዲ ናይ ብሓቂ ዴሞክራሲ ኣብቲ ዓዲ እያ ዘላ። ምክንያቱ ነቲ ዓዲ ዘመሓድራ እቲ ዳኛ እቲ ሲንዳኮ ዝበሃል ንሱ ምስቲ ህዝቢ ቀጥታዊ ርክብን ድልየት ናይቲ ህዝብን ዘማልእ እዩ። ድልየት ናይቲ ህዝብን ዘማልእ እዩ። ካብኡ ሓሊፉ እቲ ቀጥታዊ ርክብ እቲ ዴሞክራሲ ሙሉእ ብሙሉእ ድልየት ናይቲ ህዝቢ ስለ ዝማላእ እቲ ድልየት ናይቲ ህዝቢ ነቲ ልዕሊኡ ዘሎ ከዓ ተወሃሂዱ ምስተን ካልኦት ዓድታት ክነብር ስለ ዘለዎ ሓደ ናይ ብዙሓት ሬጅን ዶ ንበሎ ሬጅን ይኾና ማለት እዩ። ተን ሬጅን ከዓ ንብሙሉኣት ነተን ዓዲ ተወሃሂዱ ክኸይድ ዝኽእል ምስቲ ንሳተን ዘሕልፍኦ ሕጊ ተሰማሚዑ መርመራ ገይሩ የሕልፍ። እሱ ከዓ ንገዛእ ርእሱ ንኩሉ ከም ደቂ ሃገር ኣብ ፓርላማ መፂኡ ከዓ እቲ ሕጊ ከዓ ሃገራዊ ሕጊ ዝወፀሉ ኣገባብ ናይ ብዙሓት ዝተፈላለየ ኣረኣእያን ሓሳብን ዝነበረ ጠርኒፉ ሲንቴዚ ወይም ከዓ ፅማቕ ገይሩ ንኩሉ ከወሃህድ ዝኽእል ገይሩ ከዓ ሕጊ ሃገር ከዓ ትኸውን። ሕጂ ንሕና ሕጂ እቲ እንታይ ማለት እየ ብሓፂሩ እቲ ምምሕደራ ኣብቲ ባዕላውን ባህላውን ሒዙ ዝመፅእ ህዝብና ካብኡ ነቒሉ መፅናዕትታት እንተ ደኣ ተኻይዱ ክኸይድ ይኽእል እዩ። ሕጂ እንታይ እዩ ይብል ነይሩ እዚ ኪ ፖይንት እቲ ህዝብና መሓውር ናይ ምርኻብ ገይና የብሉን። ኣውቶቡስ፣ ባቡር፣ ብኣየር ንኣሽቶ ኣየር ካብ ከተማ ናብ ከተማ እዚ ጉዕዞታት እዚ የለን። ስለዚ እቲ ዝበፅሖ እቲ ሓደ ኣውራጃ ምስቲ ካልእ ኣውራጃ ብዙሕ ርክባት የብሉን። ግን እንታይ እዩ ዘሎ? ኣብ ዓድና ሬድዮ ኣሎ። እቲ ትምህርቲ ሲ ካብ ብሕጂ ሒዝካ ክኸይድ ይኽእል እዩ። ብሬድዮታት ክትራኸብ ትኽእል ኢኻ። ኣብቲ ከተማታት ዝምዕቡል ስራሓት ሳላ ዲሽ ኩሉ ይበፅሕ እዩ። ኣብቲ ገጠራት ግን ሬድዮ ኣሎ። ሕጂ ንሕና ካብ ብሕጂ ጀሚርና ብሬድዮ ናብቲ ህዝብና ክንበፅሕ ክኽእል ኣለዎ። ምቅራብ ክግበር ከሎስ ንሕና ዘይኮንና ጥራይ ክንቅረብ ዘለና፣ እቲ ህዝብና እውን ክቕረብ ክኽእል ኣለዎ። ሕጂ በዚ ገባብ እዚ እንተ ደኣ ኣምፂና እቲ መልክዕ ባዕሉ እቲ ህዝቢ ካብቲ ዳኛ ጀሚርካ ናብቲ ዝለዓለ ክኸይድ ይኽእል ዝብል ኣብነትን ሓበሬታን ክመፅእ ስለ ዝኽእል ንዕኡ ኣወሃሂድካ ኣፅኒዕካ ዘይተማእከለ ዘይምእኩል ምሕደራ ከተካይድ ትኽእል ኢኻ ዝብል እምነት ኣለኒ። የቐንየለይ። ኣንዊሐዮ ከይከውን እታ ሰዓተይ ከዓ። ኦኬ ኣሕዋት፣ ይቕሬታ ኣንተወይ፣ መን ኢኻ ትሕግዘኒ ሓሲብካ ነይርካ? ኣብዚ ናይ ሓዊ ፋየር ኩነታት ኣጋጢሙሲ ኢመርጀንሲ ኮይኑ ከም ዝሰማዕኩሞ ድምፅን ገለን ገይሮም ኣናዊፆምና ወፂና ፀኒሕና። ስለዚ በታ ዘለናያ ወፂና ግን ደሓን እዩ፣ ዝተጎደ ሰብ የለን ኣብቲ ከባቢ። So anyway, that's a good thing. ተሓባበር ሓደ መጥፍኢ ሓዊ መን እዩ? ጀብሃ ድዩ ከምኡ ኢሉ ነይሩ? So, thank you. ኮለል ኣቢልናካ ኣብ መገዲ ተመሊስካ ኣይትኸውን። ደሓር ዝሃብኩሞ ርእይቶታት እኳ ኣይሰማዕክዎን፣ ግን እቲ hopefully፣ እዘን ዝጎደላኒ ኣብ ዳሕራይ እውን ትምልእዎን ትኾኑ፣ የድልያና እውን ስለ ዝኾና ማለት እዩ። ብሓፈሽኡ ግን፣ እቲ ናይ ኣበይ ነይረ ዝዛረብ ነይረ ዓንቶይሲ ኣብታ ናይ ሻቕሎት እንድያ፣ እቲ ሻቕሎት ኣሎ። ዋላ እኳ ብውሱን ዝኾነ፣ ብንእሽተይ ዝኾነ ይኹን እምበር፣ ከምዚ ዓይነት ኣስተምህሮታት ምሃብ ኣገዳሲ እዩ። ንሕና ጥራይሲ ውሕድ ቁፅሪ ይኮናን ማለት እዩ። ጸለውቲ ክንከውን እንተኽኢልና፣ ኣብ ዝኸድናዮ ቦታሲ ምስ ብዙሓት ኤርትራውያን ንራኸብ፣ ቤተሰብና ካብኡ ሓሊፍካ፣ ስለ ንራኸብሲ፣ ቀሊል እውን ኣይከውን እዩ። ከምኡ እንዳበልና እውን እንዳስፋሕናዮ እንድሕር ከይድና ኣብ ትእከብሉ ከባቢ እውን፣ ኩላትኩምሲ፣ ብቕዓት ስለ ዘለኩም ከም ኣርእስቲ ወሲድኩም እውን፣ ትዛረብሉ ጽቡቕ እዩ። ኣብ ንእሽተይ ዋህዮ ድያ ዘላትኩም፣ ኣብ ውድብኩም ድያ፣ ዋላ ኣብ ከተማኩም ዘለኹም ሃገር ድዩ ገለ፣ ኣብ ዘለኩም ኔትወርክ ከም ኣርእስቲ ኣልዒልኩም እንተተዛረብኩም እሞ እንተህብተምኩም እሞ እቲ ህዝቢ ምዕሩይ ዝኾነ ፍልጠት ክህልዎ ነቲ ህንጸት ዲሞክራሲ ብመሰረቱ ሓጋዚ ስለ ዝኾነ ካብ ሕጂ ምጅማሩ ነቲ ሻቕሎት ቁሩብ፣ ከጉድል ዝኽእል ጌርና ኢና ንወስዶ ዘለና ማለት እዩ። ብዓብዩ ግን ኣብ እቲ ስርዓት እንተኸደ ከ እንታይ ንገብር ንዝብል ኩሉ ግዜ መሰረታውያን ክብርታት ወይ መትከላት፣ ክትኣምን ኣለካ ማለት እዩ። ከም ሰብ፣ ኩላትና። እሳ እንታይ ርትዒ፣ ፍትሒ፣ ደሓር፣ ሕድገት ከዓ ምግባር። ከምቲ ኣብ ትግርኛስ እንታይ እያ ትብል? ምእንቲ መጎጎስ ትሕለፍ ኣንጭዋ ድዩ ዝበሃል? ስለዚ ምእንቲ እታ መጎጎ ንኩላትና እንጀራ ኣብሲላ ከተብልዓና ሲ ሓንቲ ኣንጭዋ ክትርኢ ትኽእል ኢኻ። ኣብቲ ኣሰራርሓታት ድዩ ኣብቲ ገለ ኣንጭዋ እንድሕር ኮይና ደሓን ቀስ ኢልና ንቐትላ፣ ኢልና ሲ ክንከይድ ክንክእል ኣለና። ንኸምኡ ድልዋት ክንከይድ ክንክእል ኣለና ማለት እዩ። እቲ ህንፀት ከይበኩር እሞ እቲ ዝዓበየ ነገር ዝዓበየ ረብሓና ከዓ ከይንስእን ማለት እዩ። እዚ ግን ቀጻሊ ከምኡ ኢለ የዛረበሉ እምበር፣ ነቲ ሻቕሎትካ ሙሉእ ሙሉእ፣ I think፣ ክስታይ ክህድእ ዝኽእል እውን ኣይኮነን። ናይ ኩላትና ጻዕሪ ካብ ሕጂ ንገብሮ ዘለና ብሮዴታት ከምዚ ረጃ፣ ክብሎ ዝጸንሐ ጌርና እውን ነዚ ክንቅጽሎ ኢና፣ ከነስፍሖ ኢና፣ ቁሩብ ከጉድለልና ክእል ማለት እዩ። ግን መሰረቱ ኣብ ልቦናናን፣ ናትና ኣረዳድኣን እዩ ዝምርኮስ ማለት እዩ። ነቲ፣ ኣብቲ ናይ መሰጋገሪ እዋን ወይ ኣብታ ክሪቲካል ዝበሃል ተኣፋፊት እዋን ማለት እዩ። ብልቦና ክተሓዝ ዘለዎ እዩ። ስለዚ ልቢ ምዕባይ ዝበሃል፣ ኮንሰፕት ወይ ሓሳብ ወይ ርድኢት ከተገድሰና ያብኡ ማለት እዩ። እቲ ካልእ ዝሃብኩሞ፣ እቲ ምዕባለ ናይ ህዝብና ወይ ንቕሓት ናይ ህዝብና፣ ማለት እዩ። I think እቲ ምዕባለ ዝበሃል እቲ ንቕሓት ማለት እዩ። ፖለቲካዊ ንቕሓት ወይ ድማ ንቕሓት ኣብ ናይ ዲሞክራሲ፣ ዘለዎ መረዳእታ ማለት እዩ። ንዓ ጀሚረያ ነይረ። እቲ ህዝቢ ሕጂ ነቲ ዲሞክራሲ ክንርድኦ ከለና ሲ ብኸመይ ኢና ንርድኦ? ዳዕሮ ቁሩብ ተናኺፍዎ ነይሩ። ብኸመይ ኢና ንርድኦ ዘለና እቲ ዲሞክራሲ? ወይ ነቲ ህዝብና ክንርድኦ ከለና እንታይ ማለት? እቲ ህዝቢ እኮ በዛ ቃል እዚኣ፣ በዚኣ ናይ ግሪክ ቃል እዩ ነታ ዲሞክራሲ ዘይፈልጣ እምበር፣ በታ ናይ ትግርኛ ሎጂክ እውን ስለ ዝኾነ፣ ውድዓዊ ነገር ስለ ዝኾነ፣ ርትዓዊ ነገር ስለ ዝኾነ፣ ፍትሓዊ ነገር ስለ ዝኾነስ ይርድኣ እዩ። ብኸምኣ ከዓ መን እዩ፣ ሓዲኹም፣ እታ ናይ ኤርትራስ ክጽቀጠላ ኣለዎ፣ ኣይጸቐጥካላን፣ ዳርጋ ፈሪሕካያ ገለ ኢሉኒ ነይሩ። ሓቁ እዩ፣ ፈሪሐያ እዩ። ምኽንያቱ እኹል መጽናዕቲ ስለ ዘይገበርኩ ብዛዕባ እቲ ባይቶታት ከም ዝነበረ ጥራይ እንተዘይኮይኑ ምሉእ ዝኾነ ስለ ዘይገበርኩ እየ እታ ፍርሐይ። ሓቅኻ ኣለኻ፣ ክንደፍራ ኢና በብቁሩብ ፍልጠትና እንዳደለብና ክንከይድ ከለና ማለት እዩ። ጽብቕቲ ርእይቶ እያ። ስለዚ ህዝብና ነቲ ዲሞክራሲ ይርድኦ እዩ፣ እቲ ኣማጻጽኡ ማለት እዩ። ምዕሩይ፣ ብፍላይ እቲ ናይ ቅድም ትውልዲ። እዚ ደሓር ዝመጸ ኦፍ ኮርስ ብፕሮፓጋንዳን ብግጉይ ትምህርትን ኣረዳድኣታትን ፍልስፍናታትን ናይ ሕንፍሽፍሽ ኣናርኪስት ወይ ድማ ኦቶክራቲክ ትብሎ ትኽእል፣ በቲ ዓንተወይ ዝጠቐስናዮም መትከላት፣ ግናይ ዝኾኑ መትከላት ናይ ዲክታተርነትን ኣረሚንነትን ምልክን ተሃኒጹ ዝወጽእ ዘሎ ወለዶ ከዓ ኣለና። ስለዚ ብዲሞክራሲ ክትርኢ ከላስ እንተወሓደ 50-50 ክትብሎ ትኽእል ኢኻ። ኢንፋክት እቲ ናይ ቅድም ወለዶ ንዲሞክራሲ ብግብሪ ዝርድኦን ዝሰርሓሉን ዝነበረ ወለዶ እናሓለፈ ኸይድ ስለ ዘሎ፣ ሓድሽ ወለዶ ገሊኡ ግጉይ ኣረዳድኣ፣ ዝንቡዕ ኣረዳድኣ፣ ዘይምዕሩይ ኣረዳድኣ ወይ ሸራፍ ኣረዳድኣ ብዛዕባ ፖለቲካዊ ህንፀት፣ ፖለቲካዊ ወይ ድማ ህንፀት ዲሞክራሲ ዝፈልጥ ወለዶ ስለ ዘለና ንዕኡ ከነመዓራርዮ ክንክእል ኣለና ማለት እዩ። እምበር እቲ ህዝቢ እንድሕር ዳ ብዝቐለለ ኣገባብ ጌርናሉ፣ ኢንፋክት እዚ ንዛረበሉ ዘለና ንሕና ኦቶክራሲ ንብል ኣለና። ስለ ቁሩብ ትምህርቲ ስለ ዘንበብና፣ መፅሓፍቲ ስለ ዝረኤና ክኸውን ይኽእል እዩ። እዚ ብናቱ ቋንቋ ብዝርድኦ ኣገባብ ኣብነት እናሃብካ ተቕርበሉ ከለኻ ነቲ ህዝቢ ነቲ ህንፀት ዲሞክራሲ እንታይ ከም ዘድልን ብኸመይ ተሳትፉ ክዕዝዝ ከም ዝግባእን ብቐሊሉ ከነረዳሉ ንኽእል ኣገባብ እውን ክንፈጥር ክንክእል ኣለና። ይከኣል እዩ እዚ። ንሕና እዞም ቃላት እዚኦም ንጥቀም ኣለና። ተጠቂምካ ግን ኣብነታት፣ ብዙሓት ክኢላታት እውን ኣለዉ። ነዞም ክኢላታት እናምፃእኻ በቦቲ ቋንቋ እቲ ህዝቢ ክርድኣሉ ዝኽእል ኩነታት ክፍጠር ክኽእል ኣለዎ። ናብ ገፅና ንደፍእ ስለ ዘለና ብዓቕምና ማለት እዩ። ግን ኣትሊስት ኩሉ ሰብ ከምኡ እንድሕር ገይሩ ከዓሲ ዝከኣል ነገር እዩ እሞ እቲ ህዝብና ሲ ናይ ምርዳእ ተኽእሎ ናይ ንቑሕ ህዝቢ ምዃኑ ከዓ ክንፈልጥ ክንክእል ኣለና። ጥራይ ከምዚ ዝበልኩም ብፕሮፓጋንዳን ገለመለን ብዓመፅ ሒዝካ ቤት ማእሰርቲ ዝመስል ኣገባብ ኣብ ሳዋ መንእሰይ ናይ 11 ክፍሊ ወይ 10ይ ክፍሊ ወዲኡ ዝኸደ ንእሽቶ ቆልዓ እንድሕር ምሂርካዮ እሳ ጥራይ ክፈልጥ ዝኽእል ማለት እዩ። ስለዚ ናይ ምርድኡ ሓላፍነት ኣለና። ግን እንድሕር ደኣ ከምቲ ኔልሰን ማንዴላ ዝበሎ ሲ እንድሕር ደኣ ሰብ ሲ ንኽጸልእ ወይ ዓመፅ ንኽገብር ንሕማቕ ነገር ዝመሃር እንድሕር ኮይኑ ሲ ንፍቕርን ሰላምን ጽቡቕ ነገርን ከዓሲ ክመሃር ይኽእል እዩ። ምናልባት ኣስፋሕ ኣቢለ እያ ክኸውን ይኽእል እየ እታ ናይ ማንዴላ። እንድሕር ሰብ ክጸልእ ዝመሃር ኮይኑስ ክፈቱ ወይ ከፍቅር ከዓስ ክመሃር ሲ ይኽእል እዩ እያ ትብል እታ ጥቕሲ። ግን እንድሕር ንሕማቕ ዝመሃር ኮይኑ እሞ ሕማቕ ዝሕዝ ኮይኑ እሞ ኣውቶክራቲክ ኣተሓሳስባታት ተማሂሩ ኣውቶክራቲክ ወይ ዲክታተር ክኸውን ወይ ዲክታተራዊ ኣተሓሳስባታት ክህልዎ ዝኽእል እንድሕር ኮይኑስ ዲሞክራሲ ተማሂሩ ከዓ ዲሞክራሲያዊ ክኸውን፣ ፍትሓዊ ፍትሒ ተማሂሩ ፍትሓዊ ክኸውን ከዓ ይኽእል እዩ ማለት እዩ። እዚ እቲ ተስፋና እቲ እምንቶና ኣብዚ ክንገብሮ ኣይ ቲንክ ጽቡቕ እዩ። ነተሓሳስባና እውን ንሕግዞ፣ ነቲ መስርሕ እውን ንባዕልና ክንሕግዝ ተኮይንና ሲ ኣረዳድኣና ከዓ ጽቡቕ ክኸውን ክኽእል ኣለዎ ማለት እዩ። እንተዘይኮነ እንድሕር ኣረዳድኣና ጽቡቕ ዘይኮነ ብዛዕባ ህዝብና ዘለና ርድኢት እንድሕር ግጉይ ኮይኑ እቲ ንገብሮ ናትና ኣበርክቶ ንባዕሉ ሲ ፍረ ከፍሪ ኣይክእልን እዩ። ስለዚ ብዛዕባ ህዝብና እኹል መረዳእታ ክህልወና ኣለዎ። ብናይ ጀነራላይዜሽን ወይ ብናይ ሓደ ናይ ዕሙት መግለፂ ወይ ድማ እንታይ ክብሎ ብሓንቲ መግለፂ ጥራይ ክንገልፆ ሲ የብልና። ኣብታ ናይ ቅርሕንቲ ዝመፀት እዚ ዘሎ እሞ ቅርሕንቲ እንድዩ፣ ሕጂ እወ እታ ስክፍታኻ ተረዳያትን እታ ናይ ቅርሕንቲ ክምለሰለይ ይደሊ እየ እውን ኢልካ ነይርካ። ሕጂ ሳ እንታይ ይመስለካ ኣብዚ ዳያስፖራ ዘሎ ዳዕሮ ገሊፅዎ ነይሩ። ሕጂ ኣብ መስርሕ ህንፀት ዲሞክራሲ እዩ ማለት እዩ። ከምኡ ጌርካ ክትወስዶ ትኽእል ኢኻ። ንክልተ ነገር እዩ ዘሎ። እቲ ሓደ ንነፍሱ ናጽነት ወይ ሓርነት ዘውፅእ ዘሎ ሰብ እዩ ዘለና። ኣብ ትሕቲ ዲክታተርነት ዝግዛእ ዝነበረ ህዝቢ በቲ ኣተሓሳስባ ዝተጸልወ ክፋል ህዝብና ገሊኡ ተዛሪቡ ወይ ዝምከር ዘሎ ሰብ እዩ። እቲ ገሊኡ ከዓ ከምዚ ኸማኻ ብዙሕ ዝተቓለሰ እንታይ ሓይሽ እንታይ ጽቡቕ ፈሊጡ ዘሎ ኩነታት እንተወሓደ ሕማቕ ምዃኑ ፈሊጡ ብግብራዊ ስራሕ ነቲ ኩነታት ንምልዋጥ ዝተበገሰ ሰብ ኣሎ። ስለዚ ገሊኡ ብሓንሳብ ኣይኮንካን ትስጉም፣ ገሊኡ ንነፍሱ ናጽነት ዘውፅእ ጥራይ ዘሎ ክጻረፍ ምኽኣሉ ጥራይ፣ ዋላ ጸርፊ እውን እንተልኩሞ ክጻረፍ ምኽኣሉ ጥራይ ሲ ክምለስ እኳ ካልኣይ ግዜ እኳ ኣይጻረፍን እዩ። ኤክስፐሪመንት ግን ንገብር ኣሎ ማለት እዩ። እቲ ጉዳያት ካብ ብዛዕባ ሃገር ስለ ዝኾነ ንስኻ ከዳዕ ብለካ ምስ ሃገር ኣናጻጺሩ፣ ኦኬ፣ ከዳዕ ክብል ምኽኣሉ ንባዕሉ ጽቡቕ ነገር እዩ። እሞ ዋላ ሓንቲ ከም ዘይኮነ ከዓ ንስኻ ኣይትቐትሎን ኢኻ መቸም ከምኡ ኢልካ፣ ላ ኣነስ እባ ንሃገረይ ዝሓለየ ኢኻ ክትብሎ ማለት እዩ። ስለዚ ሰብ ክመሃር እዩ። ንስኻ ግን ሓቂ እዩ፣ ገሌና ግን ተልእኾ ኣለና። እዚኣ እውን ጠቒሰያ ነይረ ኣብቲ መጀመርታ፣ ክንሰርሕ ስለ ዘለና። ስለዚ እቲ ሓደ ንነብሱ ናጽነት ዘውፅኣ ሰብ ዝዛረብ፣ ነቲ ዲሞክራሲ ዝጥቀም፣ ነቲ ፍሪደም ኦፍ ስፒች፣ ናይ ምዝራብ ናጽነት፣ ናይ ምዝራብ ሓርነት ገለመታት ዝጥቀመሉ ሰብ ኣሎ። ኣብ ደረጃ ምዕባሊኡ ኣብኡ ዘሎ ኣሎ። እንተተዛረበ እሳ ጥራይ ከበርክት እዩ ማለት። ገሊኡ ከዓ ንዓ ጥራይ ዘበርክት፣ ገሊኡ ከዓ ከምዛ ተንታኒ ወይ ብሎገር በሎ ሜድያ ድዩ ከማ ኮይኑ ወይ ኣብ ፌስቡክ ድዩ ዝፅሕፍ ወይ ዝፃረፍ ወይ ዝዛረብ ወይ ብዳሓካ ንዓኻ ቻለንጅ ገብረካ ከም ዝምፅእ ገለመታት እሱ ጥራይ እዩ። እሳ እያ እታ ኣበርክትኡ ማለት እዩ። እቲ ሓደ ግን ይሰርሕ፣ ተልእኾ ኣለዎ፣ ዕላማ ኣለዎ፣ ተወዲቡ ይሰርሕ ኣሎ፣ ብውልቁ እውን ይሰርሕ ኣሎ፣ ዕላማ ኣለዎ። ነተን ዝገበረን ጎልስ ወይ ድማ ዕላማታት ንመተግበር ለይትን መዓልትን ይሰርሕ። ሕጂ ኣነ ዝህልወኒ ጸገም እምበኣር ምስቶም እቶም ዝዛረቡ ጥራይ ዘይኮኑ እቶም ጸገመይ ንዓይ ምስቶም ዝሰርሑ እዩ። ንስኻ እንድሕር ዕላማታት ኣለካ፣ ተወዲብካ ዕላማታት ከተተግብር ትኸይድ እንድሕር ኣለኻ፣ ስራሕካ ከተብኩር የብልካን። እቲ ሓደ ተዛሪቡ በርከት ሓደ ዕላሙ እዩ ዝገብር ዘሎ፣ እሳ እያ ክበርክት ዝኽእል፣ እታ ክገብራ ዝኽእል ይገብር። ንስኻ ግን ዋላ ብኣርእይቶ ሂብካ ግን ኣብቲኣ ስራሕ ከተሳልጥ ስለ ዘለካ፣ ስራሕካ እንድሕር ኣኽቢርካ ናትካ ሓላፍነት እምበር ናይቲ ዝዛረብ ዘሎ ሓላፍነት ኣይኮነን። ስለዚ ነቲ ሰብ ብክልተ ክትከፍሎ ትኽእል ኢኻ። ዝሰርሕ ብግብራውነት፣ ብኮሚትመንት፣ ብተወፋይነት ለውጢ ከምፅእ ዝፅዕር ዘሎ፣ እቲ ገሊኡ ከዓ ነቲ ሓርነት ተጠቂሙ ዝዛረብ ዘሎ ጥራይ ክኸውን ይኽእል እዩ። እቲ ምዝራብ ጌጋ ኢኻ ዘለኻ ኣይትብሎን ኢኻ። ተሰጋገር ካብ ምዝራብ ክትብሎ ትኽእል ትኸውን፣ ግን እቲ ምዝራቡ ግን ጌጋ ኣይኮነን። ሓደ ኣካል ናይ ህንፀት ዲሞክራስን ሓደ ህንፀት ሓደ ሓራ ናፃን ዝኾነ ሕብረተሰብ እውን ስለ ዝኾነ፣ ብኸምኣ ጌርና እንተተረዳእናዮ ደሓን ይመስለኒ ብሪተይ። እቲ ክፀሓፍ ኣለዎ ዝበሃል፣ I think፣ ፅቡቕ ርእይቶ እዩ። ንግዜኡ ከም ዘለዎ ብኦዲዮ እንድሕር ተመሊኡ እንተኸደ ፅቡቕ እዩ። ግን እዚ ኩሉ ርእይቶታት ተኣኪቡ ግን ካልእ ኣርእስታት እውን ስለ ዘሎ ሓደ ነገር ክኸውን ምዃኑ ግን ከረጋግፀልካ ፈቱ። ፅባሕ ኣይከውን ንኸውን፣ ኣብዚ ወርሒ እዚ ይከውን ንኸውን፣ ግን እዚ ርእስቲ ጥራይ እውን ኣይኮነን። ግን ሆፕፉሊ ኩሉ ዘጠቓለለ ነገር ክትርኢ ኢኻ ኢለ ዳርጋ 90ን ገለን ፐርሰንት ቃል ክኣትወልካ እኽእል ኣነ። ያ፣ ስለዚ እሳ ንወዳእ። ኣብቲ ናይ ሲስተምስ፣ እቲ ድማ ስርዓታት ናይ መንግስቲ ከመይ ኢሉ እከፋፈል፣ ናይ ፈጻሚ እቲ ሓደ መንግስቲ ኣብ ክንደይ ይኽፈል ዝብል፣ እቲ ሓደ ህዝባዊ መንግስቲ ዋላ ንብሎ፣ በዚ ኣብዚ ዘመን እዚ ዝግበረሉ ዘሎ ሜላታት ኣብ ክንደይ ይኽፈል ንዝብል፣ ፕሬዚደንታዊ፣ ፓርላመንታዊ ወይ ሕውስዋስ፣ ሚክስ ዝበሃል፣ እዚታት ኣብ ዝመጽእ ክንሪኦ ይሓይሽ። ምኽንያቱ ንነፍሲ ወከፍ እታ ፕሬዚደንሻል ከመይ እዩ፣ ስለምንታይ ፓርላመንት ትግበር፣ ሓደ እውን ኣልዒልካ ነርካ ንዳይቨርሲቲ ግምት ብምእታው ባይካሜራል ዝበሃል ክልተ ገዛ ዘለዎ ሃገራዊ ባይቶታት እንታይ እዩ እቲ ጉዳቱን ጥቕሙን ገለመታት ገለ ኢልና እንርእየሉ ኣጋጣሚ ክፍጠር እዩ እሞ ሽዑ ብዝያዳ ከነብርሆ ኢና። ከምኡ እቲ መደብና ዘሎ እሞ ሽዑ ንዛረበሉ ማለት እዩ። ካልእ እቲ ብዙሕ ነገራት ኣሎ። ኢነርጂያ እኳ ያ ኢነርጂያ ኣይ ቲንክ ኣብ ደንደስ ኣብቲ ዘለኻዮ መፂና ኢና ከነዕልል። መዓት ፍልስፍናዊ ሕቶታት ኣብቲ ጫሌዳታት ወይ ጭላፍ ዲሃልካዮ ጫሌዳታት ናይ ዲሞክራሲ፣ ናይ ቀጥታዊ ዲሞክራሲ ዘለዎ ንብል ማለት እዩ። ሕጂ ኣንተወይ እንታይ ኢለ ነይረ? ፍጽምቲ ኣይኮነትን እታ ዲሞክራሲ፣ እታ ኣገባብ እታ ዲሞክራሲ ካብኣ ትሓይሽ የላን። ፍጽምቲ እያ ክብላ ክእል እየ፣ ፐርፌክት እየ ክብላ ክእል እየ እታ ዲሞክራሲ ንባዕላ ማለት እዩ። ግን ከም ዝበልኩኹም ቀጥታዊ ዲሞክራሲ እቲ ኣይዲያል ነይሩ፣ ከምኡ ግብራዊ ስለ ዘይኮነ እሞ ብውክልና ስለ ዝግበር ኣብ ውክልናኻ ምጥልላም መጽእ ማለት እዩ። ዝወከልካዮም መራሕቲ ባይቶታት ሲ ክንዲ ጥቕምኻ ጥቕሞም ኣቐዲሞም ምስ ካልእ ረብሓታት ዘለዎም ጉጅለታት ቢዝነስ ድዩ ካልኦት ተጠቂሞም ክስታይ ይገብሩ። ሽዑ እስኻ ዘለካ እንዳተዳኸምካ ትኸይድ። ኣብ ነንሕድሕድካ ዝህልወካ ሶሊዳሪቲ ወይ ጥምረት ወይ ስምረት ድማ ከም ህዝቢ ኣብ ሓደ ከባቢ ሃሉ ብሓደ ሃገር እናተዳኸመ ስለ ዝኸይድ እሳቶም እብለጹሉ ማለት እዩ። እዚ ንኸይከውን ዘድልዩ ትካላት ግን ኣለዉ። ነዚ ዝሕልዉ ትካላት በብሓደ ክንሪኦም ኢና። ጋርዲያንስ ናይቲ ዲሞክራሲ ማለት ንብሎም ወይ ኣውሓስቲ ናይቲ ዲሞክራሲ፣ ናይ ፕሬስ ዲኻ ትብሎ ናይ ሜድያ ማለት እዩ። መራኸቢ ብዙሓን እንታይ ጥቕሞም፣ ንሳቶም ከ ከመይ ናይ ባዕሉ ባህርያት ኣለዎም፣ ንሳቶም እንታይ እዮም ዝሕግዝዎ ነቲ ዲሞክራሲ፣ ብኸመይ ኣገባብ፣ ብኸመይ ከ ክጸልዎ ኔጋቲቭሊ ወይ ኣሉታዊ ጽልዋ ክህልዎም ይኽእል ድዩ፣ ብኸመይ ኣገባብ፣ እንታይ እዩ ዝበሃል፣ መጅተማዕ መደኒ ዝበሃል እቲ ሲቪል ሶሳይቲ፣ ተራ ሲቪል ሶሳይቲ ንባዕሉ ማለት እዩ። ክንርኢ ኢና። እቲ ካልእ ትካላት እውን እቲ ሓጋጊ ኣካል ናቱ እንታይ ሽሙ ናይቲ ህዝቢ ንቕሓት። ሕጂ ነዛ እታ ዘይቀጥታዊ ዴሞክራሲ ጎደሎ ስለ ዝኾነ እታ ጎደሎ ንምምላእ ዝግበር ሜላታት፣ ዝግበር ኣገባባትን ዝህነፁ ትካላትን ኣዕኑድን ዋርድያታት እውን ኣለዉ ማለት እዩ። ብምሉኦም እዚኦም ተሓጋጊዞም ነታ ዊክነስ ንዓኣ ክምልእዋ፣ ነታ ድኻም እቲኣ ክምልእዋ፣ ነታ ትህነፅ ዲሞክራሲ ድማ ሓያል ክገብርዋ፣ ንረብሓ ህዝቢ እትኸውን ክገብርዋ ዝህልዎም ተራ ንዕኡታት ኢና ክንርኢ ኣብ ካልኣይ ክፋል በብሓደ ክንሪኦ ኢና እሞ ኣይ ቲንክ ሽዑ ሞር ስፍሕ ዝበለ ክትዓት ህልወና ኸውን ኢለ እግምት። ምክንያቱ እዚ ኣብቲ ፍልስፍናዊ መዳዩ፣ ኣብቲ ስነ ሓሳባዊ መዳዩ ጥራይ ኢና ብዙሕ ኣድሂብና ተዘራሪብና ሎሚ። ኣብቲ ዝመፅእ ክፋል ግን ኣብ ግብራውነቱ ከይተረፈ ኣብ ባይታ ከመይ ይረአ ክንርኢ ኢና ማለት እዩ። እቲ ናይ ዳይቨርሲቲ ሕሹ ዝተፈላለየ ርእይቶታት ዘለዎም ሰባት ኣለዉ። ከመይ እዩ እዚ ክኸውን ዝኽእል ገለ ክንብል ኢና። ኣብ ዙርያ ብፍላይ እሱ ከዓ ብቐጥታ ዋላ እኳ ስርዓተ ሕጊ ወይ ልዕልና ሕጊ ቅዋምነትን ዝብል ኣርእስቲ ብካልኦት ሰሚናር ክወሃብ እንተኾነ ኣብቲ ዝመፅእ ኣዋርሕ ግን እዚ ንብሎ ዘለና ፕሬዚደንሻል ፓርላመንታሪ ገለ ዝበሃል ንባዕሉ እውን ኣብቲ ኮንቴክስት ናይቲ ቅዋም ዝኣቱ ስለ ዝኾነ ቁሩብ ንዕኡ እውን ከም መደገፍታ ናይቲ ክትዕና ክንጥቀመሉ ኢና ማለት እዩ። ስለዚ እዚአን ኢለ ጥራይ ሓፈሻዊ እንታይ ሽሙ ገይረ ክውዳእነ የቐኒለይ። እቲ ካልእ ርእይቶታት እንድሕር ኣሎ ግን ኩለን ዘን ዝሰማዕኩወን ፅሒፈየን ስለ ዘለኹ ነቲ ዳሕራይ ብግቡእ ተጻሒፉ ዝወፅእ ሓጋዚ ወረቐት ክጠቅም ኢለ እየ ዝወስድ ዘለኹ። ስለዚ ናይ ኩላትኩም ርእይቶታት ኣገዳሲ ስለ ዝኾኑ እተን ዘይሰማዕክዎን ገና ስታይ ዘይገበርኩምን ዘለኹም ኣብታ ዝመፅእ ካልኣይቲ ክፋል፣ I think ድራር ተስፋይን ክእውጅዋ እንታ መዓልቲ ሸዓኣ ክንዘራረበለን ኢና ማለት እዩ። ንሕና እውን ካብዚ ኸይድና መሊስና ነዚ ዝተዘራረብናሉ ሃብቲሙ ስለ ዘሎ ብርእይቶታትኩም ሞር ሃብቲሙ ጸቢቑ ዝወፀሉ ኩነታት ክንፈጥር ተስፋ ኣለና። ምስናይ ሓገዝኩም ናይ ሎምሸት ግን የቐኒልና፣ የቐኒለይ፣ ጽቡቕ ዝኾነ ርእይቶታት እውን ተቐቢለ ኣለኹ። ንእሽተይ ዝመስል ክትሕዞ ከለኻ ግን ኣገደስቲ ነጥብታት ዝሓዘለ ስለ ዝኾነ ብቐሊል ዝረአ ኣይኮነን ማለት እዩ። የቐኒለይ፣ ሕጂ ክገድፈኩም እየ። ትቕፅሉ እንድሕር ኮንኩም ካ ጽቡቕ ዲሞክራሲያዊ መሰልኩም እዩ። ስለዚ thank you። ኣነ ከድቅስ ስለ ዝኾንኩ ብሕጂ ምሸት ስለ ዝኾነ ሰናይ ለይቲ እየ ክብለኩም። እቶም ዝወግሓልኩም ዘሎ ከዓ ሰናይ መዓልቲ ክብለኩም እደሊ። ሰላም ቅነ ክሳብ ዝመፅእ ንራኸብ። ኦኬ። Thank you ተስፋ ኣለም፣ ክቡር ተስፋ ኣለም። ዩዥዋሊ ንሕና 11ን ፈረቓን እንተ ደንጎና ድማ 12 ኢና ንዓፅዋ። ብዝኾነ ኩልኩም ኣብዚኣ ዘምሲኹም ይቐኒየልና። ንፅባሕ ቀዳም ከዓ ከምኡ ክንቅፅል ከም ምዃንና እናሓበርኩ ክንከፍታ ኢና። ወላ ጋይሽ እንተረኸብና እንተዘይረኸብና ዕድመ ጋይሽ ግን ዕለት 29 እዚኣ ኣርእስቲ እዚኣ ክትቅፅል እያ። ስለዚ ኣብ ዕለት 29 ከዓ እዞም ኣብዚኣ ዘምሲኹም ክትርከቡ ኣለኩም፣ ግዜ እንተረኺብኩም ማለት እዩ። እቲ ሕቶን መልስን ከዓ ሸዓ ክንፍፅማ ኢና ማለት እዩ። ስለዚ የቐኒየልና ኩልኩም፣ ፅባሕ ቀዳም እውን ክኽፈት እዩ። ኣጋይሽ እንተረኸብና ፅቡቕ፣ ኣጋይሽ እንተዘይረኸብና ድማ ባዕልና ነዚኣ ሎሚ እተዘርበት ናይ ጉዳይ ዴሞክራሲ ክንዛረበላን ክንካትዓላን ክነስፍሓን ስለ እንኽእል፣ ክንመያጠላን ስለ እንኽእል ክትርከቡ ድማ ይዕድመኩም ማለት እዩ። ስለዚ ኩልኩም ሰናይ ለይቲ፣ ፀፅቡቑ ንኣኹም። ሰናይ ለይቲ፣ ጥዑም ለይቲ ኩልኩም።